ከመይ ተምስዩ ዝኸበርኩም ተኸታተልቲ? ካብዚ ቀጺልና፣ ኣቐዲምና ዝጀመርናዮ ኣብ ሰሰለስተ ወርሒ ምስ ክቡር ፕረሲደንት ኢሳያስ ኣፈወርቂ ኣብ እዋናዊ ጉዳያት ዘተኮረ ናይ እነካየዶ ቃለ መሕትት መቐጸልታ እዩ። ፈለማ ንክቡር ፕረሲደንት ኢሳያስ ኣፈወርቂ ስለቲ ዝሃብካና ዕድል ክነመስግን ንፈቱ። ኣብ ሕቶታትና ምስ እንኣቱ፣ ሎብዘበን ክራማት ዶንጊ ብምምፅኡ ሻቕሎት ፈጢሩ ነይሩ። ድሒሩ ግን ምትእስሳር ብሓፈሻ ኣብ ውሕስነት መግቢ ዘለና ኣተሓሕዛን ገስጋሱን ከመይ ከም ዘሎ ከተብርሃልና። እቲ ኣርእስቲ ኣዝዩ ገፊሕ ስለ ዝኾነ፣ ምናልባሽ ምስ ናይ ዓመት ዓመት ዝመጽእ ስክፍታ ኣዛሚድካ ክትሪኦ ይከኣል ይኸውን። ሕጂ ስክፍታ ናይ ብሓቂ ስክፍታ እዩ። ደንጉዩ መጺኡ፣ ክራማት ዓቢሩ፣ ንበዓል ጥሪት፣ ንሓረስታይ፣ ንተፈላለየ ካልእ ዋኒን ዘለዎ ሰብ ሻቕሎት እዩ። ሕጂ ምናልባሽ ብተፈላለየ መገዲ ክንጸር ዘለዎ፣ ውሕስነት መግቢ፣ ውሕስነት መግቢ ኢልና ንዛረብ ኢና። ሕጂ ምናልባት ካብ ዓቕሙ ንላዕሊ ተጋኒኑ ክኸውን እቲ ናይ ውሕስነት መግቢ ኣርእስቲ ከም ናይ መወዳእታ ዕላማ ክትወስዶ ኣይከኣልን እዩ። ምናልባት ኣብቲ ግብራዊ ኣሰራርሓ ክንመጽእ ከለና፣ ኪኖ ውሕስነት መግቢ ኢልና ክንዛረብ ክንክእል ኣለና። ውሕስነት መግቢ ምእንቲ ርእሱ ናይ ሳብሲስተንስ ዓይነት ኣተሓሳስባ እዩ፣ ካብ ኢድ ናብ ኣፍ ዓይነት ኣተሓሳስባ ስለ ዝኾነ፣ ኪንኡ ኢልካ ክትሓስብ ክትክእል ኣለካ። ሕጂ ንድሕሪት ተመሊስና፣ እቶም ባህርያዊ ብድሆታትና እንታይ እዮም? ነፍሲ ወከፍ ዜጋ ናይ ሕጂ ጥራይ ዘይኮነ፣ እቲ ብዝሒ ናይ ህዝቢ እውን እናወሰኸ ኣብ ዝኸደሉ ንመጻኢ 5፣ 10፣ 15 ዓመታት፣ ውሕስነት መግቢ ከም ኣርእስቲ ዘይኮነ፣ ንዓይነት ህይወት ናይ ሰባት፣ ቁጠባዊ ምዕባለ ናይቲ ሃገር ናበይ ገጹ ክኸይድ ክኽእል ኣለዎ። ቅድም ነፍሲ ወከፍ ሰብ፣ ነፍሲ ወከፍ ዜጋ ዝደልዮን ዝጽበዮን መግቢ ስለ ዝኾነ፣ ነዚ ከተውሕስ ክትክእል ኣለካ። ኪኑ እንተዘይሓሲብካ፣ እቲ ተውጽኦ ስትራተጂ፣ ተምጽኦም ውጥናት ሓጸርቲ ጥራይ እዮም ዝኾኑ። መብዛሕትኡ ኣከያይዳና ኣብ ነንበይኖም ናይ ሕርሻ ፕሮግራማትና እንተርኢና ኸኣ፣ ብኸምኡ ዝተማእዘነ ስለ ዝጸንሐ፣ ካብኡ ወጺና ኣግፍሕ ኣቢልና ክንሓስብ ክንክእል ኣለና። ሕጂ ናብ ምንታይ ዘምጽእ፣ ስትራቴጂና ከመይ ጌርና ንስእሎ? ብልክዕ እንታይ ኢና ክንገብር ንደሊ ዘለና? እኽሊ ኣፍሪና ኣኺሉና እዩ፣ ርእስና ክኢልና ኢና ምባል ድዩ? ናይ ብሓቂ ኣብ ዓይነት ህይወት ለውጢ ከምጽእ ዝኽእል ናይ ሕርሻ ፕሮግራማት ክንስእል ክንክእል ኣለና። ናይ ሕርሻ ፕሮግራማት ጥራይ ኣይኮነን፣ ካልኦት ጽላታት እውን ዝምልከት ጉዳይ እዩ። ሕጂ ውሕስነት መግቢ ክትብል ከለኻ ኣእካል ኣለዉ፣ ጥረታት ኣለዉ፣ ጸባ ኣሎ፣ ስጋ ኣሎ፣ ዓሳ ኣሎ፣ ዝተፈላለዩ ዓይነት መግቢ ምህርቶምን ቀረቦምን ናብ ዜጋ ኪንኡ ኸኣ ንደገ እውን ክትሓስበሉ እትኽእል ዕድላት ስለ ዘሎ፣ እቲ ዝቕየስ ወይ ዝሰኣል ስትራተጂ ብኡ መጠን ክኸይድ ክኽእል ኣለዎ። ሕጂ ቅድሚ ዝኣገረ እቲ ወሳኒ ረቋሒ ማይ እዩ። ስለዚ ባህሪ ክትቆጻጸሮ ክትክእል ኣለካ። ዝናማዊ ሕርሻ ኢልካ ክትዛረብ ቀጻሊ ኣብኡ ክትነብር ኣይትኽእልን። ስለዚ እቲ ካብ ዝናባዊ ናብ መስኖኣዊ ናይ ክልተ ኣበየናይ ከባቢ ኣበየናይ እዋን ከምኡ ክትገብር ክትክእል ኣለካ። ቅድም ቀዳድም ማይ ክትቆጻጸር ኣለካ። ሕጂ ብሓፈሻዊ ዘራርባ ዓመት ዓመት ዝዘንብ ዝናብ ክንደይ ይኸውን? ኣብ ኩሉ ከባቢታት ናይቲ ሃገር ክራማት ኣብ ዝበርከተሉ፣ ክራማት ኣብ ዘይበርከተሉ፣ ምናልባት ንዕኡ ዝምልከት ዝተፈላለየ ተኣከበ ስታቲስቲክስ ክህሉ ይኽእል ይኸውን፣ ግምታት እውን ክህሉ ይኽእል እዩ። ነዚ ማይ እዚ ከመይ ጌርካ ክትቆጻጸሮ ትኽእል? ባህርያዊ ጸጋ እዩ። ነቲ ባህርያዊ ጸጋ ክትቆጻጸሮ፣ ኣብ መዓላ ከተውዕሎ፣ ንመግቢ ውሕስነት ጥራይ ዘይኮነ፣ ኪንኡ እውን ክትጥቀመሉ ምእንቲ፣ ሓደ ግፍሕ ዝበለ ወይ ሰፊሕ ስትራተጂ ናይ ማይን ናይ ማይ ምቁጽጻርን ክህልወካ ክኽእል ኣለዎ። ምናልባት ኣብ ዝሓለፈ 25 ዓመታት ኣብዚ ዲጋ ሰሪሕና፣ ኣብቲ ዲጋ ሰሪሕና፣ ኣብዚ መእለይ ውሕጅ ጌርና፣ ኣብዚ ከምዚ ጌርና፣ ኣብዚ ኸትሪ ጌርና፣ ኣብዚ ብዙሕ ዘረባታት ይዝረብ እዩ። ግን ስምብራቱ እንታይ ይመስል? ድምር ስምብራቱ ይኹን ኣብ ከከባቢኡ እንታይ ስምብራት ገዲፉ እንድሕር ኢልና፣ ኣብኡ ብዙሕ ክኣቱ ይደልን እየ። ዘዋህለልናዮ ተመክሮ ኣለና። እቲ ናይ መወዳእታ ሸቶ ግን ማይ ክንቆጻጸር ክንክእል ኣለና። ስለዚ ማይ ምቁጽጻር ማለት ቅድም ቀዳድም እቲ ባህርያዊ ኩነታት ብግቡእ ክጽናዕ ክእል ኣለዎ። ማይ ኩዖታት ክጽንዑ ክእሉ ኣለዎም። ወሓይዝን እቶም ወሓይዝ ዝኸድሎም ተፋሰሳት ክፍለጡ ክእሉ ኣለዎም። ዓበይትን ንኣሽቱን ኢልካ ዘይኮነ፣ ኩሉ ዓይነት ማይ ዝዘንበሉን ኮረር ዝብለሉ ከባብን ብግቡእ ተጸኒዑ፣ ብማይ ኩዖ ማይ ኩዖ ደረጃ መጽናዕቲ ተኻይዱ፣ ሓጽብታት ክግበሩሉ ዝኽእሉ ከባቢ፣ ዓበይቲ ሓጽብታት ድዮም፣ ማእከሎት ሓጽብታት ድዮም፣ ንኣሽቱ ሓጽብታት ድዮም፣ ንሳቶም ኣዋዲድካ ነቲ ማይ ተቖጻጺርካዮ ኣለኻ ማለት እዩ። ሕጂ ብዙሕ ግዜ ምናልባሽ ኣብዚ ናይ ሎሚ ኣጋጣሚ እውን ከተኩረሉ ዝደሊ ጉዳይ እንታይ እዩ? ሓጽብታት ዓበይቲ ስለ ዝገበርካ ኣይኮነን። ናይ ሓጽብታት ዓበይቲ ኣይኮነን። ካብ ሓጽብታት ዓበይቲ ይኹኑ ማእከሎት ምህናጽ ፍወሳ ናይ ማይ ኩዖታት እዩ። ፍወሳ ናይ ማይ ኩዖ ከትሪ ክትገብረሉ ትኽእል ኢኻ፣ ዛላታት ክትገብረሉ ትኽእል ኢኻ፣ ምግራብ ኣሎ፣ ዝተፈላለዩ ካልኦት ቅርጽታት ከተዋደሉ ትኽእል ኢኻ። ኣብ ውሽጢ ሓደ ማይ ኩዖ ዘሎ ባህሪ፣ መልክዕ ናይ መሬት ብመጠኑ ኣብ ዓመት ዓመት ዝመጽእ ዝናብ ኣብታ ማይ ኩዖ እቲኣ ከመይ ጌርካ ክትቆጻጸሮ ትኽእል? ናይ ኩለን ማይ ኩዖታት ምቁጽጻር ክትገብር ትኽእል። ባርካ ኣሎ፣ ጋሽ ኣሎ፣ ዓንሰባ ኣሎ። ናይ ምብራቕ ወሓይዝ ዘይነዓቕ ሓይሊ ዘለዎም ኣለዉ። ካብ ጫፍ ዶብ ናይ ቀሮራ ክሳብ ዓሰብ ከባቢ ዘሎ ኣሎ። ሕጂ ቀሊል ኣይኮነን፣ ግዜ ዝወስድ እዩ፣ ገጂፍ ጸጋታት ዝሓትት እዩ፣ ዓቕልን መስዋእትን እውን ዝሓትት መደባት እዩ። ንዕኡ ከይገበርካ ናብ ዝኾነ ካልእ ናይ መግቢ መደባት ክተተኣታቶ ኣይትኽእልን ኢኻ። ስለዚ እዚ እንታይ ጌርና ኣለና እንተ ተባሂሉ፣ ናይ ብሓቂ ምስ ኩሉ ዘጋጠመና ብድሆታት ኣብ ውሽጢ እዚ 25 ዓመታት ተሰርሐን ሕጂ ዝስራሕ ዘሎን ንመጽእ 5 10 ዓመታት ተታሒዙ ዘሎ መደብ፣ እወ፣ ኣብ ክንቆጻጸረሉ ነቲ መባእታ እንብሎ መጀመርያ ዝኣክል ፍርያት ከነፍሪ ምእንቲ ዝሕግዘና ምቁጽጻር ናይ ማያት ጌርና ኣለና ኢልና ክንዛረብ ንኽእል። ድሕሪ ምቁጽጻር ማያት ዝመጽእ ኣብ ከበሳታት ድዩ፣ ኣብ ሓውሲ ቆላ ድዩ፣ ብልክዕ ኣበየናይ ከባቢታት እዮም እቶም ማይ ትቆጻጸሮም? ምስ ተቆጻጸርካዮ እቲ ማይ ከኣ ኣብ መዓላ ከተውዕለሉ ምእንቲ መሬት ክህሉ ኣለዎ። እቲ መሬት ከኣ በቲ ናይ ቀደም ልምዳዊ መገዲ ዘይኮነ ብዘመናዊ መገዲ ክምዕብል ክኽእል ኣለዎ። ዘመናዊ መገዲ እንታይ ማለት እዩ? ኣብ ክንዲ ኣብ ዓመት ሓንቲ ምህርቲ፣ ኣብ ዓመት ክልተ ምህርቲ፣ ተኽኢልካ እውን ሰለስተ ምህርቲ ከተፍርየሉ እትኽእል፣ ተገላቢጥካ እትጥቀመሉ ክኸውን ክኽእል ኣለዎ። ስለዚ ኣብዚ ከባቢ ማይ ተቆጻጺርና ኣለና ክትብል ከለኻ፣ ማዕረ ማዕሪኡ ምስ ምጽፋሕ ወይ ምድልዳል መሬት ዝግበር፣ ኣብቲ ከባቢ ዝተኣታቶ ቴክኖሎጂ፣ እዚ ክጠቕሶ ዝጸናሕኩ ናይ ማይ ኩዖታት ፍወሳ ዝበሃል እውን ብግቡእ እንተ ደኣ ተተግቢሩ፣ ናይ ግድን ኣብቲ ሓጽቢ ዝእከብ ማይ ዘይኮነ፣ ኣብቲ ማይ ኩዖ ዝዘነበ ማይ ተቆጻጺርካዮ ብምግራብ ድዩ ብተፈላለየ መገዲ ነቲ ዝለዓለ ደረጃ ምእካብ ናይ ማይ ጌርካ ተብል ትኽእል። እዚ ሕጂ ኣብ ኣካል ጥራይ ዘይኮነ ጥሪት ኣሎ። ካብ ጥሪት ዝርከብ መኽሰብ ቀሊል ነገር ኣይኮነን። ኣእካል፣ ስገም፣ ስርናይ፣ መሸላ፣ ካልኦት ኣእካል እውን ስለ ዘፍሬና ጥራይ ኣይኮነን። ናይ እንስሳ ሃብቲ ናይቲ ሃገር ናይ ምስሳን ሓይሊ ኣሎ። እዚ ኣብ ውሕስነት መግቢ ዝህልዎ ኣበርክቶ ቀሊል ነገር ኣይኮነን። ስጋ ጥራይ ዘይኮነ፣ ጸባ ኣሎ፣ ዝተፈላለዩ ካልኦት ምስኡ ዝኸዱ ረብሓታት እውን ኣለዉ። ናብ ናይ ካሽ ፍርያት ክትከይድ፣ ጡጥ፣ ሽኮር፣ ዝተፈላለዩ ንሰደድ ይኹን ናይ ውሽጢ ቁጠባ ክሕግዙ ዝኽእሉ መደባት እውን ከተተኣታቱ ትኽእል። ሕጂ ክሳብ እዚ ዘለናዮ ሰዓት 2017፣ ምናልባት 18ን 19 ኢልና ንሓስብ ንኽእል። ብኣጠቓላሊ ዝኣኽለና እኽሊ ከነፍሪ ድሕር 400,000 ሄክታር ኮይኑ ዘድልየና ኢልና ሓሲብና ንኣብነት 400 ኪንኡ ኣሎ። ኣብ ሙሉእ ሃገር በብዞብኡ ከይድካ ተሪኢኻያ ክንደይ ዝኣክል መሬት እዩ ድሕረስ ዘሎ እንተተባሂሉ ኣብ 1 ሄክታር ክንደይ ኩንታል ወይ ክንደይ ቶን እኽሊ ክትሓፍስ ትኽእል፣ እንታይ ዓይነት እኽሊ ብዘየገድስ ኣብ ዓመት መመላእታ ነዚ ሕጂ ዘሎ ብዝሒ ህዝቢ ይኹን እናወሰኸ ዝኸይድ ብዝሒ ህዝቢ ዘድሊ ዓይነት ወይ ብዝሒ ወይ ዓቐን ናይ ኣካል እንታይ እዩ? ካብ 400 ናብ 500 ዝበፅሕ ኣይኮነን። ናብ 600 700 እውን ድሕር ኢልና ምስ ምቁፅፃር ማይ፣ ምስ ምድልዳል ናይ መሬት፣ ምስ ሓድሽ ቴክኖሎጂ ምትእትታው ክበዝሕ እውን ይኽእል እዩ እቲ ስፍሓት። እቲ ስፍሓት ዘይኮነ ዘገድስ ኣብ መወዳእታ ግን እንተ ደኣ ዝናባውን መስኖኣውን ሕርሻ ጌርካ ኮንካ ትጥቀመሉ ዘለኻ ኣብ ገለ ወይ ኣብ ዓቢ ክፋል ናይቲ ማይ ተቆጻጸርካሉ ከባቢ ክልተ ምህርቲ ክትሓፍስ ስለ ትኽእል 1 ሄክታር 2 ሄክታር ትኸውን ኣላ ማለት እዩ። እንድሕር ክልተ ምህርቲ እቲኻላ ምስኡ ካልኦት ኢንፑትስ ኣለዉ፣ ንዕኦቶም ኣብ ግምት እናእተኻ ትኸይድ። እዚ ሕጂ ኣብ ሕርሻ ጥራይ ዘይኮነ ኣብ ሽቕለት፣ ኣብ ዓያይነት፣ ኣብ ዓይነት ህይወት ናይ ዝተፈላለየ ከባቢታት መሰረታዊ ለውጢ ስለ ዘለዎ እዚ ብዓበይቲ መደባት ናይ መቋጻጸሪ ማይ ሓጽብታት ኢልና ንዛረበሉ ዘለና ካብኡ እቲ ዝዓበየ ኣብ ከከባቢኡ ዓዲ ብዓዲ ጎደቦ ብጎደቦ ማይ ክትቆጻጸር እንተኾይንካ ማይ ኩዖታት ክትፍውስ ስለ ዘለካ ማይ ኩዖታት ምፍዋስ ከዓ ኣብ ከከባቢኡ ክግበር ዘለዎ ስለ ዝኾነ እቲ ማይ ኩዖታት ምፍዋስ ንገዛእ ርእሱ ምስ ኣካል ምዝራእ ጥራይ ዘይኮነ ዝተፈላለዩ ፍሬታት፣ ዝተፈላለዩ ናይ ካሽ ፍርያት ከተእትወሉ እውን ስለ ዝከኣል ነቲ ዕላማ ብማይ ምቁፅፃርን ኣብ ሓፅብታት ምእካብን ጥራይ ዘይኮነ እቲ ናይ ማይ ኩዖታት ምፍዋስ ምስኡ ዝኸዱ ዝተፈላለዩ ናይ ሕርሻ ናይ ጥሪት መደባት እውን ስለ ዘለዉ እዚኦም ዝያዳ ተኩሮ ክግበረሎም ክኽእል ኣለዎ። ኣብቲ ናይ ውሕስነት መግቢ ዝመፅእ ግን ብዙሕ ግዜ ኣነ ማይ እንተዘይሃረመ እውን እኽሊ ንስእን ኢና። ስለዚ ኣይትሻቐል። ዋና ነገር ንዓመታ ንድሕሪኡ ን5 ዓመት ን10 ዓመት ሳስተይነብሊ ብዘየጠራጥር መንገዲ ብዘየሰክፍ መንገዲ ዝናብ መፀ ኣይመፀ መሬትና ማይና ካልእ ፀጋታትና ተጠቒምና ነብስና ኮይንና ንደገ እውን ክንከይድ ንኽእል ኢና ኢልካ ሓሲብካ ኣብኡ ሕጂ እቲ ስትራተጂ ናብኡ እዩ ዝኸይድ። ናብ ማይ ምቁፅፃር፣ ንማይ መቆፃፀሪ ዘድልዩ ቅርፅታት ወይ ትሕተ ቅርፂ ምውዳድ ዝብሎ ዘለኹ ናይ ሓመድን ማይን ምቁፅፃር ዝበሃል፣ ናይ ምግራብ መደባት ዝበሃል ዘሎ፣ ናይ ምስሳን ጥሪት ዝበሃል ዘሎ ኣሎ። እዚኦም ደሓን 10 20 ሚእታዊት ካብቲ ንብህጎ ጌርና ኣለና ኢልካ ክትዛረብ ይከኣል። ምናልባሽ ዓበይቲ ዓበይቲ ወሓይዛት ዘይኮነ እቲ ዘገድስ ዓንሰባ፣ ባርካ፣ ጋሽ ጥራይ ዘይኮነ ኣብ ምብራቓዊ ገማግም ዘለና ፀጋታት መወዳእታ ይብሉን። ብዙሕ ብልጫታት ኣለዎ ምስ ካልእ ከባቢታት ኣነፃፂርካ። እቲ ኣብኡ ዝውሕዝ ማይ ንባሕሪ ዝኣቱ ማይ ከይተጠቐምናሉ ዝኸይድ ዘሎ ማይ ውሕድ ኣይኮነን። ስፍሓት መሬት እውን ንእሽቶ ኣይኮነን። ምስ ክሊማ ብግምት ኣቲኻ ነንበይኖም ዓይነት መደባት ከተተኣታትወሉ ዝኽእል ከባቢ ስለ ዝኾነ እዚ ሕጂ ኣብ ሰለስተ ቦታታት ከፋፊልና፣ ምብራቓዊ ናይ ልምዓት ዞባ፣ ማእከል ናይ ከበሳታት ናይ ልምዓት ዞባ፣ ምዕራብ ናይ ልምዓት ዞባ ተባሂሉ ዘሎ እውን ነናቱ ፍሉይነት ስለ ዘለዎ ኣብቲ ባህርያዊ ጸጋታት ንዕኡ ዝሰማማዕ መደባት እውን ከተተኣታቱ ክትክእል ኣለካ። ኣይበጻሕናዮን። ናይ ምብራቓዊ ጎላጉል መደባትና ገፋሕቲ ስለ ዝኾኑ ብቐዳምነት ስለ ዘይሰርዓናዮም ኣይተተገበሩን ኣለዉ። መዓስ ነርክበሎም፣ ከመይ ጌርና ነተግብሮም ኢልካ ዝዝረብ ከኣል ኸውን። ኣብ ከበሳታት ዘለዉ ብኣጠቓላሊ ሓደ ክልተ ምስ ኣድላይነት ናይ ዝስተ ማይን ቀረብ ናይ ከተማታትን ሓውሲ ከተማታትን ተኣታተዉ መደባት ክህልዉ ይኽእሉ ኾኑ፣ ግን ንገዚፍ ሕርሻዊ መደባትና ኢልና ክነተኣታትዎም ዘለና ኣይተፋረቑን። ብፍርቂ ይኹን ብሲሶ እውን ኣይበጻሕናዮን። ኣብ ምዕራባዊ ቆላታት ዘለና ጸጋታት ሙሉእ ብሙሉእ ክንቆጻጸሮ 20 ሚእታዊት እውን ኣይሸፈናሉን ዘለና። ሕጂ እዚ ግምት እዚ ወሲድካ እንድሕር ርኢኻዮ፣ ኣብ ቅድሜና ዘሎ ዕማማት ወይ ብድሆታት ገጂፍ እዩ። ዝኣኽለና ተመክሮ ዋህሊልና ኣለና። ጸጋታት ነጓሳጉስ ኣለና ብተፈላለየ መንገዲ። ልዕሊ ኩሉ ኸዓ ናይ ሰብ ጸጋ ምጉስጓስ ኣሎ። ናይ ማሽነሪ፣ ናይ ኢኩፕመንት፣ ናይ ዝተፈላለየ መሳለጥያታት ኣሎ። ንመስኖኣዊ ቴክኖሎጂ ክተኣታቶ ዘለዎ ኣዝዩ ከቢድ ወጻኢታት ዝሓትት ወፍርታት ኣሎ። ምስኡ ዝኸይድ ናይ ዘርኢ፣ ዝተፈላለዩ ናይ ሕርሻ ኬሚካላት ኣለዉ። እዚኦም ኣብ ዝርዝር ክኣቱ ይደልንየ፣ ግን ነዚኦም እናዋህለልና እንድሕር ከይድና፣ ኣብዚ ሕጂ ዘለናዮስ ኣብ ዘተኣማምን ደረጃ ኣለና። ናብ ዝዓበየ ክንከይድ ከኣ ዝበለጸ ዕድል ኣለና ኢልና ክንዛረብ ንኽእል። ስለዚ ብዛዕባ ውሕስነት መግቢ ብዙሕ ተዘይተሰከፍና ዝሓሸ እዩ። ኣብቲ ዝመጽእ ዘሎ መደባትና፣ ምስዚ ወጺኡ ዘሎ ስትራተጂ፣ እቶም ተዳልዮም ዘለዉ ፕሮግራማት፣ ኣብ ውሽጢ እቶም ፕሮግራማት ዘለዉ ፕሮጀክትታትን ናታቶም ዝርዝር ውጥናትን እንተ ደኣ በብኸባቢኡ ጽቡቕ መረዳእታ ኣሎ። ኣብ ትግባረ ኸኣ ሓያል ውዳበ እንድሕር ተረኺቡ፣ ናይ ብሓቂ እቲ ኣሳጉማ ክንህር ይኽእል እዩ። ብኡ መጠን ከኣ ውሕስነት መግቢ ኣብ ሓደ እዋን ክንርስዓ ክንክእል ኣለና። ዛንታ እዩ ክበሃል ክኽእል ኣለዎ። ስለዚ ናብ ከምኡ ደረጃ ክንበጽሕ ደሓን ሰጒምና ኣለና ኢልና ክንዛረብ ንኽእል። ክቡር ፕረዚደንት፣ ገለ እኳ ጠቒስካዮ ኢኻ፣ ንዝያዳ ንምንጻር ግን፣ ንዋሕዲ ዝናብን ደርቅን ኣብ ዝተቓልዐ ከባቢ ከም ምህላውና መጠን፣ እቲ ክዘና ማይ ንምዕባይ መንግስቲ ዓበይቲ፣ ነዊሕ ዓመታት ዝሰርሓሎም ዓበይቲ ዕማማት ወይ ፕሮጀክትታት ተሰሪሖም እዮም። ንኣብነት ከም ናይ ገርሰት፣ ከርከበት፣ ገርገራ፣ ጋሕቴላይ ወዘተ ክጥቀሱ ይከኣሉ። ስለዚ ኣብዞም ተተግቢሮም ዘለዉ ስራሓት ናይ ቀረባ መደባት ወይ ናይ ቀረባ መደባትና ከመይ ይመስል? ሕጂ ናይ ቀረባ መደባትና ምናልባሽ ብኸመይ ክትገልጾ ትኽእል እንተኢልካኒ፣ እቲ ተኣኪቡ ዘሎ ማይ ክንጥቀመሉ ይንኽእል ኢና ዘለና። እቲ ብድሆ ማለት እዩ። ሕጂ ከምጻልካ፣ ከርከበት ተዋህሊሉ ዘሎ ማይ ክትግምቶ ቀሊል ነገር ኣይኮነን። ብዘይ ምግናን ልዕሊ 200 ሚልዮን ሜትሮ ኩቦ ወይ ትርብዒት ሜትሮ፣ ትርብዒት ማይ ኣሎ በል። ሕጂ እቲ ትሕተ ቅርጺ ክዋደድ ከሎ ኣብ ግምት ዝኣተዉ መደባት ነይሮም። ሕጂ ግን እቲ ማይ ተኣኪቡ ኣሎ። እዚ ተጣየሱ ከይዶም ክንድዚ ሓሪሶም ከምዚ እትዮም ብዙሕ ነገር ትሰምዕ ትኽእል ኢኻ፣ ግን እቲ ፖቴንሻል፣ እቲ ክህሎት ናይቲ ትሕተ ቅርጺ ምሉእ ብምሉእ ክትጥቀመሉ ክትክእል ኣለካ። ሕጂ ኣብኡ ዝመጽእ እቲ ብድሆ፣ ቀዲሙ ዝኣክል ምድላዋት ተገይሩሉ ነይሩ እንተዝኸውን፣ ብልጭኡ ሰጣሕ ስለ ዝኾነ እቲ ጎላጉል፣ ከፋፊልካ ድሮ ተራእዩ ዘሎ እቲ ምክፍፋል ተገይሩ ኣሎ። በቲ ማይ ክለምዕ ዝኽእል መሬት ብምሉኡ ግን ኣየለን። ስለዚ እቲ ብዝሒ ናይቲ ማይ ምስቲ ዘሎ መደብ ዝመጣጠን ኣይኮነን። እዚ መሬት ምድልዳል ጥራይ ዘይኮነ፣ ናይ መስኖ ስርዓት ከተተኣታትወሉ ክትክእል ኣለካ። ናይ መስኖ ስርዓት ክተኣታቶ ከሎ ሕጂ ናይ ጸዓት ጉዳይ ኣሎ። ምናልባሽ ምስ መልክዕ ናይ መሬት ብስሕበት ወይ ብግራቪቲ ዝሰርሕ ስርዓት ናይ መስኖ ክተኣታቱ ትኽእል ኢኻ። ኣብ ገፊሕ ቦታ ብኸምኡ ክትሰርሕ ግን ኣየወጻጽኣካን እዩ። ተወሳኺ ጸዓት ክህልወካ ክእል ኣለዎ። ኣብኡ ንኣብነት ናይ ጸዓት ጸገም የለን ኣብዚ እዋን እዚ ኢልና ክንዛረብ ንኽእል። ንሓዋሩ ግን ወጻኢታትና ውሒድና መኽሰባትና እናዕበና ክንከይድ እሞ እዚ ናይ ጸሓያዊ ወይ ተሓዳሲ መመንጨዊ ጸዓት ክኣትወሉ ኣለዎ ተባሂሉ ናይ ሓደ 8 ሜጋ ዝኸውን ኣብ ወረቐት ተሳእለ ተወድአ መደብ ኣሎ። ንዕኡ ከየተግበርካዮ ከለኻ ጸዓት ብዘውሕስ መንገዲ በዚ ሕጂ ዘሎ መሰጋገሪ ኢልና ክንዛረበሉ ንኽእል ናይ ረስናዊ መመንጨዊ ጸዓት ኣለና። እቲ ዋና ነገር ግን ክንደይ ሽሕ ሄክታር ከነልምዕ ንኽእል በትኡ ዘሎ ማይ እንድሕር ኢልካ ንዕኡ ተዳልዩ ዘሎ መሬት ዝኣክል ኣይኮነን። ስለዚ ናብ ዝገፍሐ መሬት ከተብጽሖ ክትክእል ኣለካ። እቲ ተኣኪቡ ዘሎ ማይ ናብ ዝገፍሐ መሬት ከተብጽሖ ከዓ ስርዓተ መዐደሊ ወይ መከፋፈሊ ክትዝርግሕ ክትክእል ኣለካ። ኣብ ውሽጢ 20 30 ኪሎ ሜተር ጥራይ ዘይኮነ ናብ ውሽጢ 40 50 ኪሎ ሜተር ከም ዝዝርጋሕ ክትገብሮ፣ ንሰሜን ንምዕራብ ንደቡብ ገጹ ከም ዝኸይድ ክትገብሮ ክትክእል ኣለካ። ሕጂ ንዓኣ ነታ ናይ ከርከበት ፕሮጀክት ጥራይ ተሪኢኻያ ብዙሕ ትሰርሓሉ ትኽእል ዕድላት ኣሎ። 20,000 10,000 እውን ቀሊል ኣይኮነን። ናብ 20,000 30,000 40,000 50,000 እውን ክትበጽሕ ትኽእል ኢኻ እንተ ደኣ እቲ መከፋፈልን መዐደልን ስርዓት ዘርጊሕካዮ። ዓይነት ናይቶም ኣዝርእቲ እውን ኣከራኻሪ ኣርእስቲ እዩ። እቲ ቦታ ንጡጥ ምሩጽ ቦታ እዩ። ሎም ዘይኮነ ብቐደም ተበለ እዩ። ክንደይ ዝኣክል ጡጥ ክትዘርእ ትኽእል? ኣብኡ ዝፈረየ ጡጥ ናብ ዓለባ ናብ ልብሲ ክትቅይሮ እንታይ እንታይ ብልጫታት ኣለካ እንድሕር ክተውፍር ኮይንካ? ጥረ ጡጥ ክትሸይጥ ተኮይንካ ወጻጻእካ ድየ ወጻጻእካን ተብል ኣለካ። ናይ ሽኮር መደብ ኣሎ። ሽኮር ንርእስና ምኽኣል እውን ዝኣኽለና ክነብር ንኽእል ኢና። ኣብ ኣፊምቦል ተፈተነ ተመክሮ ኣሎ። እቲ ቦታ እውን ምቹ እዩ። ባልዕ ስለ ዘይብሉ ብዙሕ ዘሰክፍ ሕማማት ስለ ዘይብሉ እዚኦም ካሽ ክሮፕስ እዚኣቶም እውን ካልኦት ዝተፈላለዩ መደባት እውን ሕጂ ምስ ዕብየት ናይቲ ማይ ተገቢሩ ዘሎ ጽቡቕ እዩ። እቲ ትሕተ ቅርጺ ተዋዲዱ ዝኣኽለና ማይ ሒዝና ኣለና። ንዕኡ ክንምዝምዘሉ ንኽእል ናይ ብሓቂ ኩሉ ዘድልየና መሳለጥያታት ኣዋዲድና ዲና? ሕጂ ኣብኡ እዩ እቲ ጉያ ዘሎ። ንዕኡ ተኣማሚንካ ገጅፍ ገጅፍ መደባት እውን ከተውፅእ ትኽእል ኢኻ። ናይ በዓል ገርሰት፣ ናይ በዓል ፋንኮ፣ ናይ በዓል ኣለቡ ኣብቲ ከባቢ ተሰነይን ዓዲ ግድርን ዘሎ ጽቡቕ ትሕተ ቅርጺ ተዋዲዱሉስ ብዙሕ ነገር ንጥቀመሉ ዘለና እዩ። ተዛማዲ ምስ ካልእ ማለት እዩ። ብመጠን ናይቲ ተኣኪቡ ዘሎ ማይ ወይ ተዓቂቡ ዘሎ ማይ ተኣታትዩ ዘሎ መደባት ቀዲሙ ስለ ዝጸንሐ ብዙሕ ብልጫታት ኣለዎ። ዳርጋ ማዕረ እቲ ዘሎ እኩብ ወይ ተዋህለለ ማይ ክንጥቀመሉ ክኢልና ኣለና ኢልካ ክዛረብ ይከኣል ይኸውን። እዚ ሕጂ ናይ ተሰነይን ዓሊ ግድርን ወሲካ ተሪኢኻያ ጋና ብግቡእ ኣይተጠቐምናሉ፣ ዋላ እቲ ተነድፈ ውጥን እውን ኣይተበለን ኣሎ። ካብኡ ንገሉጅ ገዝካ ክትወርድ ክሳብ በዓል ኦምሓየር ባደሚት ክትወርድ ትኽእል ኢኻ። እቲ ተኣኪቡ ዘሎ ማይን እቲ ስፍሓት ናይቲ መሬትን ኣብ ግምት እንተእቲኻዮ ክንጥቀመሉ ክኢልና ዘለና ስፍሓት መሬት ኣዝዩ ንእሽቶ እዩ። ምናልባት 30 ሚእታዊት ተበዝሐ ካብ 20 ሚእታዊት 25 ሚእታዊት እውን ዝሓልፍ ኣይኮነን። እቲ ዝተረፈ 60 70 ሚእታዊት ዝኸውን ማይ እንተዝርከበሉ ብዙሕ ነገር እውን ኣበሉ። እዚ ሕጂ ምስ ናይ ጥሪት ኣብ ግምት ምእታው እውን እዩ። ዓይነት ሃልኪ ናይቲ ማይ ገና ኣብ መንጎ ዝስተን ንፅርየትን ንሕርሻን ንጥሪትን ከፋፊልካ ትጥቀመሉ ማይ፣ ማይ ተኣኪቡ ኣሎ ኢልና ክንዛረብ ንኽእል ኢና። ግን ኣብዚ እውን ንገዛ ርእሱ መበጻጽሕን መከፋፈልን ስርዓት ሙሉእ ብሙሉእ ክተኣታተወሉ ክእል ኣለዎ። ካብ ኣስመራ ጀሚርካ ካልእ ገጠራት ሓውሲ ከተማ ዝበሃል እውን ኣብ እቲ መደብ ዝኣተወ ኣሎ። ናይ በዓል ገርገራ ንኣብነት ናብ እቲ ከባቢ ጥራይ ክትጥቀመሉ ዘዋፃፅእ ኣይኮነን። ስለዚ ካብ ገርገራ ንሃዘሞ ከይድ ክኽእል ኣለዎ። ካብ ገርገራ ንከባቢ ደቀምሓረ፣ ንከባቢ ቆርባርያ፣ ካብኡ ንኔው ንምብራቕ እውን ክኸይድ ክኽእል ኣለዎ። ናብ ካልኦት ዝተፈላለየ ከባቢታት እውን ክትዝርግሖ ክትክእል ኣለካ። መከፋፈሊ ስርዓት ክህልወካ ኣለዎ፣ ሙሉእ ብሙሉእ ክትጥቀመሉ ምእንቲ። ናይ ምብራቕ ናይ ጋሕቴላ ኢልና እንድሕር ተዛሪብና፣ ሕጂ እዩ ኣብ መወዳእታ ኣይበፅሐን ዘሎ። ንባፅዕ፣ ንድስተ፣ ንፅሬት ጥራይ ዘይኮነ፣ ኣብቲ ከባቢ እንታይ እንታይ መደባት ከተተኣታቱ ትኽእል። ንሰሜን ኪድ፣ ናብ ዒን ኪድ፣ ናብ በዓል ላባ ኪድ፣ ንፈልከት፣ ንዓገት፣ ንሰሜን ገፅካ እውን ክትከይድ ትኽእል። ሕጂ ምስ ኣብ ከባቢ ባፅዕ ዘሎ ጠለብ ናይ ማይ ጥራይ ንገዛእ ርእሱ ንስተን ንፅሬትን ቅድም ኣማልእ እሞ፣ ማዕረ ማዕሪኡ ከዓ እቲ ናይ ሕርሻ መደባት እውን ክትጥቀመሉ፣ ኣብኡ እውን እቲ መከፋፈሊ ስርዓት ብግቡእ ከተዋድዶ ክትክእል ኣለካ። ጠለብ እናሓየለ እናዓበየ እውን ክኸይድ ስለ ዝኽእል፣ ካልኦት መመላእታ ትሕተ ቅርፅታት እውን ክዋደዱ ክኽእሉ ኣለዉ። ደቡብ ካብ በዓል ባፅዕ ዘለዎ ከም ናይ ቢዓ፣ ካልኦት ዓበይቲ ወሓይዝ እውን ኣለዉ። ደቡብ ካብ ባፅዕ፣ ሰሜን ካብ ባፅዕ እውን ብዙሓት ወሓይዝ ኣለዉ። እዚኣቶም ሕጂ ብጋሕቴላይ ጀሚርና እቶም ካልኦት ከነማልኦም ተኽኢልና ኣብቲ ከባቢ ክተኣታቶ ዝኽእል መደባት ናይ ሕርሻ፣ ናይ ጥሪት እውን ብቐንዱ ንዓበየ ክመፅእ ይኽእል። ሕጂ ግን እዚ ቀዲመ ዝጠቐስክዎ ብድሆ እንታይ እዩ? ማይሲ ንእክብ ኣለና። እቲ ማይ ክተኣከብናዮ ግን 100 ካብ 100 ተጠቒምናሉ ኢና ክንብል ምእንቲ ኩሎም እቶም ምስኡ ክኸዱ ዘለዎም ወይ ክማልኡ ዘለዎም ረቋሒታት ከነማልኦም፣ ማለት ሲ ንድሕሪ ሕጂ ካብዚ ተዋህሊሉ ዘሎ ተመክሮ ሕራይቲ ማይ ምቁፅፃርን ትሕተ ቅርፂ ማያት ምስራሕን ተኻኢሉ ፅቡቕ፣ ግን ካብኡ ኸናበይ ንዝበሃል ማዕረ ማዕሪኡ ቅድመ ምድላዋት ክግበረሎም ዘለዎ እዚኦም ጉዳያት እዚኣቶም እንተ ደኣ ብዝመፅእ ዘሎ ክልተ ሰለስተ ዓመታት ፅቡቕ ምድላዋት ተገይሩሎም እዚኦም መበገሲ ኢልና ክንዛረብ ንኽእል። ሕጂ ከም ናይ 2018 መደብ ኢና ሕጂ ንዛረብ ዘለና ማለት እዩ። 17 ርኢናዮ፣ እንተ ቀዲሙ ዝተጠቕሰ ስክፍታታት ነይሩ፣ ክራማት ደንጉዩ፣ ክራማት ቀልጢፉ ይበሃል ነይሩ። ኣብኡ ዘይኮነ እቲ ሕቶ ግን፣ ሕራይ እስከ 2017 ሓሊፍናዮ ኣለና፣ ብዙሕ ዘሰክፍ ነገር የብልናን። ኣብ 2018 ክንዛረብ ከለና ግን፣ እዞም ዝብሎም ዘለኹ ሕቶታት ብምሉኦም ፈቲሕናዮም እንተዘይተባህለ፣ ዓብዪ ክፋል ካብኣቶም ፈቲሕናዮ ኣለና ኢልና ክንዛረብ ክንክእል ኣለና። እቲ ብድሆ ናይ ገጅፍ ወፍሪ ጠለብ እዩ። ብጣዕሚ ገጅፍ ስለ ዝኾነ እቲ ወፍሪ፣ ጅባኻ እናርኢኻ ወፃፅኣና ድዩ ወፃፅኣናን፣ ኣብ ገለገለ ገለ ፕሮግራማት እናሰዋእና ኣብኡ ኣዝቢልና ክንሰርሕ ኣለና ተባሂሉ ኣብ መስርሕ ምፅፋፍ ዘሎ መደባት ኣሎ። ግን 2018 ኣብ ሓደ ዝበረኸ መድረኽ በፂሕና ኣለና ኢልና ክንዛረብ ምእንቲ እቲ ንውስኾ እዝን እዝን እዩ ተባሂሉ ክረአ ክእል ኣለዎ። ኩሎም እዞም ተጠቒሶም ዘለዉ ዋላ እቶም ደቀቕቲ ኣለዉ። ራህያታት እውን ኣለዉ፣ ዝተፈላለየ ከባቢ። ፀሓያዊ መመንጨዊ ፀዓት ኣተኣታቲና፣ መጨንጉዒ ፖምፓታት ኣተኣታቲና፣ መዐደሊ መስመራት እናዘርጋሕና፣ ነቶም ንኣሽቱ ንኣሽቱ መደባት ዝበሃሉ እውን ከነስተናዕቖም የብልና፣ ናብ ዓበይቲ ዓበይቲ ጥራይ ክንጥምት የብልናን ስለ ዝበሃል፣ ንኹሉ እዚታት ዘድሊ ጸጋታት ክትጓሳጉስ ስለ ዘለካ፣ ዓመት ዓመት ምናልባት ን2018 ከነጓሳጉሶም ንኽእል ኣብ መስርሕ ኣለዉ። ክንሪኦም ኢና ሽዑ ንዛረበሉ ምስ መጸ ሰዓቱ። ሕራይ፣ ናብ ካልእ ሕቶ ንሰግር ክቡር ፕሬዚደንት። ሸርፊ ባጤራ ንምርግጋእን እዚ ዝርቆት ናይ ርእሰ ማል ንምውጋድ ንግዲ ኮንትሮባንዳ ናይ ምቁጽጻር ስርሓት ክካየድ ጸኒሑ ኣሎ። ብዘይካዚ እቲ ዘይሕጋዊ ድለላን ምውቓዕን ብምቁጽጻር ዕዳጋ ንምርግጋእ እንታይ ዝስራሓሉ ዘሎ ጻዕሪ ወይ እንታይ ይግበር ኣሎ? እቲ ኣርእስቲ ኣዝዩ ከቢድ ኣርእስቲ እዩ። ብዜና ከተልዕልዎ ንዓኻትኩም ከም ዝቐሊል ይመስለኩም ኣሎ ከም ጉዳይ፣ ግን ኣብ ውሽጢ ቁጠባ፣ ኣብ ውሽጢ ዕብየት ናይቲ ቁጠባ፣ ዝሓለፈ ዓመታት ዝሰገርናዮ መስገደላት፣ ዘጋጥሙና ዘለዉ ብድሆታት ብግምት ትዛረበሎም ኣጸጋሚ፣ ብኣሃዛት ትዛረበሎም ከለኻ ዝበለጸ እዩ። ኣብ መወዳእታ እዋን ምናልባሽ እቲ ናይ ደገ ምስንኻላት ወይ ሸርሕታት ንብሎ፣ ንሱ እናበዝሐ ስለ ዝኸደ፣ እቲ ክፉት ፖሊሲታት ሒዝናዮ ዝኸድና ናቱ ሳዕቤናት ነይርዎ። ኣነ ሕጂ ነፍሲ ወከፍ ዜጋ ክርድኦ ዘለዎ በብቲ ዓቕሙ፣ ደሞዝ ኣለካ ንበል ንኣብነት። ናይ ብሓቂ ደሞዝ እቲ ብናቕፋ እትወስዶ መሃያ እንታይ ክትገዝኣሉ ትኽእል? ሕጂ እቲ ደሞዝካ ኣይተቐየረን። ደሞዝካ ኣብ ዘለዎ እዩ ዘሎ። 10 ዓመት፣ 20 ዓመት ዋላ ልዕሊኡ ከማን ክኸይድ ይኽእል ዝኸውን፣ ግን ናህሪ ናይ ዋጋታት ካብ ሕብስቲ ጀሚርካ ዝኾነ መሰረታዊ ንህይወት ዘድልየካ ነገር ትገዝእ ምእንቲ ናይቲ ናቕፋ ኣብ ኢድካ ዘሎ ናይ ዕድጊ ሓይሊ ወይ ናይ ምዕዳግ ሓይሉ እዩ ዝውስኖ። ብዙሕ ግዜ ነንበይኖም ኣብ ኣጋጣሚታት ጠቒሰ ኣለኹ። ብዝሓለፈ ሰለስተ መዓልቲ ምስ ዝተፈላለዩ ሰባት ከም ዋዛ የዕለሉ ነይረ። ኣብዚ ናትኩም ናይ ዜና እየ ዝሰምዖ። ኣብ ናይ ከባቢ ሰንዓፈ ድዩ ኣበይ ናይ ከባቢ ምዃኑ ብቲ ናይ ቴሌቪዥን ሰሚዐ ኣለኹ። ጸባ ብርትዓዊ ዋጋ ኢና ንሸጦ ኢሉ ዝዛረብ ሓደ ማለት እዩ፣ ገላጻይ እዩ። ብርትዓዊ ዋጋ ዝብሎ ዘሎ ንሓንቲ ሊትሮ ብ20 ናቕፋ ትሽየጥ ማለት እዩ። ሕጂ ርትዓዊ ዋጋ ድዩ ኣይኮነን ዘሎ እቲ ሕቶ መወዳእታ። ሓንቲ ሊትሮ ጸባ ብ20 ናቕፋ እንድሕር ኮንካ ትገዝኣ፣ ኣብ ጀርመን ሓንቲ ኪሎ ጸባ ብ29 ሳንቲም ወይ ናቕፋ ብዶላር በቲ ወግዓዊ ዝበሃል ብ15 ሽርፋ፣ ብ20 ሽርፋ፣ ብ25 ኣሽርፋ፣ ብ30 ሽርፋ፣ ዋላ ብ50 ከማን ኣሽርፋ፣ እታ 20 ትበሃል ዘላ ማዕረ መጠን ኣብቲ ኣብ ካልእ ዓለም ዘሎ ሊትሮ ጸባ ወይ ኪሎ ጸባ ብኸመይ ትመጣጠን? ከም ኣብነት እዩ። ሓደ በርሚል ማይ ኣብዚ ከተማ ዝሽየጥ ዝነበረ ብኸመይ ይሽየጥ ነይሩ? በየናይ መጎት፣ በየናይ ሎጂክ እዩ ዝሽየጥ? ፈሓም ሓደ መሸማዕ 800 ናቕፋ ይሽየጥ ይበሃል። ሓደ ከብቲ ዘራብሕ ሓረስታይ መግቢ እንስሳ ክገዝእ እንተደልዩ ንሓንቲ ኩንታል ብ500 ይገዝኣ። እዚ ሕጂ ኩሉ ንኣብነት ሰብ ዝሰምዖ ዝፈልጦ እየ ዘምፅእ ዘለኹ፣ ካልእ ዝርዝራዊ እንተኣትብሎ። ኣብ መወዳእታ ግን ዝወሰድካ ውሰድ መሃያ፣ እቲ ናቕፋ ትወስዶ ዘለኻ እንታይ ትገዝኣሉ ብዕዳጋ? እቲ ዕዳጋ እናናሃረ፣ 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 እናናሃረ ሸርፊ ናይቲ ናቕፋ እናኣንቆልቆለ እንድሕሪ ከይዱ፣ እንታይ ትጥቀመሉ? ትርጉም የብሉን። እቲ ንስኻ ትወስዶ ዘለኻ ደሞዝ ናይ ምዕዳግ ሓይሉ እናደኸመ፣ እናደኸመ፣ እናደኸመ ስለ ዝኸይድ፣ ደሞዝካ ማዕሪኡ ከዓ ስለ ዘይውስኽ ዘሎ፣ ኣብ ሓደ ሰብ ጥራይ ዘይኮነ፣ ኣብ ሙሉእ እታ ሃገር ከምኡ ዝኣመሰለ ናህሪ ናይ ዋጋታትን ዘይምኽኑይ ናህርና ምውቕቓዕ እዩ፣ ስፔኩሌሽን እዩ ብሙሉእ። ሓደ ብሓደ ብዝርዝር ትዛረበሉ ትኽእል ኢኻ፣ ምኽንያቱ ዝብሎ ዘለኹ፣ 1 ሊትሮ ጸባ ከተፍሪ ክንደይ ኮስት ናቱ፣ ክንደይ ወጻኢታቱ? ሓደ ሓደ ተገብረ ኤክሰርሳይስ ኣሎ። ካብ 6 ናቕፋ፣ 7 ናቕፋ ኣይበዝሕን እዩ። ዋላ በቲ ሕጂ ዘሎ ሸርፊ ከማን። በየናይ ሎጂክ ናብ 20 ናቕፋ ይሽየጥ ዳሂልካ መግለጺ እውን የብሉን። ናይ መጓዓዚ ካልእ ዝተፈላለየ ወጻኢታት ጌርካ ማርጂን ወሲኸሉ ኢልካ ናብ 10 ተብጻሕካዮ ምናልባሽ ምኽኑይ ርትዓዊ ኢልካ ክትዛረብ ትኽእል፣ ናህና ናይ ዘቤታዊ ዕዳጋ ጥራይ ዘይኮነ፣ ብናይ ዓለም ዕዳጋ እውን ክትመወገ ትኽእል። ኣብ መወዳእታ ግን፣ ኣብ ዝሓለፈ 25 ዓመታት ብዘይ ምቁጽጻር ክጋልብ ዝጸንሐ እተፈላለየ ኣካይዳታት፣ ብቐንዱ ከኣ ናይ ደገ ሸርሒ እዩ። ነዚ ኩሉ ምዝንባዕ ወይ ዲስቶርሽን ዘተኣታቱ ዘሎ ካብ ደገ ዝለኣኽ ሓዋላ እዩ። ሓዋላ መስርዕ ክህልዎ ነይርዎ ከም ግቡእ። እዚ ሓዋላ እዚ ኣብ ውሽጢ ቁጠባ ናይቲ ሃገር ዝግበር ሓዋላ ወይ ምንቅስቓስ ኣይኮነን። ብመንገዲ ወግዓውያን ባንካታት ዝግበር ሓዋላ ኣይኮነን። ስለምንታይ እዩ እቲ ክብሪ ናይ ናቕፋ ዘንቆልቁል ዘሎ? በየናይ ጠንቅታት እዩ እንድሕር ኢልካ፣ ከም ኣብነት እዩ፣ ሓደ ኣብነት እየ ደምጽእ ዘለኹ፣ ካልኦት ብዙሓት ትዛረበሎም ትኽእል። ሓደ ኣብ ካናዳ ወይ ኣብ ሽወደን ወይ ኣብ ስዑድያ ወይ ኣብ ዝተፈላለየ ከባቢ ዝነብር ኤርትራዊ ገንዘብ ክሰድድ ደልዩ፣ ንቤተሰብ ማለት እዩ። እዚ ንቤተሰብ ዝስደድ ገንዘብ ክሽረፍ ኣለዎ። ብሪያል መጺኡ፣ ብዩሮ መጺኡ፣ ብዶላር መጺኡ ክሽረፍ ክኽእል ኣለዎ። ኣብ ውሽጢ ናይ መሸራረፊ ትካላት የለን። ኣብ ውሽጢ እቲ ባንካታት ከይዱ ብ15 ኣሽርፈለይ ኣይብልን እዩ። ምኽንያቱ ኣብ ደገ ብ30 ብ40 ከሽርፈሉ ዝኽእል ኣሎ። ንኣብነት እየ ዝብል፣ እቲ 30 40 ምናልባት እንታይ ትሰዶ ገለ ዓመታት ዝኸውን ውዱብ ገበን እየ ዝብሎ ኣነ፣ ክራይም፣ ኦርጋናይዝድ ክራይም እዩ። እታ ሃገር ከይቀስን ምእንቲ ሓዋላ ምእንቲ ከይጥቀመሉ፣ ሓዋላ ክዕገት ኣለዎ፣ ክሕነቕ ኣለዎ ተባሂሉ ስለ እተሰርሓሉ፣ ነቲ ናብ ውሽጢ ቁጠባ ናይቲ ሃገር ክኣቱ ዘለዎ ሓዋላታት ንዑ ዝሓንቕ መርበባት ተዋዲዱ፣ ናይ ስለያ ትካላት እየን ዝመርሕኦ። ብደገ ደገ ካልእ ክረኣየካ ይኽእል ኸውን፣ ብውሽጢ ግን መን ይካይዶ፣ መን እዩ ዝመርሖ እንድሕር ኢልካ ኣብ ደገ ኣሎ። እምበኣር ሓደ ዜጋ ንቤተሰቡ እንተ ደኣ ገንዘብ ክሰድድ ደልዩ፣ ናበይ ከም ዝሰድድ ይፈልጥ እዩ ማለት እዩ፣ እቲ መርበብ ስለ ዘሎ። ኣብ ደገ ይሽረፍ እቲ ናቕፋ። ኣብ ደገ ክሽረፍ እንድሕር ኮይኑ፣ ሓደ ደገ ድኳን ዝኸፈተ ሰብ ዶላር ተቐቢሉ ወይ ዩሮ ተቐቢሉ ወይ ሪያል ተቐቢሉ ከመይ ገይሩ ናቕፋ ከቕርብ ይኽእል? እቲ ማዕረ ማዕሪኡ ዝኸይድ ጥበብ ሳይፈን ትገብር። ናቕፋ ካብዚ ተዘቑቑ ይኸይድ፣ ኣብ ክሻታት ተመሊኡ ዝኸይድ፣ ናብ ተን ባንካታት ይኸይድ። ተን ባንካታት ሊቸንሳ ይብለንን፣ ኣብ ደገ እየን ዘለዋ፣ ዝቆጻጸረን እውን የብለንን። ቴሌፎን ኣሎ፣ ሞባይል ኣሎ። ንቤተሰብ ክሰድድ ደልየ እንድሕር ኢሉ ብደገ ዘሎ ሰብ ናብኣተን እዩ ኣድራሽኡ፣ መወዳእታ ናብኡ ይሰዶ። ንሳተን ኣብ ደገ የሸራርፍኦ ማለት እዩ። ኣብዚ እቲ ተጠቃሚ ዝበሃል ዘሎ ሓደ ንቤተሰቡ ኢሉ ካብ ደገ 1000 ይኹን 2000 ይኹን 100 ይኹን ዝሰደደ ዝረብሕ ዘሎ እዩ ዝመስሎ ዘሎ፣ እግሩ እዩ ዝወግእ ዘሎ። እቲ ነተን 1000 ተሸሪፈን ዝመጽኦ ዘለዋ ብዝኾነ መልክዕ ይሸረፋ፣ ብ30፣ ብ40፣ ብ50፣ ብ20፣ ብ15 ይሸረፋ። እቲ ደሽረፎ ገንዘብ ኣብ ኢዱ ዝበጽሐ ማለት እዩ። ኣብ ዕዳጋ ከይዱ ክገዝኣሉ እንድሕር ኮይኑ ዝኾነ ዘድልዮ ነገር በቲ ኣብ ዕዳጋ ዘሎ ዋጋ እዩ ዝገዝእ። እንተ ደኣ እቲ ባጤራ ናቕፋ ዋግኡ ኣንቆልቂሉ ብደመስለካ መንገዲ ኣሽርፎ ኣብ ደገ፣ ኣብ መወዳእታ እቲ ክትሕግዞ ኢልካ ትሰደሉ ዘለኻ ሰብ ንሱ እዩ ዝኸስር ዘሎ። ቀሊል ስእሊ እየ ዘምፀል፣ ማለት ሲምፕሊፋይድ ኣቀራርባ ናይቲ እንታይ ትብሎ እዩ። እዚ እናተወደበ፣ እናተወደበ፣ እናተወደበ ከይዱ፣ ኣባና ጥራይ ዘይኮነ፣ ኣብ ካልኦት ዝተፈላለዩ ከባቢታት እውን ዝሰርሕ እዩ። እዚ ሕጂ ዘሎ ናይ ዓለም ስርዓት ከምኡ ይሰርሕ። ህዝቢ ተጥሚ፣ ህዝቢ ከም ዝሳቐ ትገብር፣ ህዝቢ ከም ዝነዓዓብ ትገብር። ከይድካ ከይድካ ከዓ ቁጠባ እዩ ንኩሉ፣ ኩሉ እቲ እንታይ ትብሎ ዝእዝዞ። ሕጂ እዚ ከይዱ፣ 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 ከይዱ ኣብ መወዳእታ መዐረዪ ክግበረሉ ክእል ኣለዎ። ንመንግስቲ፣ መንግስቲ ከምዚ ገይሩ፣ መንግስቲ ከምዚ ሰሪሑ፣ መንግስቲ ካብኡ ዝረኽቦ ዝኾነ ነገር የብሉን። ኣብ መወዳእታ ግን እቲ ተራ ዜጋ ነቲ ክረኽቦ ዝኽእል ደገፍ ብግቡእ ክጥቀመሉ ክኽእል ኣለዎ። ሕጂ እቲ ባጤራ ሓደ መሳለጢ እዩ። ባጤራ ወረቐት እዩ ምንቲ ርእሱ። ሓድሽ ባጤራ ብተኣታተወሉ መሰረታዊ ፍታሕ ከምፅእ ዝኽእል እኳ እንተዘይኮነ፣ ነዚ ከምዚ ዝኣመሰለ ነውፂ ምዝንባዕ ዘምፅእ ዘሎ ምውቕቓዓት ንዕኡ መቆፃፀሪ እውን ክግበረሉ ክኽእል ኣለዎ። መወዳእታ ተጠቃሚ ዜጋ እዩ። ናይ ሃገር ባንካታት ሰሪሐን ኣይሰሪሐን፣ እንታይ ከሲበን፣ እንታይ ኣመሰለ እንተኣትብሎ ኣቲኻ ትዛረብ ኣይትኽእልን። ቀለልቲ መሳለጥያታት ዝህብ ፊናንስያዊ ትካላት እንተዘይኮይኑ፣ ዓበይቲ ባንካታት ናይ ዝለቅሕ ዝልቃሕ ኣብ ወፍሪ፣ ኣብ ዓበይቲ ዓበይቲ ቁጠባዊ ንጥፈታት፣ ኣብ ጽላታት፣ ኣብ ኢንዱስትሪታት ዝኣቱ ባንካታት እውን የለን። ቀሊል መሳለጥያታት ክህብ ዝግብኦ እዩ። ውዒልካ ሓዲርካ ዜርካ ዜርካ ክሳድ መሓዝ ስለ ዝኾነ፣ መወዳእታ ግን እቲ ባጤራ ምሕያል ትምኒት ኣይኮነን፣ ባህጊ ኣይኮነን። ሃገራዊ ባጤራ ከሕይል እንድሕር ጀሚሩ፣ ናይ ዕድጋ ሓይሉ እናሓየለ እንድሕር ከይዱ፣ ነፍሲ ወከፍ ዜጋ ይጥቀም። ኣብ መንግስቲ ዝሰርሕ ዘሎ ይኹን ኣብ ናቱ ዋኒን ዝሰርሕ ዘሎ ብመንገዱ ዝነብር ሰብ። ስለዚ እዚ መቆፃፀሪ ክተኣታተወሉ ክእል ኣለዎ። ምናልባሽ ኣብ ናይ ደሞዝ ምውሳኽ፣ ደሞዝ ዘይምውሳኽ ዝበሃሉ ዳሕራይ ምናልባሽ ንዛረበሉ ንኽእል ኢና። ብኸመይ መንገዲ? እቲ ዋና ፖሊሲ ከነተኣታትዎ ዘለና፣ እቶም ፖሊሲ መሳርሒታት ዝበሃሉ ከምፅዎ ዘለዎ ናይ ናቕፋ ናይ ምዕዳግ ሓይሊ ክገጅፍ ኣለዎ። እዚ ነቲ ካልእ ክፋል ዝረስዐ እውን ኣይኮነን። ቀረብ ናይቶም መሰረታውያን ሃለኽቲ ወይ ስትራተጂያውያን ሃለኽቲ ዝበሃሉ ኣገልግሎታት፣ ኣቑሑ፣ ንሳቶም እውን ብዓይነት ይኹን ብዓቐን ቀረቦም ውሕስነት ክህልዎ ክእል ኣለዎ። እዚ ምስ ናይቲ ቁጠባ ናይ ኣፍራይነትን ናይ ምፍራይን ዓቕሚ ዝኸይድ እዩ። እቲ ቁጠባ ምንታይ ደረጃ ኣሎ? መሰረታውያን ሃለኽቲ ዝበሃሉ ብናይ ወፃኢ ሸርፊ ተሸሚቶም ዝመፁ ድዮም ወይስ ብውሽጢ ብዘቤታዊ መንገዲ ዝፈሪ ዝበሃል ኣሎ። ሕጂ ተኣታትዮም እቲ ዝተኣታተወ ፖሊሲ ሰሪሑ ዶ ኣይሰርሐን እንተልካኒ ኣይፈልጥን እየ ክብለካ ክእል እየ። ምክንያቱ ኣብ ሓንቲ ወርሒ፣ ኣብ 6 ወርሒ፣ ኣብ ዓመት ሰሪሑን ኣይሰርሐን ኢልካ ክትዛረብ ኣይትኽእልን። ምናልባት እውን ሪላፕስ ክገብር ይኽእል፣ ዘይተሓስበሉ ሳዕቤናት እውን ከምፅእ ይኽእል ይኸውን። እቲ ዋና ኢንተንሽን፣ እቲ ዋና ዕላማ ግን እቲ ሓድሽ ባጤራ ክተኣታቶ ከሎ ነቲ ኣብ ዑደት ዝፀንሐ ባጤራ ንዕኡ ክትቆፃፀሮ ክትክእል ኣለካ። እዚ ብደገ ዝካየድ ዘሎ ዘንቀደ ሸርሕታት ከዓ ተዘይሰዓርካዮ ክትቆፃፀሮ እውን ክትምክቶ ክትክእል ኣለካ። እቲ ናይ መወዳእታ ዕላማ ነፍሲ ወከፍ ዜጋ ኣብ ኢዱ ዝሓዞ ናቕፋ ክጥቀመሉ ምእንቲ ናይ ዕድጋ ሓይሉ ክድይብ ክኽእል ኣለዎ። ስለዚ እቲ ዝምልከቶ ኣካላት ናይቲ መንግስቲ ነዚ ፖሊሲ እዚ ከተግብር ክቆፃፀሮ ክኽእል ኣለዎ። ኣብ መወዳእታ እቲ ዕላማ ኣብ ዕብየት ናይ ቁጠባ እንታይ ከምፅእ እዩ፣ እንታይ ከምፅእ እንዲ ዘይኮነ ኣቢሉ እንታይ ተገይሩ እንድሕር ኢልና፣ እቲ ዝፈጠሮ ሓጎፅጎፅ ኣሎ። ሓደ ሓደ ለውጥታት ምናልባሽ ተራእዩ ይኸውን። ነቲ ምልክታት ናይቲ ለውጢ ወሲድካ ከምዚ ኮይኑ ኣሎ፣ ፅቡቅ ኮይኑ ኣሎ፣ ናብዚ ኮይኑ ኣሎ፣ እቲ ዝወፀ ፖሊሲታት ሰሪሑ ኣሎ ኢልካ ክትዛረብ ኣይትኽእልን። ምክንያቱ ናይ ሓደ ፕሌየር ፀወታ ኣይኮነን፣ ብዙሓት ተዋሳእቲ ዘለውዎ ጉዳይ ስለ ዝኾነ ብዙሕ ክስራሓሉ ዘለዎ እዩ። እቲ ቀዳማይ መልእኽቲ ክመሓላለፍ ዘለዎ፣ እቶም ካብ ደገ ገንዘብ ዝሰዱ ዘለዉ እሞ በዘን ናይ ከትሪ ባንካታት ገንዘቦም ዝሰዱ ዘለዉ፣ ንቤተሰብና ኢሎም ዝሰድዎ ዘለዉ፣ ዜሮም ዜሮም ንሓይሊ ዕድጊ ናይቲ ናቕፋ ይቐትልዎ ከም ዘለዉ ክፈልጡ ክእሉ ኣለዎም። ንኣይ ሓገዝ ግበረለይ፣ ደግፈኒ፣ ረድኤት ግበረለይ ዝብል መንግስቲ የለን። ኣብ መወዳእታ ተጠቃሚ እቲ ዜጋን እቲ ህዝብን ስለ ዝኾነ፣ ዝኾነ ዝግበር ምንቅስቃሳት ዶላር፣ ሪያል፣ ዝተፈላለየ ኣብ ምንታይ ይኸይድ ከም ዘሎ ክፈልጥ ክኽእል ኣለዎ። እቲ ክሳራ ዜሮ ዜሮ ከዓ ነቲ ዘበግስ ዘሎ እውን ስለ ዝኸውን ዘሎ፣ ትሰዶ ዘለኻ ደገፍ ተሸሪፉ ናይቲ ተሸርፈ ባጤራ መዐደጊ ሓይሊ ገጅፍ ክኸውን ከሎ ጥራይ ዘዋፃፅኣካ። ንዑ ዝሃሲ ዝኾነ ነገር እንድሕር ጌርካ ነብስኻ ኢኻ ትጎድእ ዘለኻ እምበር ዝኾነ እንታይ ኢኻ ትብሎ ኣይተብልን ኢኻ ዘለኻ። ሕጂ እዚታት ቀሊል ስራሕ ዝሓትት ኣይኮነን። ገጅፍ ብድሆ እዩ ማዕሪኡ። እቲ ዝስራሕ ዝስራሓሉ ክእል ኣለዎ። ከይድካ ከይድካ እዚ ምናልባሽ ባጤራ ኣብ ዕብየት ናይ ቁጠባ፣ ኣብ ርግኣት ናይ ዋጋታት፣ ኣብ ዝቕባበ፣ ኣብ ዝተፈላለዩ ካልኦት ቁጠባዊ ረቋሒታት ኣበርክቶ ኣለዎ እንድሕር ኢሎምኻ ውሱን ኣበርክቶ እዩ ዘለዎ። እቲ ዋና ነገር ዕብየት ናይቲ ቁጠባ፣ ዕብየት ናይቲ ቁጠባ ብፕሮዳክሽን ደረጃ ኣብ ኩሎም ጽላታት፣ ኣብ ኩሎም ኢንዱስትሪታት ካብዚ ሕጂ ዘለዎ ጽፍሒ ወይ ሌቨል ናብ ዝለዓለ ሌቨል ክኸይድ እዩ እቲ ቀንዲ ኣተኩሮ። እቲ ባጤራ ግን ንገለገለ ዘይድለዩ ተርእዮታት ምውቕቓዕ፣ ዝተፈላለዩ ንመነባብሮ ዜጋታት ትንክፉ ጉዳያት ኣመት ስለ ዘለዎ ንዕኡ ምቁጽጻር እዚኦም ዕላማታት ክውቅዑ ኣለዎም ተባሂሎም ኣካላት ናይ መንግስቲ ብግቡእ ክሰርሓሎም ከም ዘለዎን ጥራይ ከዘኻኽር ደሊ። እቲ ርእስቲ ግን ከምቲ ቀዲመ ዝጠቐስክዎ ኣዝዩ ገፊሕ እዩ፣ ብዙሕ ጨንፈራት ዘለዎ ስለ ዝኾነ እቲ ወፂኡ ዘሎ ፖሊሲታት ሰሪሑ ዶ ኣይሰርሐን፣ ክሰርሕ ድዩ ክሰርሕን፣ ክሳብ ክንደይ ክድፍኣሉ ይኽእል፣ ኣብ መንጎ ዝግበር ለውጥታት እንታይ ኣሎ? እታ ናይ መወዳእታ ዕላማ ግን ክብሪ ናይቲ ናቕፋ፣ ሓይሊ ዕድጊ ናይቲ ናቕፋ፣ ነቶም መሰረታውያን ዝበሃሉ ሃለኽቲ ናይ ነፍሲ ወከፍ ዜጋ ቀረቦም ንዕኡ እናተኸታተልካ እቲ ዝድለ ዕላማ ክውቃዕ ክእል ኣለዎ እዩ እቲ ሓሳባት። ሕጂ ናይ ኮንትሮባንዶ በዚ ዝኣቱ ከምዚ ዝኣቱ ከምዚ ዝኾነ ዝበሃል ዘረባታት ኣሎ። ሓደ ክንፈልጦ ዘለና እዚ ሕጂ ፖሊሲታት ወፂኡ ኣሎ እንድሕር ኢሎምኻ እቲ ዝወፀ ፖሊሲታት ፅቡቕ መፅናዕቲ ተኻይድዎ፣ ፅቡቕ ገምጋማት ተገይሩሉ ናይ ትግባረ ዓቕሚ ኸ ድሒልካ ናብቲ ትካላት ኢኻ ትመፅእ። ሕጂ እቲ ትካላት ከመይ ጌርካ ትግምግሞ? ንከምዚኦም ዝኣመሰሉ ፖሊሲታት ከተግብር ይኽእል ድዩ? ካብ ምቁፅፃሩ ወፃኢ ዝኾኑ ጉዳያት ከመይ ገይሩ ክሕዞም ይኽእል? ናይ ብሓቂ ኣብ ትግባረ ከጋጥሙ ዝኽእሉ ፀገማት እንታይ እዮም? ንኮንትሮባንዶ፣ ንተፈላለዩ ካልኦት ኣብዚ ናይ ምውቕቓዕ ዕዳጋ ዝኣቱ ኣሰራርሓታት ብቕዓት ናይተን ትካላትና ኸ እንታይ ይመስል ከዓ ኣገዳሲ እዩ። እሱ ሕጂ ርእሲ ርእሱ ዝኸኣለ ኣርእስቲ እዩ። ፖሊሲታት ሕራይ ነዝን ነዝን ዕላማታት ወይ ሸቶታት ክንወቕዓሉ ኢና ስኢልናዮ ኣለና። 100 ካብ 100 ተኣማሚንና ብባህጊ ብድልየት ጥራይ ክሰርሕ ኢልና ክንሓስብ ንኽእል ዲና? ንዕኡ ዘተግብር ኣካላት ከ ኣለና ድዩ? እዚ እውን ምስ ግዜ እናወርፀፀ ክኸይድ ዘለዎ ጉዳይ፣ ምኽንያቱ ኣዋጃት ፖሊሲታት ምውፃእ ጥራይ ንበይኑ ኣኻሊ ስለ ዘይኮነ ማለት እዩ። እዚ ሕጂ ካልእ ዓብዪ ብድሆ እዩ። ኣብ ካልእ እዋን ክዝረበሉ ይከኣል ክኸውን። እቲ ዝወፀ ግን ከምቲ ዝተሓስበ ወይ ተደልየ ኣድሚዑ እዩ እንተዘይበልና ብዙሕ ተመክሮታት ኣዋህሊልናሉ ስለ ዘለና ንዝመፅእ ብዝበለፀ ክነተግብሮ ዝሓሸ ኩነት ኣለና ኢልና ክንዛረብ ንኽእል። የቕርብ ኣሎ። ይኹን እምበር እቲ ጠለባት ኣዝዩ ብዙሕ ስለ ዝኾነ ብሕጊ ዝሰርሕ ዓቕምን ርእሰ ማልን ዘለዎ፣ ብፍላይ ከዓ ኣብ መተካእታ ናይ እታው ዝነጥፍ ኢንዱስትሪያዊ ብሕታዊ ክፋል ንምስታፍ ዘሎ ተኽእሎን ብመንግስቲ ክግበር ዝግባእ ምትብባዕን እንታይ እዩ? እዋ፣ ሕጂ እቲ ሕቶ ገዛ ርእሱ ካብ ጉጉይ ኣሳምሽን ዝጅምር ዘሎ እዩ። ምኽንያቱ ኣብቲ ቅድም ዝበልክዎ ከምፃካ የማንያ እቲ ዝዕደግ ገጂፍ ኣይኮነን፣ ካብ ደገ ዝመፅእ እዩ። ኣነ ኣውፋሪ እየ እንድሕር ኢሉና ሓደ እቦ ዶላር ኣለካ፣ ዩሮ ኣለካ፣ ካበይ ምፂኻዮ? ካብ ናይ መደኒ ባንካታት ካበይ ምፂኻዮ? ብሕጋዊ መንገዲ እተኣከበ ገንዘብ ኣለካ፣ ስኻ ከይድካ ክትገዝኣሉ ትኽእል፣ ነቲ ዝበሃል ዘሎ ጠለባት ናይ ህዝቢ እንታይ ተምፅእ ትኽእል? ሓንቲ ክሻ ፊኖ እዚኣ፣ ሓንቲ ኪሎ ፊኖ ብኮንትሮባንዶ ዘእተኽዋ ሸይጠያ ሸጥኳን ኣይኮነን ዘሎ። እቲ ዲማንድ ናይቲ ሃገር ትፈልጦ ዲኻ ብልክዕ ክሳብ ክንደይ ምዃኑ? ንዕኡ ከማልእ ክእል እየ እንድሕር ኢልካኒ፣ ንሀሎ ጎልጎል ንሀሎ ፈረስ ክብለካ ምእንቲ፣ ኣርእየኒ እቲ ዘለካ መግዝኢ። ብሕጋዊ መንገዲ ዲኻ ትሰርሕ? ኣብ ባንካታት ተቐመጠ ገንዘብ ኣለካ? ክንደይ ዝኣክል ገንዘብ ኣለካ ኣብ ባንካ ተቐመጠ? ብኸመይ መንገዲ ተንቀሳቕሶ? ብሕጋዊ መንገዲ? ሕጂ ብሕታዊ ክፋል ዝበሃል ካልእ ዓቢ ርእስቲ እዩ። ኣብ ኣዝዩ ፕሪሚቲቭ ዝኾነ ቁጠባ፣ ከምዚ ናህናን ከም ናይ ካልኦት ከማና ዝመስላ ሃገራትን፣ ናይ ብሕታዊ ክፋል ባህርያት ሓደ ብሓደ እንድሕር ኣጽኒዕናዮ፣ ወይ ጽጋዕተኛ እዩ። ጽጋዕተኛ ናይ ደገ ዓበይቲ ትካላት እዩ። ናቱ ናይ ገዛእ ርእሱ ሓይሊ ዘይፈጠረ እዩ። ኣብ ውሽጢ እዚ 25 ዓመታት ብሕታዊ ክፋል ክንፈጥር ምእንቲ መንግስቲ ዘየተኣታተዎ ፖሊሲ ይጸንሐን። ብደርጊ ተሃጊሩ ዝነበረ ንብረት ናብ ዋንኡ ከም ዝምለስ፣ ዝተፈላለዩ ትካላት ናብ ሓደሽቲ ወፈርቲ ከም ዝኸዱ ተባሂሉ። ሎሚ እቲ ጸብጻብ ሓደ ብሓደ ገንጺልካ እንተትሪኦ ንመገረመ፣ ንዝኾነ ሰብ መገረመ። ቀሊል ነገር ኣይኮነን። እቲ ዘቤታውን ግዳማውን ብድሆታት ዝፈጥሮ ነገር ቀሊል ኣይኮነን። እዚ ሕጂ ዝብሎ ዘለኹ ሓርጭ መጺኡ ኣይመጸን፣ ፊኖ መጺኡ ኣይመጸን፣ ዘይቲ መጺኡ ኣይመጸን፣ ሽኮር መጺኡ ኣይመጸን፣ በየን እዩ ዝመጽእ፣ በየን እዩ ዝሽየጥ፣ ኣብ መወዳእታ ምስ ተቐዲመ ዝጠቐስክዎ ናይቲ ባጤራ ናይ ምዕዳግ ሓይሊ ይኹን እቲ ዑደት ናይ ሸርፍታት በብመጠኑ ይነብል እዩ። ዝኽልከል ነገር የለን እኮ። ኣለኒ ገንዘብ ኣነ ገዚኦ ከምጽእ ክእል እየ፣ ንዓይ ትሕግዘኒ ኢኻ። መንግስቲ እንታይ ትሕግዘኒ? ኣነ ዓተረይ በሊዐ ዝኸይደ፣ ቅጫይ በሊዐ ዝኸይደ፣ ዋላ ሓንቲ ንዓይ ትውስኸለይ ነገር የብልካን። ነቲ ቁጠባ ናይቲ ሃገር ዝሕግዝ፣ ንመነባብሮ ናይ ዜጋታት ዘመሓይሽ እሞ ደርሁ ኸኣ ዲኻ ክትገብር ትደሊ ዘለኻ፣ ዋላ ኣብ ምውቕቓዕ ክትኣቱ ኢኻ መሊስካ? ካብ ደገ ተገዚኡ ዝመጸ ስርናይ ብክንደይ ተገዚኡ? ዕዳጋታት ናይ ዓለምስ ፍሉጣት እዮም። ካብኡ ገዚኦ ከምጽእ እየ እሞ ንዓይ ሓግዘኒ ይብለካ፣ ንዓይ ትሕግዘኒ ነገር የብልካን። መኽሰብ እውን ክትገብር ተኾይንካ፣ ሓላል መኽሰብ ትገብር፣ ዝኾነ ሰብ ዓይኑ ከይሓሰየ እውን ከተሓጋገዘካ ይኽእል እዩ። ኣበይ ኣሎ? መን እዩ ትርእዮ ብሕታዊ ክፋል ዝበሃል? እዚ ሕጂ ናይ 2017 ዓብዪ መደብና እዩ። ኣነ ገንዘብ ኣለኒ፣ ከውፍር እኽእል እየ። ኣለዉ ናይ ብሓቂ ድልየት ዘለዎም፣ ዓቕሚ ዘለዎም፣ እቲ ጉዳይ ተረዲእዎም ዝሰርሑ ኣለዉ። ኣብ ጽርግያ ዝዕለል ዘረባታት ዳርጋ እዛ እናዓቢስና ንኸደሉ እዩ። ወታይ መስለካ መንግስቲ ተቋጻጺርዎ ኩሉ ነገር ዕድል ስለ ዝኸልኣና እምበር ንሕና ተኣምራት ክንሰርሕ ምኽኣልና ነርና ዝብል ኣሎ። ጽቡቕ። ከመይ ኢኻ ክትሰርሖ እቲ ኪሎ ዓደስ በዚ ጠውየ ደምጻኽዎ፣ ሓቢአ ደምጻኽዎ ይኾነን ዘሎ እቲ ሕቶ። ክንደይ ዝኣክል ኣበርክቶ ክትገብር ትኽእል? እንታይ ኣለካ? ኣለኒ ዝበለ ኣብ ዜና መጺኡ ክነግረኩም እኽእል እዩ። ክንዲ ዝኣክል ገንዘብ ኣለኒ፣ ከምዚ ገይረ ከውፍር ደልየ፣ ከሊኦምኒ ዕድል፣ ከሊኦምኒ ምሕላፍ፣ ከሊኦም እንተኢሉካ፣ ለካሲ ንእሽቶ ሃገር እያ እዚኣ፣ ዳርጋ 50 ሚልዮን፣ 100 ሚልዮን ኣይኮነን። እንታይ እንታይ ኣሎ ክትፈልጥ ዘጸግመካ ነገር የለን። እሱ ኣይኮነን ግን ትሕቶ ሕጂ። መን ገዚኡ ከምጽእ ይኽእል፣ መንግስቲ ዘውፅኦ ዘሎ፣ ስለምንታይ ብሕታዊ ክፋል ገዚኡ ዘየምፅኦ ኣይኮነን። ዕብየት ናይቲ ቁጠባ ይኹን ንሓዋሩ ድሕሪ ብሕታዊ ክፋል ክህሉ ዝኽእል ኮይኑ፣ ኣበየናይ ጽላት፣ ኣበየናይ ኢንዱስትሪ፣ ኣበየናይ ዋኒን፣ ብኸመይ መንገዲ እዩ ክሰርሕ ዘለዎ፣ ድርኺት ናይቲ ቁጠባ ዕብየት እንታይ እንታይ ክመስል ይኽእል፣ እንታይ ኮንትሪቢዩሽን ናቱ በርክቱ፣ ሓደ ብሓደ ትዛረቦ ትኽእል ኣለካ። ኣብ ጽርግያ፣ ኣብ እንዳ ሻሂታት፣ ኮካ ኮላ እናሰተኻ ዝዕለል ዕላላት ከምዚ ኮይኑ፣ መንግስቲ ከምዚ ገይሩ፣ ሓደ ከምዚ ገይሩ፣ ኣነ ከምዚ ዝገበርኩ፣ ኩሉ ይዛረብ ከምኡ። ሕጂ ደሓን ንሱ ክንሰምዕ ንኽእል ኢና፣ ጸገም ኣይኮነን። ዋላ ተዘይኮኸየና እዛና ንሰምዖ ንኽእል ኢና። መወዳእታ ግን እንታይ ኣለካ? እቶም ናይ ብሓቂ ከውፍሩ ዝደልዩ ብሆምወርክ ናቶም ዕዮ ገዝኦም ገይሮም፣ እዝን እዝን ክንገብር ንኽእል ኢና ዝብሉ፣ ካብ ዝሓለፈ ተመክሮታት ተምሃሩ። ላ፣ ኣብ ውቕቓዕ ክኣቱ እየ። ካብ ደገ፣ ካብዚ ናቕፋ ሳይፈን ገይረ፣ ኣብ ደገ ዘለዋ ድኳናት ምስኣተን ተሓባቢረ፣ ካብኡ ዝኣከብክዎ ዶላር ፊኖ ገዚአ ከምጻልኩም እየ ብኡ እንድሕር ኢሉኒ፣ ኣብ መወዳእታ ካበይ ኢኻ ትገዝኦ? ከመይ ጌርካ ኢኻ ትገዝኦ? ብሕጋዊ መንገዲ ዝኣከብካዮ ገንዘብ ድዩ ክፈልጥ ክኽእል ኣለኒ። ኣብ መወዳእታ ኸዓ እታ ቅድም ዘልዓልክዋ ኣርእስቲ፣ ዝኾነ ኣብዚ ዓዲ ኣምጺኻ ክትሸጦ ትደሊ ዘለኻ ንብረት፣ ተወዳዳርነቱ ኣብ ናይ ዘቤታዊ ዕዳጋ ዘይኮነ፣ ኣብ ዓለማዊ ዕዳጋ፣ ሎሚ ናይ ዓለም ዕዳጋ ዋግኡ ዘይፍለጥ ነገር የለን። ከም ዝብለካ ዘለኹ፣ ጸባ ድዩ፣ ዝተፈላለዩ ካልኦት ሃለኽትን ጠቅም ዘይጠቅም ካብ ቻይና፣ ካብ ዝተፈላለየ ከባቢታት ዝመጽእ ዘይረብሕ ኣቑሑ ኣብ ዕዳጋታት ዝወርድ ዘሎ፣ በየናይ መለክዒታት እዩ ዋጋኡ ዝውሰን? መን እዩ ኸ እቲ ዓዳጋይ? እቲ ዝዕድግ ዘሎ ካበይ ኣምጺኡ ዝዕድጎ ዘሎ? ናይ ብሓቂ ኸ ነቲ ባጤራ ብግቡእ ኣብ መዓሉ የውዕሎ ኣሎ ድዩ? ብዙሕ ካልእ ሕቶታት ዘልዕል ስለ ዝኾነ፣ እዚ መሰረታዊ ሃለኽቲ ናይ ህዝቢ ዝበሃል በቲ ሕጂ ዝመጾ ዘሎ ነቲ መሰረታዊ ጠለባት ስለ ዘማልእ፣ ናን ኤሰንሻል፣ ናይ ግድን ኣድለይቲ ዘይኮኑ ኣቑሑ እውን ክመጹ እንድሕር ኮይኖም ብኸመይ መገዲ? ነዚ ሃላኺ ኣብ ዕዳጋ ዝወርድ ኣቑሑን ኣገልግሎታትን ጥራይ ዘይኮነ፣ ኣብ ዝተፈላለዩ ጽላታት፣ ንኣብነት እዚ ሕጂ ን2017 መግትኢ ተገይሩሉ ዘሎ፣ 2018 ክስርሓሉ እዩ ዝበሃል ዘሎ፣ ኣነ ከውፍር እየ በል ንኣብነት ኣብ ናይ ልብሲ ስራሕ ናሃሎ ወልጎል ናሃሎ ፈረስ ክብለካ ክእል እየ። ኣብ መወዳእታ ጡጥ ኣፍሪኻ ቅጥኒ ጌርካ ዓለባ ኣሊምካ ኣብ መወዳእታ ልብሲ ከተቕርብ ትኽእል ዲኻ? ድሕር ጡጥ ሽጥ ኢልካኒ፣ ጡጥ ሸይጠ ዝረብሓሉ ነገር የብለይን። እቲ ኢንዱስትሪ ክሕይል ስለ ዘለዎ፣ ድራማቲክ ዝኾነ መንገዲ ክሕይል ዘይኮነ፣ ወፍሪ እንድሕር ኣሎ ኮይኑ፣ ኣብቲ ዓውዲ እቲ ከመይ ገይሩ ከብል ክኸይድ ኣሎ? ኣብ ቆርበት ዝግበር ወፍሪ እንድሕር ኣሎ እንታይ ማለት እዩ? ኣብ ዝተፈላለዩ ፍርያት፣ ኢንዱስትሪያዊ ፍርያት፣ ኣብ ስቃጥላ ተዓሺጎም ነቲ ቁጠባ ከተዕብዮ እንድሕር ኮይንካ፣ ሓደ እቲ ዓቐን ናይቲ ወፍሪ ክዓቢ ክእል ኣለዎ። ኣበየናይ ኣርእስቲ ኢኻ ተውፍር ዘለኻ? ቫልዩ ኣድ ትገብር ዲኻ? ክብሪ ትውስኸሉ ዲኻ? ሽቕለት ትፈጥር ዲኻ? ክንደይ ሽቕለት ኢኻ ትፈጥር ዘለኻ? ኣብ መወዳእታ ድምር ናይ ወፍርኻ ንጥፈታት ኣብቲ ቁጠባ እንታይ ኣበርክቶ ይገብር ኣሎ ክፈልጥ ክኽእል ኣለኒ። መንግስቲ ኮፍ ኢሉ ሰርሕ፣ ንምንታይ ሓላፍነት ተሰኪሙ ዝሰርሕ ከም ዘሎ ክፈልጥ ምእንቲ እዚኦም ጉዳያት እዚኣቶም ክሕዞም ክኽእል ኣለዎ። ሕጂ እዚ ናይ ንግድ ሃለኽትን ኣቑሑትን ካብ ደገ ኣምጺኻ ትሸይጥ ኣይትሸይጥን፣ ኣወጻጽኣካ ኣይወጻጽኣካ፣ ብኽንደይ ዋጋ ትኸይድ ኣለኻ ዘይኮነ፣ ናይ ብሓቂ ቁጠባ ክኣቱ ደሊ እየ ዝብል ኣውፋሪ እንድሕር ኣሎ፣ ብዙሓት ኣለዉ፣ ተበግሶታት እውን ዘለዎም። እዚአን እየን እተን መለክዒታትና። መወከሲና እዚ እዩ። ተውፍር ደሊኻ ብሓላል፣ ትሰርሕ ደሊኻ ትረብሕ ንስኻ ሓላል፣ ጸገም የለን። ነታ ሃገር እንታይ ተበርክተሉ፣ ንዕብየት ናይቲ ቁጠባ እንታይ ትገብር፣ እዚአን ረቋሒታት እዚአን ተማልአን ዲኻ ተባሂሉ ከብል ክኽእል ኣለዉ እቶም ዝመጹ። እቲ ሓፈሻዊ ዘረባ ሕጂ ምስዘን ናይ ምግቢ ሃለኽቲ ጥራይ ስለ ዝመጽእ፣ ምንጪ ናይቲ ኣእካል ካበይ እዩ? መሸላ ሎሚ ካብ ኣርጀንቲና ተምጽእ ትኽእል፣ ካብ ዝተፈላለየ ከባቢታት ተምጽእ ትኽእል ኢኻ። ስርናይ ካብ ጀርመን ደሊኻ ካብ ሩስያ ተምጽእ ትኽእል ኢኻ። እቲ ዕዳጋታት ፍሉጥ እዩ። ክንደይ ኢኻ ተምጽእ? ኣብዚ ክንደይ ትሸጦ? ቅጫ ሕምባሻ ኮይኑ፣ ባኒ ኮይኑ ቀሪቡ ብዕዳጋ ክበሃል ከሎ፣ ነቲ መንግስቲ ዘይኮነ ነታ ሃገር ብምሉእ ዘገድሶ፣ እዘን ተገዚአን መጺአን ኣብዚ ዓዲ ዝኣትዋ ዘለዋ ዋግአን ክንደይ እዩ? ኣብ መወዳእታ ኸኣ ነቲ ካልእ ንናቕፋ ይኹን ንሸርፊ ዝምልከት ኣሉታዊ ጽልዋታት ብኸመይ ይጸልዎ ክትፈልጥ ክትክእል ስለ ዘለካ፣ ብቐሊል ኣዘራርባ እዚ ብሕታዊ ኣውፈርቲ ኣለዉ፣ ከምዚ ኣለዉ ዝበሃል፣ ኣነ ሓደ ኣብ እዚ ፕሪሚቲቭ ቁጠባ እዚ ክምዕብል ዝኸኣለ ብሕታዊ ክፋል ኣይጸንሐን። ዋላ እቲ ምትብባዕ እተገብረሉ እውን ንብዙሓት ምኽንያታት ከምቲ ዝድለ ከፍሪ ኣይከኣለን እዩ ጸኒሑ። ሕጂ ኣብ ከምዚኦም ዝኣመሰሉ ትርኪ ምርኪ ናይ ጎኒ ሕቶታት ዘይኮነ፣ ኣብቶም መሰረታውያን ንቁጠባዊ ዕብየት ናይዛ ሃገር ከበርክቱ ዘለዎም ጉዳያት ከመይ ከመይ ጌርና ክንሰርሕ ንኽእል፣ እቶም ነተኣታትዎም ፖሊሲታት ከ ኣድማዕነቶም ብኸመይ ነረጋግጽ፣ እቲ ናይ መወዳእታ ዕላማ ኸኣ ዕብየት ናይቲ ቁጠባ ብሳስተይነብል ዝኾነ መንገዲ ምዕቃብ ጥራይ ዘይኮነ፣ ዓይነት ህይወት ናይ ሰባት እናተመሓየሸ ከም ዝኸይድ ክትገብር ምእንቲ፣ ኣታዊታቶምን መነባብሮኦምን እናተመጣጠነ ከም ዝኸይድ ክትገብር ስለ ዘለካ፣ እዚኦም ኣነ ነናሕደዶም ተዛመዱ ርእስታት እዮም፣ ብተናጸል ክትሪኦም ኣይትኽእልን ኢኻ። እቲ መንግስቲ ዘቕርቦ ወይ ብሽም ትካላት ናይ መንግስቲ ዝቐርብ መሰረታዊ ስትራቴጂያዊ ሃለኽትን ኣድላይ ዝበሃልን ግን ካብቲ ዝጸንሖ እውን ዝያዳ ክቕጽል እዩ። ምኽንያቱ ክሳብ ሕጂ ስርናይ፣ መሸላ፣ ካልኦት ጥረምረ፣ ሽኮር፣ ዘይቲ፣ መሰረታውያን ዝበሃሉ እዚኣቶም ከነእቱ ጸኒሕና። ሕጂ ግን ኣብ ካልኣይ ፌዝ እቶም ካልኦት የድልዩ እዮም ዝበሃሉ ኣቑሑ እውን ከነቕርብ ክንክእል ኣለና ማለት እዩ። ክቡር ፕሬዚደንት፣ ክሳብ ዘተኣማምን ደረጃ ዝበጽሕ፣ እቲ ምውቓዕ በዝሕ ስለ ዘሎ እውን፣ ዋጋታት ብምቁጽጻር መፋኾሲ ወይ ገለ ለውጢ ክመጽእ ተኽእሎ ኣሎ ዶ? ከመይ፣ ከመይ? ዋጋታት ተቖጻጺርካስ፣ ንምምዕርራይ ይከኣል ድዩ? ንግዚኡ ክሳዕ ዘተኣማምን ደረጃ እቲ ቁጠባ ዝበጽሕ? እወ፣ ሕጂ የዳናድነካ እንዲ ብዙሕ ሓሳባት እዩ ዝመጽእ። ዋጋታት ክትቆጻጸር እንድሕር ኮንካ፣ ድርብ ሃልኪ ኢኻ ክትኣቱ። መን እዩ ዝቆጻጸር? ብኸመይ እዩ ዝቆጻጸር? ሕጂ፣ እቶም ሃለኽትን ኣቑሑትን ኣገልግሎታትን ከም ዝቐርቡ ክትገብር እቲ ዝቐለለ እምበር፣ ኣብ ብዙሕ ኣርእስቲ ከእትወካ ዘይደልን እየ። ምክንያቱ እቲ ሕቶ ሕጂ እቲ ሰማዒ እውን ስለ ዘሎ፣ ኣየኖት ኣቑሑ ኢኻ ክትቆጻጸር ትደሊ ዘለኻ እንተበልኩኻ እንታይ ትብለኒ? ዋጋታትሲ ኖ፣ እዚኦም ዋጋታቶም ከምዚ እዩ፣ ሓደ፣ ክልተ፣ ሰለስተ፣ ብምሉኦም እቶም ሃለኽቲ ዝበሃሉ ኣቑሑ ኣገልግሎታት ዋግኦም ከምዚ እዩ ኢልካ ሰሊዕካዮ። ነቲ ዋጋታት ምስላዕ ብዙሕ ቁጽሪ ዘድልዮ ኣይኮነን፣ ሕሳብ ዘድልዮ ጉዳይ ኣይኮነን። ምኽንያቱ ዝብለካ ዘለኹ ሎሚ ዘቤታዊ ዕዳጋ ጥራይ ዘይኮነ፣ ካብ ውሽጢ ሃገር ዝፈሪ ፍርያት ዘይኮነ፣ ብዛዕባ ካብ ደገ ዝመጹ ኢና ንዛረብ ዘለና። ካብ ደገ ዝመጹ ዋግኦም ፍሉጥ እዩ። ዝበዝሑ እቶም መሰረታውያን ዝበሃሉ ይኹን ዘይመሰረታውያን ዋግኦም ፍሉጥ እዩ። ተወዳዳሪ ዕዳጋ ስለ ዘሎ፣ ኣብ ዘድልየካ ዕዳጋ ከይድካ እቲ ዘድልየካ ዓይነት ሃላኺ ወይ ኣቕሓ ወይ ኣገልግሎት ክትገዝእ ትኽእል ኢኻ። ናብዚ ዓዲ ክሳብ ተእትዎ ዝገበርካዮ ወጻኢታት፣ ኣብ ልዕሊኡ ኸኣ ርትዓዊ ዝኾነ ማርጂን ወይ መኽሰብ ወሲኽካ ሓላል ንጥፈታት ከተካይድ ትኽእል ኢኻ። ነዚ ሕጂ ብዙሕ እቲ ዕዳጋ ዝብለካስ ኣብ ዝርዝር ከእትወካ ኣይደልን እየ፣ ግን ኣነ ብነብሰይ እውን ዝከታተሎ ኣሎ። ናይ ቤት ጽሕፈት ሳፕላይስ ንኣብነት ፕሪንተር ኣላትካ፣ ካርትሪጅ ክትገዝእ ደሊኻ ካበይ ትገዝኦ? ኣብ ዱባይ ዕዳጋ ኣሎ፣ ኣብ ኒውዮርክ እውን ዕዳጋ ኣሎ፣ ኣብ ቻይና እውን ዕዳጋ ኣሎ። ንዓ ገዚእኻ ከተምጽኣ ተጻዒና ክትመጽእ ብነፋሪት ክንደይ ትወስደልካ? ን1 ኪሎ ኣብ ፍሬት ናይ ነፈርቲ ብDHL ኣምጻ 10 ዶላር እዩ ን1 ኪሎ እዩ። ክንደይ ካርትሪጅ ተምጽእ? ኣብዚ ኣብ ዕዳጋ ክትገዝእ እንድሕር ደሊኻ ካርትሪጅ ናይዚኤን ከምዚኤን ዝኣመሰላ ፕሪንተራት ብኸምዚ ኢኻ ትሸጦ ኢለ ኣነ ንዝኾነ ዝሸይጥ ክውስነሉ ንዕኡ ክከታተል ኣበይ ሃለኽለኽ ዝኣቱ። እዚ ሕጂ ዓይንኻ ሰም ኣቢልካ ሓደ ሓደ ጉዳያት ከምዚ እንተተፈትሑ ወይ ከምዚ እንተኾኑ ከምዚ እንተተገብሩ ኢልካ ትዛረብ ትኽእል ኢኻ፣ ግን ቀለልቲ ፍታሓት ከለዉ ናብ ከበድቲ ፍታሓት ዘኽይድ ምኽንያት የብልካን። ናብኡ ገጽካ ክትከይድ እንድሕር ሓሲብካ፣ ኣብኡ ዘሎ ሃለኽለኽ ናብ ዘየድሊ ሳዕቤናት ምስ ከደ፣ ንዕኡ ክትቆጻጸር ኢልካ ክትገብሮ ፈተነ ናይ ብሓቂ ነዊሕ ጥራይ ዘይኮነ፣ ኣዝዩ ሃለኽለኽ ዘለዎ መገዲ ስለ ዝኾነ፣ እዚ ተዘይተሓስበሉ ዝሓሸ እዩ። ዋጋ ክንቆጻጸር ኢና፣ ከምዚ ንገብር ኢና፣ ከምዚ ነብልና ዘይኮነ፣ እቲ ናይ ብሓቂ ኣብ ዕዳጋ ዝቐርብ ኣቑሑ፣ ሃለኽቲ፣ ኣገልግሎታት ብርትዓዊ መንገዲ፣ ርትዓዊ ማለት ቻሪቲ ኣይኮነን፣ ናይ ረድኤት ናይ ትብሎ ስራሕ ኣይኮነን። ሎሚ ዕዳጋ ብኸድካ ከይድካ ክፉት ስለ ዝኾነ፣ ብዝተኻእለ መጠን ኣብ መወዳእታ ነቲ ኣህላኺ ወይ ዓዳጊ ወይ ሸማቲ ዝበሃል ንዕኡ እተቕርቦ እተፈላለየ ኣቑሑ፣ ሃለኽቲ፣ ኣገልግሎታት ብዝተኻእለ መጠን፣ ሓላል መኽሰብ ኣሎ፣ ክንደይ ትገብር እቲ መኽሰብ፣ ወጻኢታትካ ከመይ ጌርካ ትሽፍን፣ ዓዲካ ዘምጻኻዮ በቲ ዝዓደግካሉ ዋጋ ትሸጦ ማለት ዘይኮነ፣ ክሳብ ኣምጺኻ ናብቲ ኣህላኺ ተቕርቦ እውን ዝደኸምካዮ ድኻም ኣለካ፣ ዘውጻኻዮ ውጽኢት ኣለካ። ንድሕሪ ሕጂ እውን ክትሰርሓሉ ትደሊ፣ መኽሰብ ክትገብር ትደሊ፣ ሓላል እዩ። ሰብ ደው ኢሉ ከሎ እንድሕር ደሙ መጺኻ ስግኡ ክትምንጭ ትደሊ ኮይንካ፣ ናይ ብሓቂ ናብ ገደል ጥራይ ኢኻ ትኸይድ ዘለኻ። ኣነ ከዓ እከታተለካ፣ ብዙሕ ባህጊ ይብለይን ጥራይ ክብለካ ዝደሊ። ምቁጽጻር ማለት ከዓ ናብ ገደል ዝጸድፍ ሰብ ተቆጻጸር ማለት እዩ። ሕራይ፣ ናብ ካልእ ሕቶ ክንሰግር፣ ኣብ ምምዕባል ዓቕሚ ሰብ ዛጊት ዝተገብረ ወፍሪ ቀሊል ኣይኮነን። ስለዚ ህሉው ሞያዊ ጸጋታትና ምስ ዝጽበየና ዘሎ ሰፊሕ ልምዓታዊ መደባት ብምንጽጻር ከመይ ኣሎ ትብል? ሕጂ ኣብ ነዊሕ ግዜ፣ ኩሉ ግዜ ዋላ ከም ባህሊ፣ ከም ስርዓተ ክብሪ፣ ከም ቫልዩ ሲስተም ዝኮስኮስናዮ፣ ኣነ መተካእታ የብሉን ዝብሎ፣ ምናልባሽ ናይ ቀደም ከምኡ እዩ ነይሩ ትብል ትኽእል። ማለት ሓፋሽ ይንቃሕ፣ ይወደብ፣ ይተዓጠቕ ዝበሃል። ሕጂ እታ ምንቃሕን ምውዳብን ምዕጣቕን ዝበሃላ ኩሉ ግዜ ኣለዋ። ስለምንታይ እዩ ቀደም ሰሪሑ እንድሕር ኢልካኒ፣ ናህና ውሑድ ህዝቢ ኢና። ብዙሕ ብልጫታት ክህልወና ክእል፣ ብዙሕ ኣብ ጃህራ ከይኣተና ማለት እዩ። ናይ ብሓቂ ነቲ ዘለና ዓቕሚ ክንጥቀመሉ እንድሕር ኮይንና፣ ነቶም ብድሆታትና ከዓ መኪትና ክንሰግሮም እንድሕር ኮይንና፣ ውዳቤና ክነሐይል ክንክእል ኣለና። ቅድሚ ውዳቤና ግን ንቕሓትና ክሕይል ክኽእል ኣለዎ። ንቕሓት ማለት ከዓ ናይ ፖለቲካ ፍልስፍና ምፍላጥ ኣይኮነን፣ ፍልጠት ማለት እዩ። ፍልጠት እንድሕር ኣለካ፣ ፍልጠት ሓይሊ እዩ ምንቲ ርእሱ። ሕጂ እቲ ንቕሓት ፍልጠት እዩ። ዝብሎ ዘለኹ ንፖሊሲታት ዝምልከቱ፣ ንተፈላለዩ ምዕባለታት፣ ንተፈላለዩ ኩነት ከተንብብ ክኢልካ ፈሊጥካ በል፣ ብሞያዊ መገዲ፣ ብተመክሮ፣ ብተፈላለየ መንገዲ ፍልጠት ክትእክብ ትኽእል ኢኻ። ነዚ ፍልጠት እዚ ኣራቢሕካ ክትጥቀመሉ እንድሕር ኮይንካ፣ ውዳቤኻ ክተሐይል ኣለካ። ውዳቤ ዘይብሉ ኣይከውን። ዕጥቂ እንታይ ማለት? ጠበንጃ፣ ክላሽንኮፍ፣ መድፍዕ፣ ታንኪ ማለት ኣይኮነን እኮ። ዕጥቂ ማለት ነቲ ውዳቤኻ እውን ክትሰርሓሉ ምእንቲ መሳለጥያ ድልየካ። እዚ ንጠቕሶ ጸናሕና፣ ናይ ሕርሻ ናይ ልምዓት መደባትና፣ ካልኦት ዝተፈላለዩ ናይ ልምዓት መደባትና ዕጥቂ የድልየካ። ዕጥቂ ማለት ከዓ ምወላ ኣሎ፣ ቴክኖሎጂ ኣሎ፣ ማሽነሪ ኣሎ፣ ዝተፈላለዩ ካልእ ናውቲ እውን ኣሎ። እቲ ዕጥቂ ንሱ እዩ። ሕጂ እቲ ፍልስፍና ኣብ ቦትኡ ኣሎ። መተካእታ እንድሕር ኣለዎ፣ ዋና ከምኡ እየ ዝብል ዝበዝሕ ግዜ፣ መተካእታ ይብሉን። ቀደም ጥራይ ዘይኮነ፣ ሕጂ እውን ነዞም ንቕይሶም ፕሮግራማት ወይ ክንወቕዖም ንደሊ ሸቶታት፣ ዝምክቱና ብድሆታት እውን እንድሕር ኣልዮም፣ ንዓኣቶም ኣሰኒፍና ኣብቲ ንደልዮ ክንከይድ ምእንቲ፣ ቀዳማይ ነገር ፍልጠትና ከነሐይል፣ ብፍልጠት ብዕሙቕ ዝበለ መረዳእታ ክንጅምር ክንክእል ኣለና። ንሱ እንድሕር ኣተኣማሚንና ሒዝናዮ፣ ንበይኑ ንሱ ይሰርሕን እዩ። ውዳበ ክህሉ ክእል ኣለዎ። እቲ ውዳበ ሕጂ ዘለካ ጸጋታት ከመይ ጌርካ ተመሓድሮ፣ ጸጋታት ምምሕዳር ማለት እዩ። ውዳቤኻ ብኡ ደረጃ ተጻፍፎ ክትክእል ኣለካ። ኣብ መወዳእታ ዕጥቂ፣ ነንበይኑ ዓይነት ዕጥቂ ኢልካ ትዛረብ ትኽእል። ሕጂ ዲናሚካዊ እዩ። ቀጻሊ ምሕያል ምሕዳስ ዘድልዮ እዩ። ምኽንያቱ ግዜ ረቋሒ እዩ። ብድሆታት ዓይነት እናቀያየሩ መፁ፣ ዕላማታት መድረኻቶም ኣለዎም። ዓይነት ኣብ ሓደ ደረጃ ናብ ካልእ ደረጃ። ሳስተይነብል ምዕባለ ክብለካ ከሎ፣ ሳስተይነብል ዝገብሮ ቀጻልነቱ፣ ተደጋጋሚ ቀጻልነቱ ዘይኮነ፣ ካብ ሓደ መድረኽ ናብ ካልእ መድረኽ ክድይብ ከሎ ብዓይነት እናቐየረ እናወሰኸ ክኸይድ ክኽእል ኣለዎ። ስለዚ 25 ዓመታት ኢልና ንዛረብ፣ ኣብ መወዳእታ እንታይ ተመክሮ ቀሲምና፣ እንታይ ተማሂርና፣ እንታይ ኣጎሳጉስና፣ እንታይ ዝኣክል ጸጋታት ኣኪብና፣ ንመጻኢ ዘለዉና ብድሆታት ከዓ ብዝዓበየ ክንሰርሓሎም ክኽእል ምእንቲ ኣወዳድባና ምዕማሪኡ ክሕይል ክኽእል ኣለዎ። ሕጂ ዓውዲ ብዓውዲ ክንዛረብ ንኽእል ኢና። ኣወዳድባኻ ከተሕይል ወይ ከሕይል ኣለዎ ስለ ዝበልካ፣ ነቲ ዝጸንሐ ኮኒንካዮ ማለት ኣይኮነን፣ ወይ ኣይጠቅምን እዩ ማለት ኣይኮነን። ተሓልፎ ዝነበረካ ናይ ግድን መስርሕ እዩ። እቲ መስርሕ ሓሊፍካዮ ግን በቲ ዝነበረ ኣከያይዳ ክኸይድ ኢልካ ክትከይድ ኣይትኽእልን ኢኻ። ናይ ግድን ነቲ ሓድሽ መድረኽ ዝሰማማዕ ሓይሊ ዘለዎ ኣወዳድባ ክህልወካ ኣለዎ። ማዕሪኡ ዕጥቅኻ ከተመሓይሽ ክትክእል ኣለካ። ቴክኖሎጂ እናተቀያየረ እዩ ዝኸይድ ዘሎ። ናይ ቀደም ቴክኖሎጂ ጥራይ ትሰርሕ ኣይትኽእል ኢና። ሕጂ እቲ ኣወዳድባ ሕመረት እዩ። ኣብ መንጎ እቲ ጸጋታት ትብሎ፣ ፍልጠት ትብሎ፣ ንሸቶታትካ ክትወቅዕ እንድሕር ኮንካ ኣወዳድባኻ ከተሐይል ክትክእል ኣለካ። ኣብኡ ሕጂ ንኣብነት ኣብዞም ክንዛረበሎም ዝጸናሕና ርእስታት ሓደ ዓብዪ ብድሆ፣ እቶም ንቕይሶም ናይ ቁጠባ ፖሊሲታት ከነተግብሮም ንኽእል ዲና? ብክልሰ ሓሳብ ዝበለጸ መደባት ክትሕንጽጽ ትኽእል ኢኻ። ከመይ ጌርካ ተተግብሮም መወዳእታ? ፊናንስያዊ ትካላትና ኣብ ምንታይ ደረጃ ኣለዋ? ገንዘባዊ ፖሊሲ ከነውጽእ፣ ፊስካል ፖሊሲታት ከነውጽእ፣ እዞም ኩሎም ንዛረበሎም ዝጸናሕና ናይ ቁጠባ ፕሮግራማት ከነተግብር እንድሕር ኮይንና ኣለና ድዩ እቲ ዓቕሚ? እዚ ዓቕሚ እዚ ብዝኣቱ ዘሎ ሓድሽ ሓይሊ ክንሪኦ ክንክእል ኣለና። ከም ኣብነት ዓመት ዓመት 15,000 ወይ 12፣ 13,000 ካልኣይ ደረጃ ትምህርቶም ወዲኦም ዝወፁ ኣለዉ። ገለ ካብኣቶም ናብ ኮሌጃት ዝኸዱ ኣለዉ። እቶም ተረፉ ናብ ኮሌጃት ዘይከዱ ኣብ ካልእ መኣዝን ዝኸዱ ኣለዉ። ነዚ ዓቕምታት እዚ፣ ነዚ ጸጋ እዚ ዓመት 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 ዝውስኽ ዘሎ ንዕኡ ኣብዞርብ ገይሩ ንሓይሊ ወሲኹ ኣብ ድምዕ ንጥፈት ወይ ዓያይነት ኣእትዩ ፍሪኡ ከዕቢ ክእል ኣለዎ። እቲ ዝጸንሐ ኣወዳድባኻ ነዚ ደሊቡ እውን ዝሓሸ ኣወዳድባ ገይሩ ክሰርሕ ክእል ኣለዎ። እዚ ሕጂ ኣብታ መሰረታዊት እምነት ክትምለስ ክትክእል ኣለካ። እቲ ንቕሓት ፍልጠት ጽቡቕ እዩ። ሞያዊ ፍልጠት፣ ትምህርቲ፣ ተመክሮ፣ ነንበይኖም ፍልጠታት ከተዋህለሎም ትኽእል ዕድላት ኣለውኻ፣ ንሱ ተሐይሎ። ዜርካ ዜርካ ግን እቲ ኣወዳድባኻ ከተሐይሎ ክትክእል ኣለካ። ከምዚ ሕጂ ነተኣታትዎ ዘለና እተፈላለየ ናይ ጸዓት መደባትና፣ ናይ ስርዓተ መስኖ፣ ሓደሽቲ ቴክኖሎጂታት፣ ኣብ ትሕተ ቅርጺ ዘለዉና ገጀፍቲ መደባት፣ ዘይጠቐስክዎም ብዙሓት ጽላታት እውን ክህልዉ ይኽእሉ ይኾኑ። ኣብዚኦም ክንወቕዖም ንደሊ ሸቶታት ብኣሃዛት ተለካዕቲ ብዝኾኑ መገድታት እንታይ እንታይ ኣወዳድባ ክህልወና ኣሎ። ኣወዳድባ ዲናሚክነት እንድሕር ዘይብሉ ኮይኑ ዝድስክል፣ ከምኡ ክትገብር ከኣ እቲ ንቕሓት እውን ካብ ግዜ ናብ ግዜ ዝውሰኽ ፍልጠት እንድሕር ኣሎ፣ ካብ ግዜ ናብ ግዜ ዝድለብ ተመክሮ እንድሕር ኣሎ፣ ሓደ ብሓደ ክትሪኦ ትክእል ኣለካ። ሕጂ ተዛኒኻ ትሪኦ ነገር ኣይኮነን። ተዛኒኻ ኣሎ፣ ጽቡቕ እዩ ዘሎ ኢልካ ትኸደሉ ኣይኮነን። ኣብ ዝሓለፈ ሰለስተ ኣርባዕተ ዓመታት፣ እዚ ሕጂ ብፍላይ ንደፍኣሉ ዘለና ግን መልክዕ ናይቲ ምዕባሌን ክትወቕዖም ዝደሊ ሸቶታት ኣድማዕነቶም ከተረጋግጽ እንተኾይንካ፣ ቅድም ቀዳድም እቲ ኣወዳድባ ከተሐይሎ፣ ናይቲ ኣወዳድባ ቅርጺ ዘይኮነ ወይ መልክዕ ዘይኮነ፣ መወዳእታ ኣድማዕነቱ ብኸመይ መንገዲ ከተሐይሎ ክትክእል ኣለካ። እቲ ስርዓት እናኣጻፈፍካዮ ክትከይድ ዘለካ ስለ ዝኾነ፣ ነዚ ሕጂ ብግምት ዘእተወ ናይ ስልጠና መደባት፣ ናይ ስልጠና መደባት ማለት ኣብቶም ዘድልዩና ዓውድታት እንታይ ኢና ክንገብር ንደሊ ዘለና? ብቐንዱ ናብ ትምህርቲ፣ ካብ ትምህርቲ ወጻኢ ኸኣ ኣብ ሞያ፣ ኣብ ምቕሳም ናይ ሞያ፣ ነዚ ዝኣክል መሓውር ወይ ድማ ትካላት ኣዋዲድና ከነመሓይሾ ክንክእል ኣለና። ኣብ መወዳእታ ዕጥቂ፣ ኣብዚ ጽርግያ ትሰርሕ ደሊኻ፣ ኣብዚ ሓጽቢ ትሰርሕ ደሊኻ፣ ኣብዚ ናይ ሕርሻ መደብ ክተተግብር ደሊኻ፣ ኣብዚ ናይ ዓሳ መደብ ክተተግብር ደሊኻ፣ ኣብዚ ዝተፈላለዩ ኢንዱስትሪታት ከተተኣታቱ ደሊኻ፣ ንዕኡ ከንቀሳቕስን ከስርሕን ዝኽእል፣ ኣብ መወዳእታ ኸኣ በቲ ዝሰርሖ ኣድማዒ ውጽኢት ክውህድ ዝኽእል ኣወዳድባ ክህልወካ ክእል ኣለዎ። ሕጂ እቲ ኣወዳድባ ንናይ ነፍሲ ወከፍ ሰብ ጸጋ ናቱ ኢንፑት ወይ ኣበርክቶ ኣብቲ እትሓስቦ ዘለኻ ንጥፈት እውን ሸቶ ክመሓየሽ ክኽእል ስለ ዘለዎ፣ ኣነ ሳላ እቲ ዝጸንሐ ጽቡቕ ባህሊ፣ ተጎስዩ ዝሓልፍ ነገር ኣይኮነን። ዝኾነ ነገር ትገብር ደሊኻ፣ ዝኾነ ሸቶ ክትወቅዕ ደሊኻ፣ ጸጋታትካ ኣጎሳጉስ። ልዕሊ ኩሉ ኸዓ ናይ ሰብ ጸጋኻ፣ ናይ ማይ ኣሎ፣ መሬት ኣሎ፣ ማኪና ኣሎ ኣይኮነን ዘሎ እቲ ሕቶ። ሰብ ጸጋኻ ብዝተኻእለ መጠን ነቲ ጸጋቲ ኣራባሒ ሓይሊ ክትቦ ምእንቲ ፍልጠትን ተመክሮን ሞያን ክትውስኸሉ ኣለካ። ንዕኡ ደሊብካ ናይ ብሓቂ ኣድማዕነቱ ከተረጋግጽ ከኣ ኣወዳድባ ከተጽፈሉ ክትክእል ኣለካ። ሕጂ ብዙሕ ግዜ ምስዚ ዘሎ ዝተፈላለየ ባህልታት ዝሉቕ ዝኾነ ባህሊ ዓያይነት እናደኸመ ኸይድ ኣሎ፣ ኣፍራይነት እውን እናደኸመ ኸይድ ኣሎ ዝብል ብዙሕ ትዕዝብትታት ኣሎ። የለን ኢልካ ክትምጉት ኣይትኽእልን። ኣማዛዚንካ ብዛዕባ እንታይ ትዛረብ ዘለኻ ትፈልጥ ኣለካ። ኣብ መወዳእታ ግን ኣብ ከምዚኦም ጎናዊ ጉዳያት ከይኣተኻ ጸጋታትካ ኣሐይል። ኣጠቓቕማ ጸጋታትካን ኣድማዕነቶምን ከኣ ዘሐይል ኣወዳድባ ክህልወካ ስለ ዘለዎ፣ ብቐጻሊ ኣበየናይ ዓውዲ፣ ኣበየናይ ከባቢ፣ ኣበየናይ ጽላት፣ ኣበየናይ ኢንዱስትሪ፣ ኣበየናይ ዋኒን ከመይ ጌርካ ኢኻ ትሰርሕ ዘለኻ፣ ዳርጋ ባህልና እንተበልኮ ብዙሕ ምግናን ኣይኮነን። እዚ ማለት ብእዋኑ ድኻማትካ ከተለሊ ክትክእል ኣለካ። ብእዋኑ ድኻማትካ ክትፍውስ ክትክእል ኣለካ። ብእዋኑ ዘድልየካ ምትዕርራይ ናይ ኣወዳድባ ክትገብር ትክእል ኣለካ። እዚ ኸዓ ቀጻሊ ህይወት ክህልዎ ኣለዎ እቲ ጉዕዞ። ብዘይ ከምኡ ኣራጢጥካ ኮፍ ኢልካ ኣቋራጫት ሾርትካትስ በዝን በዝን ኣለዉ ኢልካ ዝውዳእ ነገር የለን። እዚ ወሳኒ እዩ። ብፍላይ በዳሂ ኩነታት ኣብ ዝመጻሉ ንቕሓትካ ነቲ ኩነታት ብግቡእ እንድሕር ዘይርድኦ ኮይኑ ኣብ ጸገም ክትኣቱ ትኽእል ኢኻ። ነቲ ብድሆ ዝምክት ኣወዳድባ እንድሕር ዘይብልካ ኮይኑ ዝኣመሰሉ ጉዳያት እውን ብዕቱብ ስለ እንሕዞም፣ ኣነ ዋና ነገር እቲ ቃና ናይቲ እምሮ እዩ። ኣብ ግዜ ትግባረ ምናልባት ሓላፍ ዘላፍ ክህሉ ይኽእል ኸውን፣ ግን ንሱ ምስ ተመክሮ ዝግምገም ስለ ዝኾነ ኣወዳድባ ኣብ ኩሉ ጽፍሕታት ደሓር ናይ ውሱን ኣብ ላዕሊ ዘሎ ዝከታተል ጥራይ ዘይኮነ፣ ኣብ ውሽጢ ነፍሲ ወከፍ ዓውዲ ሰባት ተኣኪቦም ዝሰርሕሉ ዝህሉ ኣወዳድባ እንታይ ይመስል? ናይ ብሓቂ ነቲ ዕላማ ወቅዕ ድዩ? ኣብ ብዙሕ ግዜ ምሳኻትኩም ምናልባት ይዛረበሉ ዜና ኢልና እንድሕር ተዛሪብና፣ ዜና ኣወዳድብኡ እንታይ ይመስል? ግዜ ይቕየር ኣሎ፣ ኩነታት እናተቐየረ ኸይድ፣ ማዕረ ማዕሪኡ ኸይድ ድዩ? ዕጥቂ ኣለዎ ድዩ ዜና? ሓድሽ ዘመናዊ ቴክኖሎጂ የተኣታቱ ኣሎ ድዩ? ኣወዳድብኡ መሓይሹ ድዩ? ኣብኡ ዘሎ ዓቕሚ ሰብ ብግቡእ ከበርክት ምእንቲ ንቕሓቱ፣ ፍልጠቱ፣ እንታይ ደሊቡ፣ እንታይ ወሲኹ፣ ከመይ ይገብር ኣሎ ማለት ሲ፣ ዓውዲ ዓውዲ ከይድካ ክትፍትሾ ዘለካ ጉዳይ ስለ ዝኾነ፣ ኣነ እቲ ኣርእስቲ ጽቡቕ እዩ፣ ግን ከም ባህሊ ክርሳዕ ዘይብሉ ኣብ ኩሉ ክፍልታት ናይ ሃገር ኣብ ነንበይኑ ናይ መንግስቲ ይኹን ዘይመንግስቲ ኣካላት ዝበሃል እቲ ኣወዳድባ ወሳኒ ስለ ዝኾነ፣ እዚ ሕጂ ዋላ ነተኣታትዎ ዘለና ናይ መኸተ ግንባራት ተባሂሉ ተወዲቡ ዘሎ እውን ሓደ መርኣያ ናይቲ ኣድላይነት ናይ ውዳበ እዩ ክብል ይኽእል ኣነ። ሕራይ፣ ክቡር ፕሬዚደንት፣ ካብቲ ዘቤታዊ ናብ ዞባውን ዓለማውን ኩነታት ክንሰግር። ይቕሬታ፣ ቅድሚ ምስጋርና፣ እታ ሓንቲ ሕቶ ኣላትኒ፣ እዚኣ ከይወፅኣ ኣብተን ዞባዊ ቅድሚ ምኻድና ዘይ። ሕጂ ከምዚ ክትጠቕሶ ዝጸናሕካ እቲ ውዳበ ንምሕያል ምሕደራ ወሳኒ እንዲ። ነዚ ሰፋሕቲ ናይ ልምዓት መደባት ማዕሪኡ ዝኸይድ ጽፉፍ፣ ኣድማዒ ዝኾነ ምሕደራ ኣለና ክንብል ንኽእል ዶ? ወይ ከዓ ብኸመይ ክስስን ይኽእል? የለን፣ ዋላ ሓንቲ ኣሎ ዝብለካ የለን። ኣለካ ሕጂ ትማሊ ተኣኪብና ንዛረብ ነርና ሲ ማያት ኣለና። ማይ ኣለና ኢልና ንዛረብ ዘለና እምበር፣ እዘን ተሰሪሐን ዘለዋ ሓፅብታት ንኣብነት ዘመሓድረን ስርዓት ኣለወን። ሕጂ ዝንደፍ ዘሎ እዩ ዝብለካ ዘሎ። ሓፈሻዊ መረዳእታ ጸኒዑ፣ እቲ ከባቢ፣ ከባቢያዊ ጉዳያት ኣለዉ። እቲ ማይ ከመይ ጌርና ንጥቀመሉ፣ ኣብቲ ማይ ኩዖታት ዝመጽእ ርስሓት ሕማም ከየምጽእ ምእንቲ ከመይ ጌርካ ትከላኸሎ፣ ነቲ ማይ ከመይ ጌርካ ትጥቀመሉ፣ ጸጋ እዩ እቲ ማይ። ኣብ ምንታይ መዓላ ተውዕሎ ኣለኻ፣ መን እዩ ተጠቃሚ፣ ነዚ ኩሉ እዚ ብግምት ኣእቲኻ ከመይ ጌርካ ትውድቦም ንዓታቶም። ኣብነት፣ ሰፋሕቲ ናይ ሕርሻ መደባት ኣለዉ። ዘመናዊ ቴክኖሎጂ ነተኣታትወሎም ኣለና። ቅድሚ ሕጂ ሰሪሕናሉ ንፈልጥ ኢና። ከመይ ጌርና ንውድቦ? ከመይ ጌርና ንሰርሓሉ? እቲ ገለገሊኡ ባዕልና ሓርኮትኮት ኢልና ንገብሮ እውን ኣይኮነን። ካብ ናይ ካልኦት ተመክሮ እውን ንመሃር ኢና። ዝበዝሕ እውን ካብቲ ናይ ካልኦት ተመክሮ ኢና ንመሃር። ክንደይ ናይ ህንፃ ትካላት ኣለዋና። ፅርግያ ዝሰርሓ፣ ፅርግያ ዘዕርያ፣ ሓፅቢ ዝሰርሓ፣ ዝተፈላለየ ካልእ ናይ ህንፃ መደባት ዘብላ። ኣወዳድበ እንታይ ይመስል? በቲ ናይ ቅድሚ ሕጂ ኣወዳድባ ከዳን እየን። ክንድዚ ዝኣክል ኣባይቲ ኣብ ዓመት ክንሃንፅ ኢና ኢልና ኣብ ወረቐት ንነድፍ። ንዕኡ ዝኸውን ፀጋታት ነጓሳጉስ። ብኸመይ ጌርካ ትውድቦ እቲ ፀጋታትካ? ከመይ ጌርካ ተማሕድሮ? ፀጋታት ኣማሕዲርካ እቶም ደልዩ መደባት ለካ ትወዳድባ። ንሕና ብተመክሮና ንዋህልሎ፣ ናህና ናይ ተመክሮ ኣሎ። ናይ ግድን ግን ብተመክሮና ጥራይ ዝእዘዝ ወይ ብተመክሮና ጥራይ ዝኸይድ ነገር ኣይኮነን። ንዕኡ ዝመጣጠን ኣወዳድባ ክህልወና ስለ ዘለዎ፣ ንኹሉ እዚ ዓበይቲ ዓበይቲ መደባት ንስእሎ ዘለና ባህጊ ባህጊ እዩ። ልዕሊ ባህጊ ግን ኣብ መወዳእታ ሸቶታትካ ክትወቅዕ እንድሕር ኮይንካ፣ ከመይ ጌርካ ነቲ ዘሎ ፀጋታትካ ክትጥቀመሉ ትኽእል ኣወዳድባ እዩ ዝመፅእ። ናይ ሰብ ፀጋ ድዩ፣ ናይ ጥረ ንዋት ፀጋ ድዩ፣ ናይ ማሽነሪ ፀጋ ድዩ፣ ናይ ዳርጋ እቲ ወዳድባ ዳይናሚክ ክብለካ ከለኹ፣ ገርሰት ከመይ ጌርካ ትውድቦ፣ ባደሚት ከመይ ጌርካ ትውድብ፣ ፋንኮ ከመይ ጌርካ ትውድብ፣ ፋብሪካ ናይ ኣለዉ ወይ ኣለዉ ከባቢኡ ከመይ ጌርካ ትውድቦ፣ ከርከበት፣ ኣብቲ ዝደቐቐ ኣወዳድባ ናይቲ እንታይ ኢኻ ትብሎ፣ እቲ መወዳእታ ኣወዳድባ ምእንቲ መልክዕ ናይ ኣወዳድባ ዘይኮነ፣ እቲ ዝድለ ውፅኢት ክትረክብ ምእንቲ ኣወዳድባኻ ተፃብ። እቲ ዝበለፀ ኦፕሽን ወይ ዝበለፀ ናይ ኣወዳድባ ቅርፅን ስርዓትን ከዓ ክትመርፅ ኣለካ። ውዱእ ነገር ኣለኒ፣ ካብ ሸልፍ ስሕብ ኣቢለ ዝገብሮ ኢልካ ትዛረብ ኣይትኽእልን። ቅድም ቀዳድም እቲ ዘለካ ፀጋታት እውን ክትፈልጥ ኣለካ። ሕጂ እቲ ዝዓበየ ፀገምና፣ እቲ ዝዓበየ ብድሆና ዝብሎ ኣብዚ እዋን ዝረኣየኒ ሞያዊ ብቕዓት ናይቲ ሰብ እዩ። ማሽነሪ ከተምፅእ ትኽእል ኢኻ፣ ቴክኖሎጂ ከተምፅእ ትኽእል ኢኻ፣ ዝተፈላለየ። እቲ ሞያዊ ብቕዓት ኣብ ውሽጡ ዝተኣሳሰረ ዲሲፕሊን ኣሎ፣ ፍልጠት እውን ኣሎ፣ ቴክኒካዊ ፍልጠት ኣሎ፣ ብተመክሮ ተዋህሎ እሱ ከተማዕብሎ ከተሐይሎ ክትክእል ኣለካ። ምናልባሽ እቲ ቅርፅን ስርዓትን ኣወዳድባን ዝበሃል ንፁር ኣካያይዳ ኣለና። ናብኡ ኣብ ኣወዳድባ መወከሲ ኣለና። ፅሩይ ክኸውን ኣለዎ፣ ክሊን። ዝኾነ ኣወዳድባ እንድሕር ተበኪሉ፣ ኮራፕት እንድሕር ኮይኑ ይሰርሕን እዩ። ስለዚ ሓደ ካብቲ ኣብ ኣወዳድባ ጠንቂቕካ ክትሪኦ ዘለካ ዝኾነ ብከላ ክህልዎ የብሉን። ቅርጡው ክኸውን ኣለዎ፣ ሊን ክኸውን ኣለዎ። ቴክኖሎጂ ከዓ ስለ ዘሎ፣ ከምዚ ናይ ውጩ ኣብነት እየ ደምፅእ ኩሉ ግዜ። ዓረብ ኣይፈልጥን እዩ፣ ግን ከዳማ ዓመለት ከዳማ ብል ማለት ከምዚ ናይ ደርጊ ስርዓት ኣብ ዝነበረ ሰክሬተር፣ ሰክሬተር ገብር፣ ሰክሬተር ኣነሰሰሪ እንታይ ኢኻ ትብሎ ትፈጥር ማለት እዩ። ሕጂ ቅርጡው ማለት እንታይ እዩ? እቲ ሰብ እንድሕሪ ሞያዊ ትምህርቲ ኣብ ፍልጠት ተመስረተ ዓቕሚ ኣለዎ፣ የቃልለልካ። ሓንቲ ዕማም፣ ሓንቲ ጆብ ጥራይ ዘይኮነ፣ ሰለስተ ኣርባዕተ ጆብስ ብሓንሳብ ክፍፅም ይኽእል፣ ግዜ የቁጥበልካ። ሕጂ ቅርጡው ክኸውን ከሎ፣ ገጅፍ ደገፍ ናይ ቴክኖሎጂ ከም ዝህልዎ ትገብር። IC ኣሎ፣ IT ኣሎ፣ ICT ኣሎ፣ ነንበይኖም ተብለሉ ተሐይሎ። ሕጂ ኣበርክቶ ናቱ እውን ተሐይል። ሕጂ ፅሩይ ጥራይ ዘይኮነስ ቅርጡው እውን ክኸውን ክኽእል ኣሎ። ድሕሪኡ ኢፌክቲቭ ወይ ኤፊሸንት ክኸውን ኣሎ። ኤፊሸንት ማለት ከዓ እቲ ኣድማዕነት ኣብ ምሕደራ ወይ ዩቲላይዜሽን ናይ ሪሶርስስ ናይ ብሓቂ ኣድማዒ ክኸውን ክኽእል ኣለዎ። ስምብራት ትገድፍ፣ ኢምፓክት ውፅኢታ። እዚአን ኣርባዕተ መሰረታውያን ረቋሒታት ኢና ኩሉ ግዜ መወከሲ ጌርና ንሰርሕ። ኣብ ዝኾነ እውን ሕጂ ዋን ሳይዝ ፊትስ ኦል ዝበሃል ነገር የለን፣ ግን መወከሲ እዚ እዩ። ናይ ብሓቂ ክሊን ድዩ? ፅቡቕ ነገር ወዲብካ መወዳእታ እንድሕር ብከላ ኣለዎ ኮይኑ ከባቢታት ዋላ ኣብተን ምዕቡላት ቁጠባታት ዝበሃላ እውን ሓደ ካብቲ ዕንወት ብሰለሎ ዘእቱ ብከላ እዩ። ድሕሪኡ እታ ትብሎ እቲ ቅርጡው ምዃን ኣሎ። ቅርጡው ምዃን ከዓ ስኡ ኢልካ ኣይኮነን። ፍልጠት ንገዛእ ርእሱ ነቲ ሊን ምዃን ይሕግዝ ማለት እዩ። ኢፌክቲቭ ዝበሃል ኣብ መወዳእታ እዩ። ኢፌክቲቭ ማለት ስምብራት ትገድፍ ድዩ ኣድማዒ ድዩ? ኤፊሸንት ግን ኣብቲ ኣመሓዳድራ። እዚአን ኣርባዕተ ረቋሒታት ድሕር ኣትያ ኣይትጋገን ኢኻ ዝበዝሕ ግዜ። ሕጂ እንታይ መስል ትወዳድባ? ጽሩይ ድዩ? ቅርጡው ድዩ? ኣድማዒ ድዩ? ኢልካ እዚአን ተብለን ተኽኢልካ ጸግመካኒ ዝኾነ ኣርእስቲ ማለት እዩ ተዛረበሉ። ሕጂ ንኸምኡ ደጊመ ክብሎ ደሊ እቲ ናይ ሰብ ጸጋና ሓይሊ ማልቲፕላየር ወይ ድማ መራብሒ ፍልጠትን ተመክሮን ሞያን ከም ዘሕይል ትገብር ትክእል ኣለካ። እቲ ኣወዳድባ ምናልባሽ ጸገም ኣይኮነን። እዘን ዝብለን ዘለኹ ረቋሒታት ጌርካ ተመዓራርዮ ትኽእል። ከም ተቐዲመ ዝጀመርኩ ናብቲ ዞባዊ ኩነታት ክንሰግር፣ ኣብዚ ንሓልፎ ዘለና መድረኽ ዓለምና ካብ ሓደ ቁጥባዊ ናብ ብዝሒ ቁጥባዊ ዓለማዊ ስርዓት ትሰጋገር እያ ዘላ። ኣብዚ ናይ ምስግጋር መስርሕ ተራ ኣፍሪቃ ከመይ ይመስል? እዚኣ ሕቶ እዚኣ ስለ ዘምጻኹማ እየ ዝዛረበላ ዘለኹ እምበሪ ኣነ ብዙሕ ኣይፈትዋን እየ እታ ኣርእስቲ። ምናልባሽ ኣተሓሳሳቢ እዩ። ምስዚ ሕጂ ክንዛረበሉ ዝጸናሕና ጉዳይ ሎውኪ ሒዝና ክንከይድ መሪጽና። ምኽንያቱ እንታይ ፋይዳ ኣለዎ ናብ ዝብል ሕቶ እዩ ዘምርሓካ። ከም ኣጋጣሚ ግን ኣብዚ መወዳእታ እዋን እቲ ውድብ እዚ ኣፍሪካን ዩኒየን ወይ ውህደት ኣፍሪቃ ዝበሃል ኣይበቅዕን እዩ፣ ወላ ሓንቲ ነገር ኣይስልጥን እዩ ዝበሃል ዘረባታት ስለ ዝመጽእ ጥራይ ዘይኮነስ ብግብሪ እውን ከምኡ ስለ ዘሎ ሓደ ክለሳ ዝገብር ኣካል ቆይሙ ነይሩ። ምናልባሽ እቲ ወረቐት ክትርእይዎ ትኽእሉ ኢኹም። ናይቲ ክለሳ ዝመርሕ ፕሬዚደንት ካጋመ እዩ ነይሩ። ሪቪሊንግ እዩ እቲ ገምጋም ተገብረሲ ነቲ ኩነት ናይቲ ክፍለ ዓለም ይኹን ነቲ ኣፍሪካን ዩኒየን ኣብ ምንታይ ከም ዘሎ ይገልጽ እዩ። ሸሞንተ ዝኾና ነጥብታት ኣለዋ። እቶም ዝቖሙ ሓይልታት ዕማም ወይ ገምጋም ከካይዱ ተዋህቦም ኣጽኒዖም ደምጽዎ ሸሞንተ ሰንኮፍ ኢሎም ዝገልጽዎ ዳርጋ እዚ እንድሕር ኮይኑ እቲ ተገብረ ገምጋም ሓድነት ኣፍሪቃ ኣሎ ድዩ ኢልካ ክትዛረብ ትኽእል ዲኻ? የለን። ኣብ መወዳእታ ንዕኡ ኣንቢብካ ትሪኦ ነገር እንድሕር ኣሎ ኮይንካ የለን። ብኡ መጠን ከዓ ሕጂ ኣፍሪቃ ኣበይ ከም ዘሎ ክትርኢ ትኽእል ማለት እዩ። ሕጂ እዚ ናብ ምንታይ ይመልሰና? ናይ ብሓቂ ዞባዊ ምውድዳብ ወይ ብሎክስ ምህላው፣ ብክፍለ ዓለም ደረጃ እውን ውዳበ ምህላው ኣገዳሲ እዩ። ኣብ ማእከላይ ዘመን ኣይኮንናን ንነብር ዘለና። 19 ክፍለ ዘመን ኣይኮነን፣ 20 ክፍለ ተሓጋገዘሉ ንኽእል ባይታ እንድሕር ዘይብልና ኮይኑ፣ ጸጋታትና፣ ዓቕምና፣ ዝተፈላለዩ ክንወቕዖም ደሊ ሸቶታት በይንና ጥራይ ክንወቕዖም ንኽእል ዲና? ኣብ ክንዲ በይንኻ ተሓባቢርካ ክትሰርሕ ከለኻ ዝበለጸ ዕድል ኣለዎ። ማለት ሲ እቲ ሞጎት ብዙሕ ዘከራኽር ኣይኮነን። ድሕሪ 91 ናይ ኢጋድ፣ ናይ ኮሜሳ፣ ናይ ሓድነት ኣፍሪቃ እዚኦም ስለምንታይ ክመፁ እንደልዮም? ድግስ ኣሎ እሞ ኣብቲ ድግስ ኬድካ ስለ ተሳተፍካ ክላብ እዩ ፍሽኽ ፍሽኽ ኢልካ ስእሊ ተሰኣልካ ድዩ? ዋላ ናይ ብሓቂ ጸጋታትካ ኣጎሳጒስካ ኣሕቢርካ ሲነርጂ ክትረኽበሉ እትኽእል፣ ድኻምካ ብናይ ካልእ ሓይሊ ትድግፎ፣ ንኻልእ ደኸመ ትድግፍ፣ ናይ ኩልኻ ሓይሊ ክትኣኻኽብ ከለኻ ጸወታ ኣይኮነን። እዚ ዕዳጋ ኢልና ንዛረበሉ ዝተፈላለዩ ናይ ኣፍሪቃ ብፍላይ ኣብዚ መበል 21 ክፍለ ዘመን ዝተዋሰነ ማርጂናላይዝድ ክፍለ ዓለም መን እዩ እንተተባህለ ዝኾነ ሰብ ክከራኸረሉ ዝኽእል ኣይኮነን። ኤውሮጳ ኤውሮጳ እዩ። ኣሜሪካታት ኣሜሪካታት እዩ። ሰሜን ካናዳን ኣሜሪካን ወሲድካ ጥራይ ዘይኮነስ ላቲን ኣሜሪካ ኣቲኻ ኣበይ ከም ዘለዋ ኩለንተን ሃገራት ናይ ደቡብ ኣሜሪካ ክትርኢ ትኽእል ኢኻ። ደቡብ ኣሜሪካ ሎሚ ማርጂናላይዝድ ኢልካ ክትዛረብ ኣይትኽእልን ኢኻ። ኤስያ ኣበይ ብኸይድ ኣሎ፣ ኣበይ በፂሑ ኣሎ። እዚ ኣፍሪቃ ዝበሃል ክፍለ ዓለም ግን ኣብ ከምዚ ኣሎ። ኣብኡ ምህላውና ዝፈጥረልና ስክፍታታት ኣሎ። ኢጋድ ዝበሃል ነይሩ፣ ናይ ምድረ በዳነት ናይ መዓር ፈሽ ተባሂሉ ቆይሙ ክምስረት ኣለዎ። ብገፊሑ ብክፍለ ዓለም ተዘይጠመትና ዋላ ኣብዚ ከባቢና ጥራይ ነናሓድሕድና እናተሓጋገዝና ክንሰርሕ እንተኽኢልና ብዙሕ ካብቲ ብድሆታትና ብዝቐለለ ክንሰግሮ ንኽእል ኢና። ንዕኡ ዝኸውን ኣልያ ወይ መካኒዝም ከዓ ክህልወና ኣለዎ ኢልካ ትኣትዎ። ሕጂ ኣፍሪቃ ብገፊሑ እዚ ተገይሩ ዘሎ ገምጋም የሰክፈካ እዩ። እንታይ ገደሸና፣ መገድና ሒዝና ንኸይድ፣ ናይ ገዛና ስራሕ ንሰርሕ፣ ናቶም ከዓ ድላዮም ግበሩ ኢልካ ትገድፎ ነገር እውን ኣይኮነን። ኣብ ከባቢኻ ዘሎ ኩነታት ጥጡሕ ኮይኑ ንናይ ሓባር ረብሓ ዝሕግዝ ኩነታት እንተዘይብሉ ኮይኑ ኣብ ጸገማት ክትነብር ኣይትኽእልን ኢኻ። ኣብ ክራይሲስ ምፍታሕ፣ ኣብ ቅልውላዋት ምፍታሕ፣ ኣብ ሽግራት ምፍታሕ ጥራይ ክትነብር ኣይትኽእልን ኢኻ። ሕጂ እቲ ተገይሩ ዘሎ ገምጋም ናይ ብሓቂ ነቲ ኩነት ናይ ኣፍሪቃን ኩነት ናይቲ ማሕበርን ዝገልጽ የለን ዳርጋ። ሕጂ ተዓዘብቲ ጥራይ ክንከውን የብልናን። ንኻልኦት ሰባት ክንከስስ ጥራይ ኣይኮናን። ንኻልኦት ወገናት ብሌም ክንገብር ኣይኮናን። ኣብ ካልኦት ምኽሳስ ጥራይ ዘዋፅእ ኣይኮነን። እንታይ ክንገብር ንኽእል ናብኡ? ስለምንታይ ኢና ሎውኪ ሒዝና፣ ስለምንታይ ተስፋ ስኢናሉ እንተተባሂሉ፣ OAU ወይ ውድብ ሓድነት ኣፍሪቃ ኣይሰርሐን ኣብ ተባህለሉ እዋን፣ ምናልባሽ ምስዚ ሕጂ ዝግበር ዘሎ ገምጋም ኣብ ተኣሳሰረ፣ ንዕኡ ረሲዕኻ ክትመጽእ ኣይትኽእልን ኢኻ። ናይ ኣፍሪቃ ሃገራት ኣብ ክፍላ 20 ዘመን ናጻ እናኾና ምስ ወጻ፣ መሰረትቲ ኣቦታት ዝበሃሉ ወይ ፋውንዲንግ ፋዘርስ ዝበሃሉ ነይሮም። ንሳቶም ዘበጋገስዎ ሃንቀውታ፣ ኣፍሪቃዊ ሃንቀውታ ዝበሃል ነይሩ፣ ፓን ኣፍሪካኒዝም ዝበሃል ተመስሪቱ። ብኡ መሰረት ከዓ እቲ ኦርጋናይዜሽን፣ እቲ OAU ተመስሪቱ። OAU ድሕሪ ኣስታት 30 ዓመት ኣጋጣሚ ዝሑል ኲናት ኣብ ተወድኣሉ፣ ንሕና እውን ናጽነትና ኣብ ዘረጋገጽናሉ ግዜ እዩ መጺኡ። ይቀየር፣ ናብ ዝሓሸ ውድብ ይምጻእ፣ ናብ ዝሓሸ እንታይ ክትብሎ ይቀየር ተባሂሉ። ኣነ ኣወጻጽኣና እዩ። ኣብ ገገዛና ነናይ ገዛና ንሰርሕ ንኽእል ኢና። ኣብ ጎጎደቦና እውን ነናይ ጎደቦና ኩነታት ከነመዓራሪ ንኽእል ኢና። መወዳእታ ግን እቲ ክፍለ ዓለም ተዋሲኑ ስለ ዘሎ፣ ናቱ ሕመቕ፣ ናቱ ድኻም፣ ቀጻሊ ሰለሎ ኣብ ካልኦት ሃገራት እውን ጽልዋ ስለ ዘለዎ፣ ብንጥፈት ዘይንዋስኣሉ ተባሂሉ፣ ምናልባት ሽዑ ናይ ሲንሳድ፣ ናይ ኢጋድ፣ ናይ ኮሜሳ፣ ናይ ሳደክ፣ ናይ ኤኮዋስ ዝተፈላለዩ ክፍለ ዞባዊ ኣወዳድባታት እውን ነይሮም። ድሕር ደኣ ውድብ ሓድነት ኣፍሪቃ ቅየር ኮይኑ ክመሓየሽ ኣለዎ። ኣጋጣሚ ኣብቲ ናህና መልእኽቲ እውን ዝሰደድክዎ መልእኽቲ ኣሎ። ጽቡቕ ኣጋጣሚ ኢልና ኣቲና ሽዑ ብንጥፈት ተዋሳእናሉ ግዜ እዩ ነይሩ። ነቲ ንጥፈት ባይ ዲፎልት ዘመሓድር ዝነበረ ቀዛፊ እዩ። ቀዛፊ ጽቡቕ ድልየቱ፣ ሃንቀውትኡ ካልእ ነገር እዩ፣ ግን ናቱ ጸገማት እውን ነይርዎ። ውድብ ሓድነት ኣፍሪቃ ናብ ዝሓሸ ኣወዳድባ ከይድ ኣለዎ። 30 ዓመት ዳርጋ ከሲርናያ ኢና። እቲ ክፍለ ዓለም ዝረኣዮ ለውጢ የለን። እቲ መስረቲ ኣቦታት ዝሰረትዎ ሃንቀውታ ተጨባጢ ኣይኮነን። ድሕሪት ተመሊስና፣ መሊስና ናብ ሓድሽ መግዛእቲ ኢና ኣቲና። ካብዚ ዓንኬል እዚ ክንወፅእ ኣለና። ከመይ ጌርና ንወፅእ? ሕጂ እቲ ጸገም ናይ ቀዛፊ ናቱ ናይ ዝና ናይ ተኣትሎ ጸገማት ነይሩ፣ ሕውሱስ ዝበለ ማለት እዩ። መሊከል ሙሉክ እየ ኢሉ ትብለሉ ዝነበረ እዋን እዩ፣ ንጉሰ ነገስታት ማለት እዩ። ነዚኦም ሓሳባት እዚኦም ብዝኾነ ደሓን እምበኣር፣ እንታይ ሒዙ ተበጊሱ እቲ ጸገም? ማዕረ ኤውሮጳ ክንከውን ኣለና። ኤውሮፓያን ዩኒየን እንድሕር ኣሎ፣ ኣፍሪካን ዩኒየን ከዓ ንገብር። ሜካኒካል ማዕሪኦም ክንከውን ኣለና። ኮሚሽን እንድሕር ኣለዎም ንሳቶም፣ ንሕና ከዓ ኮሚሽናት ንፈጥር። እቲ ቅርፂ ከዓ ካብኡ ክንቀድሖ ንኽእል ኢና። ሕጂ ኣነ ዝከረኒ ኣብ ጸበብቲ ኮሪዶራት፣ ኣብ ጸበብቲ ኣጋጣሚታት ኢና ንዛረበሉ። ነናህና ኩነታት ኣለና። ኤውሮጳ ናቶም ኩነታት ኣለዎም፣ ናቶም ደረጃ ናይ ምዕባለ ኣለዎም። ንሕና ገና ኣብ ፕሪሚቲቭ ዝኾነ ቁጠባታት ንነብር ዘለና ሃገራትን ሕብረተሰባትን ኢና። ናታቶም ኣወዳድባ ንዓታቶም ይሰማምዖምን ኣይሰማምዖምን ካልእ ኣርእስቲ እዩ። ናታቶም ኣወዳድባ ክንቀዳሕ ኣየወጻጽኣናን እዩ። ብዝኾነ ድሕሪ ደኣ፣ ናይ ብሓቂ ለውጢ ክመጽእ ኮይኑ ሽዑ ተቐረበ፣ እማመ ነይሩ። ሽዱሽተ ነጥብታት፣ ሓሙሽተ ነጥብታት ዝሓዘ እዩ። ቅድም ቀዳድም ሕጂ ድሕሪ ምውዳእ ዝሑል ኲናት ኣብ ሓድሽ ዓለማዊ ስርዓት ኢና ንኣቱ ዘለና። እዚ ብግቡእ ክንጽንዖ ክንክእል ኣለና። እንታይ ይመስል እቲ ለውጢ? ክልተ ቀጽርታት ነይሩ። ሕብረት ሶቭየት ዝመርሖ ቀጽሪ ነይሩ፣ ኣሜሪካ ትመርሖ ቀጽሪ ነይሩ። ሎሚ ሕብረት ሶቭየት የለን። ሓደሽቲ ፍልስፍናታት መጹ ኣለዉ። ሃንቲንግቶን ኣሎ፣ ባዚ ማእለያ ዘይብሎም ሓደሽቲ ፈላስፋታት ዩኒፖላር ዝበሃል ነገር ኣምጹ ኣለዉ። ኣፍሪቃ ኣበይ ኢና ክንስራዕ ኣብ ከምዚ ዝኣመሰለ ለውጢ፣ ዓለማዊ ለውጥታት? ቅድም ንዕኡ ጽቡቕ ጌርና ነጽንዓዮ። ቁጠባዊ፣ ማሕበራዊ፣ ባህላዊ፣ ትሕተ ቅርጻዊ ዝበሃል ኣብ ዓበይቲ ዓበይቲ መደባት ናይ ትሕተ ቅርጺ፣ ናይ ንግድ፣ ናይ ሞኔተሪ ዩኒዮን፣ ናይ ፖሊሲ ዝተፈላለዩ ንኣቶ ኮይና እንታይ ይመስል ኩነታትና ነጽንዓዮ ሓደ ብሓደ። ንዕኡ ኸዓ ሞያዊ ሓይልታት ዕማም ይቑመሉ። እዚ ምስ ተጸንዐ፣ እቶም ክንወቕዖም ንደሊ ሸቶታት እንታይ እዮም? ኣብ ቁጠባ፣ ኣብ ትሕተ ቅርጺ፣ ኣብ ጸዓት፣ ኣብ ዝተፈላለየ ጽላታት እንታይ ክንገብር ንኽእል? እዚ እውን ዕሙቕ ዝበለ መጽናዕቲ ክግበረሉ ኣለዎ። ናይ ናይል ማይ ንሊብያ ክትወስዶ ትኽእል ኢኻ፣ ንቱኒዝያ፣ ንኣልጀርያ ክትወስዶ ትኽእል ኢኻ ትብለኒ ትኽእል ኢኻ። ካብ ኮንጎ፣ ብሃይድሮ ጸዓት ኣመንጪና ንኣፍሪቃ ብምልእታ ከነብርሃ ኢና ኢልካ ክትዛረብ ትኽእል ኢኻ። ጽርግያ ካብ ኬፕ ታውን ናብ ካይሮ፣ ናብ ትሪፖሊ ከተምጽእ ትኽእል ኢኻ። ብዙሓት ነገራት ነዚኦም ናህና ናይ ኣፍሪቃ ዓቕሚ ጥራይ ዘይኮነ ካብ ግዳም ክኢላታት ኣምጺኻ እውን ክጽንዑ ክእለዎም። እዚኦም ኢና እቶም ክወቕዖም ደሊ ዘለና ሸቶ። ኣፍሪቃ መልክዕ ክትቅይር ኣለዋ። ኣብ ክንዲ ጥረ ነገራት ዘይተመስርሑ ፍርያት ጥራይ ኤክስፖርት ንገብር፣ ኢንዱስትሪ ከነማዕብል ክንክእል ኣለና። ቴክኖሎጂ ከነተኣታቱ ክንክእል ኣለና። ናይ ትምህርትን ናይ ጥዕናን ኣገልግሎታት ከነማዕብል ኣለና። እዚ ሞያውያን ከጽንዕዎ ክእሉ ኣለዎም። ሽዑ እዚኦም እዮም ኢሎም እቶም ሸቶታት ከብሉ ኣለዎም። እቲ ወዳድባ ኸዓ ብክፍሊ ዓለም ጥራይ ዘይኮነ ብሓውሲ ክፍልታት እውን ክጽናዕ ክእል ኣለዎ። ነዚ መጽናዕትታት እዚ ኣብ ንቕሓት ቀይርካ ኣብ ዝተፈላለየ ዓድታት መጽናዕቲ፣ ንሕና እምበኣር ካብ ውድብ ሓድነት ኣፍሪቃ ናብ ካልእ ኣወዳድባ ክንከይድ ንደሊ ኣለና፣ ናብኡ ክንከይድ ምእንቲ እዚ እዩ እቲ ንደልዮ ዘለና ኢልካ ክዝረበሉ ክእል ኣለዎ። ድሕሪኡ ብዝተፈላለየ መንገዲ ቅቡል ምስ ኮነ፣ ክስራሕ ይኽእል። ኖ፣ እዚ ግዜ ዝወስድ እዩ፣ ከምዚ ክትገብር ዝሕሰብ ኣይኮነን፣ ከምዚ እቲ ኣቋራጫት እዩ። ሽዑ እዛ ኣፍሪካን ዩኒየን ትበሃል መፅያ፣ ኮሚሽናት መፅየን፣ እዚ ሕጂ ዝብሎ ዘለኹ ገምጋም ተገይሩ ትማሊ ማለት እዩ። እዘን ከለስቲ ዝበሃላ ኣካላት ምስ ቆማ ዘረጋገፆ ነገር እንተሎ እዚ ባጀቱ እንታይ እዩ ናይ ምምሕዳር፣ ክንደይ ሚእታዊት ካብ ባጀቱ ይሽፍን፣ ፕሮግራማት ናይ ልምዓት እንድሕር ኣልዮሞ ኮይኖም መን እዩ ዝምውሎ እዚ ናይ ፕሮግራማት ልምዓት ኢልካ ትዛረብ። ኣፍሪቃ ከም ክፍሊ ዓለም ብጸጋታት እንድሕር መጺኻ ብተፈላለዩ መጽናዕትታት ከም ዝዝረበሉ 60 ሚእታዊት ናይ ዓለም ጸጋታት ኣብዚ ክፍለ ዓለም እዚ እዩ ዘሎ። 60 ሚእታዊት ጸጋታት ዘለዎ ክፍለ ዓለም ኣብ ከምዚ ዝኣመሰለ ተዋሰነ ቦታ ብዓለም ደረጃ መበል 21 ክፍለ ዘመን ስለምንታይ ይህሉ? ንኻልኦት ክሕግዝ ምተገብአ። ካብ ካልኦት ሓገዝ እናረኸበ ጥራይ ዝኸይድ ኣብ ነንበይኖም ኣጋጣሚታት ዝለዓል እዩ። ኣብ ቻይና ናይ ቻይና ናይ ኣፍሪቃ ምትሕግጋዝ ተገይሩ፣ ኣብ ጃፓን ናይ ጃፓን ኣፍሪቃ ምትሕግጋዝ ኣኼባ ተገይሩ፣ ኣብ ህንዲ ከምኡ ኣኼባ። ጽቡቕ ናይ ምትሕግጋዝ ምስ ካልኦት ክፍለ ዓለማት እውን ክትተሓጋገዝ ትኽእል ኢኻ። ኣብ ፈቐዶ መጋባእያ ግን ኢድካ እናዘርጋሕካ ትኸቡለይ ትብል እንድሕር ኮይንካ፣ ዝኹሉ ጸጋታት እናሃለወካ ከሎ ከመይ ጌርካ ትነብር ትኽእል? ትስንክል ኢኻ ዘለኻ። እዚ ብተፈላለየ መንገዲ ፍራንኮፎን ኣንግሎፎን እናተባህለ ሓድሽ መልክዕ ናይ መግዛእቲ ንጸጋታት ናይቲ ሕብረተሰባትን ናይቲ ሃገራትን ጥራይ ድምዝምዝ ዘሎ፣ ድምለስ ዘሎ። ንኤውሮጳ ማይግሬት ትገብር ኣሎ፣ እንታይ ትገብር? መሬት ክትውልውል ኢኻ ትኸይድ ዘለኻ። ንኣረገ ትኸይድ ዘሎ ሕብረተሰባት ንሕሱር ሽቕለት መተካእታ ክትኮነ ኢኻ ትኸይድ ዘለኻ። እዚ ኩሉ ሃብትን ጸጋን ዘለዎ ክፍለ ዓለም ከመይ ይዋሰን? ስለዚ ኣብ ካልኦት ዝርዝራት ከይኣተኻ፣ እዚ ከም ደላይ ጽቡቕ ኮይንካ ሓሳባት ምሃብ ዘይኮነስ ግድነት እዩ። ግድነት ስለ ዝኾነ ኸዓ እቲ ኣፍሪቃ ካብ ምውሳን ክወጽእ ኣለዎ። ካብዚ ዘለዎ ማርጂናላይዜሽን ክወጽእ ክእል ኣለዎ። ካብኡ ዘውፅኦ ቅኑዕ መገዲ ክቕይስ ኣለዎ። ነዚ ብሓደ ወገን ዝመጽእ ኣይኮነን፣ ተሓባቢርካ ክግበር ዘለዎ እዩ። ተዘየሎ መሳርሒ ናይ ካልኦት ኣካላት መድረኽ እዩ። ድግስ ኣሎ፣ ድግስ መጽእ። ኣብቲ ድግስ ዝሓልፉ ውሳኔታት መን ውስኖ? ናይ ስለያ ትካላት እየን፣ ካብ ኤውሮጳ፣ ካብ ኣሜሪካ፣ ካብ ዝተፈላለየ ከባቢታት መጽአን ዘድለየን ኣሕልፋ። እቲ ካልእ ዘጣቕዕ ጥራይ እዩ። ብከምዚ ዓይነት መንገዲ ኣብቲ ክፍለ ዓለም ክትከይድ ኣይትኽእልን ኢኻ። እዚ ኣተሓሳስባ እዚ ክቕየር ኣለዎ። ኣብ ውሽጢ እቲ ሃገራት ዘሎ እቲ ስርዓታት ብክልና ኣሎ እንተተባሂሉ ኣብ ዓለም ኣብዚ ስርዓታት ዘሎ ብክልና፣ ኣብኡ ዘሎ ስርቅን ምጥፍፋእን እዚ ክትብሎ እውን ኣይትኽእልን ኢኻ። ብኡ ኸዓ እዩ ይዳኸም ዘሎ መመሊሱ። ናይ ግዳም ሓይልታት መጋበርያ ዝኸውን ዘሎ፣ ጸጋታቱ ክንዲ ባዕሉ ዝምዝምዝ መሳለጢ ናይ ካልኦት ሓይልታት ካብ ደገ ዝኸውን ዘሎ ብዕቱብ ክሓስብ ክኽእል ኣለዎ። ኣይፋሉን ኣይሰልጥን እዩ፣ ከቢድ እዩ እቲ ስራሕ፣ ክዕረ እውን ኣይኽእልን ኢልካ ገዲፍካዮ ትኸይድ ጉዳይ ኣይኮነን። ንዝኾነ ናይ ደገ ሓይሊ እውን ኣይትሓምየሉን ኢኻ። ኖ፣ ኤውሮጳ እዮም ከም ዝገብሩ ዘለዉ፣ ኣብ ኣሜሪካ እዮም ከም ዝገብሩ ዘለዉ፣ ካብ ምብራቕ እዩ ዝመጽእ ዘሎ ጸገም ኢልካ ንኻልኦት ሓሚኻ ወይ ንኻልኦት ወቒስካ ትፈትሖ ሽግር ኣይኮነን። ናቶም ከመይ ገይሮም፣ እንታይ ገይሮም ካልእ ኣርእስቲ እዩ። እቲ ሽግር ናህና ስለ ዝኾነ ባዕልና ክንፈትሖ ክንክእል ኣለና። ክንፈትሖ ባዕልና ግን ናይ ብሓቂ ዕቱብ ገምጋም ጌርካ ዝተጸንዐ መደባት ከኣ ክትስእል ክትክእል ኣለካ እዩ። ተዘሎ ኣነ ከምቲ ኣብቲ መደምደምታ ዝበልኮ ኣፍሪካን ዩኒየን ኣፍሪቃዊ ይኮነ ዋላ ንኣፍሪቃ ከማን ኣይኮነን፣ የለን። ካብኡ ጅምር ኣለካ። እዚ ሓቂ እዚ ኣይኮነን ዝብል ድሕር ኣሎ ኣምጽእ። ናይ ስምዒት ጉዳይ ኣይኮነን። እቲ ዝቖመ ናይ ክለሳ ኣካላት ገምጊሙ ዘረጋገጾ ነገር ተሎ ኸዓ እዚ ሓቂ እዚ እዩ። ድሕር ብኸምኡ ተገምጊሙ ተረጋጊጹ በብስምዒትና ክንዲ ንዛረብ ከመይ ጌርና ንፍውሶ ኢልና ክንሓስብ ክንክእል ኣለና እምበር ኣይጸልወናን እዩ፣ ኣይቀርበናን እዩ፣ ርሑቕ እዩ ካባና፣ ብኻልእ መንገዲ ክንከይድ ኢና ኢልካ ጎሲኻዮ ዝኽየድ ነገር እውን ኣይኮነን። ምስናይ እቲ ክብደቱ ግን ኣበየናይ መእተዊ ትረኽበሉ ዲኻ፣ ኣጋጣሚ ትረኽበሉ ዲኻ? ምኽንያቱ ከምዚ ናይ መቆራቆሲ መኣዲ ኮይኑ ወይ ድግስ እዩ ንፕሮፓጋንዳዊ ሃልኪ ንፒኣር ኣሎ ንምባል ዓመት ዓመት ኣኼባ ተገብረ፣ ኣብ ሸሽዱሽተ ወርሒ ኣኼባ ተገብረ፣ ሎሚ ብዚ ጽባሕ ኣብቲ ኢልካ ኸይድ ክትሪኦ ከለኻ የሰክፍ እዩ ማለት ቀሊል ኣርእስቲ ኸዓ ኣይኮነን። ስለዚ ኣብ ርሑቕ ከይከድና ዋላ ኣብ ጎደቦና እውን መጺና ክንሪኦ ንኽእል ኢና። በቃ ኢጋድ ተባሂሉ ክምስረት ከሎ እዚ እዞም ኣርእስታት እዚኣቶም ሓደ ብሓደ እዩ ተዘሪብሎም። ብገፊሑ ኣብ ኣፍሪቃ እውን ክንሰርሕ ተዘይከኣልና ኣብዚ እስከ ንኺድ። ሓይሊ ንምድላብ ነንሕድሕድካ መዋቅዒ፣ ነንሕድሕድካ መዳኸሚ፣ ናይ ካልኦት ኣጀንዳታት መጋበርያ ኮይኑ ኣበይ ኣሎ ሎሚ? ዋላ ሓንቲ ኣሎ ኢልካ ክትዛረብ እውን ኣይትኽእልን። ስለዚ ናብቲ መሰረትና ተመሊስና ንሕና በይንና ኣብ ዓለም ተነጺልና እውን ክንነብር ስለ ዘይንኽእልን ስለ ዘይብልናን ጎደቦና ጥጡሕ ከም ዝኸውን ብዓቕምና ገጅፍ ዓቕሚ ኣለና ኢልና ከይተዛረብና በቲ ዓቕምና ሞደስት ዝኾነ ኣበርክቶ ክንገብረሉ ክንክእል ኣለና። ኣብ ክንዲ ፓሲቭ ወይ ልኡም ዝኾነ ከዓ ንጡፍ ዝኾነ ተራ ክህልወና ኣለዎ ተባሂልና ንሰርሓሉ ስለ ዝኾነ እቲ ናይ ኣፍሪቃ ግን ናይ ብሓቂ ጎስጓሳት ክካየደሉ ዘለዎ እዩ። ኣብ ነንበይኖም ኣጋጣሚታት ክለዓል ዘለዎ ጉዳይ እዩ። እዚ ገምጋም እዚ ካብ ተገብረ ከዓ ስለምንታይ ከም ዕድል እውን ዘይንጥቀመሉ? ኣብዚ ኩነታት ኢና ዘለና እሞ ሃየ ሓቢርና ካብ ዘለናዮ ወፂና ኣብ ዝሓሸ ቦታ ንኸይድ ክትብል ትኽእል ኣለካ። ኣብ መወዳእትኡ ክቡር ፕረዚደንት፣ እዚ ጽገና ናይ ሕብረት ኣፍሪቃ ንኤርትራ ብኸመይ የርብሓ? ብኸመይ? የርብሓ። ሕጂ ኣብ ካልእ ገጅፍ ኣርእስቲ ከተእትወና፣ ምኽንያቱ ርሑቕ ከይከድና ኣብዚ ጎደቦና ጥራይ ሱዳን፣ ኢትዮጵያ፣ ዩጋንዳ፣ ኬንያ፣ ሶማል፣ ጅቡቲ ናይ ገዛእ ርእስና ምትሕግጋዝ ተንፈጥር፣ እዚ ሕጂ ዘሎ ኣዝዩ ውጡር ኩነታት ክንብሎ ንኽእል፣ ኣብ ምትሕግጋዝ፣ ኣብ ምክብባር ዝተመስረተ ናይ ሓባር ናይ ትሕተ ቅርጺ መደባት ነውጽእ። በቲ ሽዑ ዝበሃል ዝነበረ ጽርግያታትና ዘቤታዊ ክኸውን ይኽእል፣ ዞባዊ ጽርግያታት ክህልዉና ክእሉ፣ ዓበይቲ ጽርግያታት ናይ ንግድ ንጥፈታትና ዝዓበየ ይኸውን። ኣብ ዝተፈላለየ ጽላታት ነውፀም ፖሊሲታት ኣብ ክንዲ ንበይንና ነናህና ጥራይ ንገብር፣ ናይ ሓባር ኢልና ነውፅእ ኣብ ርእሲ እቲ ነናህና ንገብሮ ማለት እዩ። ነዚ ከባቢ እዚ ወይ ዞባ እዚ ምስ ካልኦት ዞባታት ኣብ ዝህልዎ ዝምድና ከዓ ዝሓሸ ናይ ምትሕግጋዝ ዕድላት ይፈጥረልና። እዚ ሕጂ ኣንተዎ ንዛረበሉ ዝጸናሕና ናይ ሕርሻ መደባትና፣ ናይ ሕርሻ መደባትና ኢልና ንዛረብ። ካብዝን ካብትን ኣዋህሊልና ካብ ደገ ምሽማት ጥራይ ድዩ ዘዋጻጽኣና ዋላ ክንሸይጥ ኢልና እውን ክንሓስብ ኣለና። ዓቢ ጸጋታት ኣለና ኢልና ተዘይተዛረብና፣ እቲ ዝወሓደ ዘለና እውን ንዕኡ ምቹእ ዕዳጋታት ክንፈጥረሉ ክንክእል ኣለና። ምቹእ ዕዳጋታት ትሸጠሉን ትዕድገሉን ዕዳጋ ክህልወካ እንድሕር ኮይኑ፣ እቲ ባይታ ጥጡሕ ክኸውን ክኽእል ኣለዎ። ኣብ ኩሉ ዓውድታት፣ ኣብ ናይ ጥዕና መደባት፣ ሸሮኽ በዚ መፅዩ፣ ሕማማት ናይ እንስሳታት ከምዚ ገይሮም ተራቢሖም፣ ሓቢርካ ኢኻ ትምክቶ። ዶባት መንደቕ ጌርካ ትዓፅዎ ነገር ኣይኮነን። ኣብ ትምህርቲ፣ ኣብ ቴክኖሎጂ፣ ኣብ ፍልጠት ነናሓትሕትካ ትተሓባበረሉ ገፊሕ ዕድል ኣለካ። ኣብዚ ዓውዲ እዚ በይንና ጥራይ ክንሰርሕ ንኽእል ኢና ኢልካ ክትዛረብ ኣይትኽእልን ኢና። ሕጂ እንታይ እዩ ረብሓና ኢልካ ስምዒታዊ ዘይኮነ ሓደ ብሓደ ዘርዚርካ እውን ክትፈልጦ ክትክእል ኣለካ። መራኸቢ ክህልወና ኣለዎ። ናይ ምድሪ፣ ናይ ባሕሪ፣ ናይ ኣየር፣ ጽርግያታት፣ ዝተፈላለዩ መደባት ነውጾም። ኣብ ፖሊሲታት እውን፣ ፖሊሲታት ሓደ ካብቲ ኣብ መጀመርያ ተስዓታት ዝረበሉ ዝነበረ ምስ ጎረባብትና ሃርሞናይዜሽን፣ ምስናይ ናይ ዝተፈላለዩ ፖሊሲታት እውን የገድሱና እዮም። ኣነ ሓደ ፖሊሲ የውፅእ፣ ጎረቤተይ ካልእ ፖሊሲ የውፅእ፣ ነናሓድሕዱ ተራፃሚ ክኸውን፣ ኣብ መወዳእታ ነቲ ንፈጥሮ ወይ ክንፈጥሮ እንደሊ ዝምድና ኣይሕግዘናን። እቶም ረብሓታት ዝበሃሉ መወዳእታ ይብሎምን። መወዳእታ ይብሎምን ማለት ዓውዲ ብዓውዲ፣ ዓውዲ ብዓውዲ እንድሕር መፂኻ ተዛሪብካ፣ እቲ ናይ ሓባር ባይታ ምፍጣር ዘለዎ መኽሰባት መወዳእታ ይብሉን። ልዕሊ ኩሉ ቅሳነት እዩ ከዓ። ልዕሊ ኩሉ ከዓ ቅሳነት እዩ። ብናህና ተመክሮ እንተርኢናዮ፣ ምናልባሽ ሰለስተ ኣርባዕተ ወለዶታት ኢልና ክንዛረብ ንኽእል ኢና፣ ተፃብኦ ከም ንቡር ወሲድናዮ ኢልና ክንዛረብ ንኽእል፣ ግን ኣብ ውሽጢ እዚ 25 ዓመታት ኣድላይነት ዘይብሉ፣ ንናይ ካልኦት ኣጀንዳ ዘገልግል፣ ኣብ ውሽጢ ሓድሕድና ክፍጠር ዝነበሮ ስኒት ዘይምፍጣሩ ኣጥፊኡልና ዘሎ ዕድል ጥራይ እንተገምጊምናዮ፣ ብኡ መጠን መኽሰብና እንታይ ኢልና ክንግምግም እውን ስለ ዘኽእለና፣ ዝኾነ ሃገር ኣብዚ ዘለናዮ መበል 21 ክፍለ ዘመን ወይ ዝኾነ ቁጠባ ሓያል እየ፣ ኣለኒ ዓቕሚ፣ በይነይ ክነብር ክእል እየ ኢሉ ዝነብር ዘሎ የለን። ይትረፍ ኣብ ኣፍሪቃ፣ ኣብ ኤውሮጳ፣ ኣብተን ኣዝየን ምዕቡላት ቁጠባታት፣ ሓያላት ዝበሃላ ሃገራት እውን እንተኾነ በይነን ክነብራ ኣይክእላን እየን። ናይ ኤውሮጳ ቅልውላው ሓደ ብሓደ ክትዛረበሉ ትኽእል ኢኻ፣ ግን ዓብዪ ርእስቲ እዩ ንሱ ንገዛእ ርእሱ። ሕጂ ዓለም ዓለም እዩ። ብኸምኡ ከዓ ኣፍሪቃ ኣፍሪቃ እዩ። መወዳእታ ነቲ ናይ እኩብ ረብሓ ትረኽበሉ ባይታን ሃዋህውን ምፍጣር ከዓ ስምዒታዊ ጥራይ ኣይኮነን፣ ተጨባጢ መኽሰባት ኣለዎ። ብኸምኡ መጠን ንመኽሰባት ናትካ ጥራይ ዘይኮነ፣ ንዓኻ ደርባሓካ ጥራይ ዘይኮነ፣ ንኻልኦት ደርብሕ እውን ዜሩ ዜሩ ንዓኻ ስለ ደርባሓካ ናብ ከምኡ ዘይእተወሉ ምኽንያት የለን። ኣብ መበል 15 ክፍለ ዘመን ኣይኮናን ዘለና፣ ዋላ 19 ክፍለ ዘመን፣ ዋላ 20 ክፍለ ዘመን ከማን ኣይኮናን፣ 21 ክፍለ ዘመን ስለ ዝኾነ እቲ ኣድላይነት ናይ ሓቢርካ ምስራሕ ምስ ካልኦት ካብቲ ዝሓለፈ ዘመናት ሎሚ ዝያዳ ተደላይነት ኣለዎ። ዓለም ከዓ ናብኡ ገጹ እዩ ትኸይድ ዘሎ። ካብኡ ወፃኢ ክንከይድ ኢና ዝብሉ ነውፂ ዝፈጥር፣ ምንቋት ዝፈጥር፣ ሰላም ዝኸልእ ኩነታት ጥራይ እዩ ዝመፅእ። መን ይኸስብ ካብ ዋላ ሓደ? ሕጂ ንከምዚኦም ዝኣመሰሉ ጉዳያት ክንሰርሕ ሲ ግዴታ እዩ፣ ኦፕሽን ኣይኮነን፣ ሕርያ ኣይኮነን። ክቡር ፕሬዚደንት፣ ኣብ መወዳእታ እምበኣር ህንፀት ሃገር ዝጠልቦ ባህሊ ብዝምልከት ሓደ ኣድማሳዊ ሕቶ ንሓትት። መስርሕ ህንፀት ሃገር ልሙፅ ኣይኮነን። ብዙሕ ማል፣ ፃዕሪ፣ ተፀዋርነት፣ መስዋእቲ ይሓትት። ተፃብኦ እንተተደሪብዎ ከዓ ኣዝዩ ዝኸበደ እዩ መሊሱ ዝኸውን። ስለዚ ሓደ ሕብረተሰብ ብከምዚ ዓይነት ኩነት ብብቕዓት በዲኡ ራእዩ ዕላምኡ ንምጭባጥ ክህልዎ ብዛዕባ ዝግባእ ባህልን ክብርታትን ኣመልኪትካ እንታይ ትብል? በዚ መንፅር ክረአ ከሎ ህዝቢ ኤርትራ ኸ ሓይሊ ምኸትኡ ከመይ ይግምገም? መጻኢኡ ኸ? ሕጂ ሓይሊ ኣነ እንታይ እዩ እቲ ክልተ እዩ እቲ መለክዒኡ። እቲ ዘቤታዊ ናይ ውሽጥኻ ሓይሊ እዩ፣ ባዕላዊ ማለት እዩ። ማለት ሕጂ ነዚ ሕጂ ዘለናዮ ግዜ ጥራይ ዘይኮነ ንድሕሪት ተመሊስካ እንተሪኢኻዮ፣ ስለምንታይ ክንቃለስ ክኢልና? ኣበየናይ ስኮላ ተማሂርናዮ ወይ ኣበየናይ እንታይ ክትብሎ ተማሂርና? ዋላ ሓንቲ። መሰልና ስለ እተኸልኣና፣ መሰልና ስለ እተነፍገና ክንቃለስ ናይ ግድን ነይሩ። ሕጂ ኣብ 50ታት ከመይ ኢሉ ማዕቢሉ፣ ግደፎ ቅድሚኡ ዝነበረ መድረኽ ምናልባሽ ናቱ መግለጺታት ክትህበሉ ትኽእል ኢኻ፣ ግን መን ምሂሩ፣ መን ኣሰልጢኑ? እቶም ብድሆታት ዝምክቱ ዝብላ ነበሩ፣ ናይ ፖለቲካ፣ ባህላዊ፣ ዝተፈላለዩ ንዓታቶም ክንሰግረሉ ዝኸኣልና ንናይ ውሽጢ ዘቤታዊ ሓይልና ወይ እቲ ባዕላዊ ሓይልና፣ እቲ ናይ ደገ ምንፋግ ናይ መሰልና ይኹን ናይ ምጭፍላቕ መደባት እዩ። ሕጂ መሰልና ክንፈግ ምእንቲ ኩሉ ዓይነት ናይ ፖለቲካ ውዲታት ተገይሩ ኢልካ ሓደ ሓደ ትፅብፅብ። እንታይ ፈጢሩ? ንሱ ንቕሓት ፈጢሩ ናብቲ ሰብ። ኣወዳድባኻ ካበይ ኣምፂዎ? ቀዲሑ ኣይኮነን ኣምፂዎ። እቲ ጭፍለቓ ንገዛእ ርእሱ ነቲ ናይ ደገ ኣጀንዳ ከብል ስለ ዝደለየ ክንቃወም ክኢልና። ኣብቲ ናይ ፈለማ ዓመታት ናይ ብረታዊ ቃልሲ ጥራይ ዘይኮነስ ዋላ ኣብቲ ካልኣይ መድረኽ ወኪል ስርዓት ሃይለ ስላሴ ኣብ ዝነበረሉ፣ ድሕሪኡ ወኪል ዝመፃሉ፣ እቲ ዳይናሚክስ ናይቲ ምዕባለ ብኸመይ መንገዲ እዩ ሓይሊ ሂቡና እንድሕር ኢልካ፣ እቲ ብደገ ዝመፅእ ፀቕጢ፣ ብደገ ዝመፅእ ተፃብኦ ዝፈጠሮ ሓይሊ ኣብ ዝኾነ ህዝቢ፣ ገፊዕኻ ጨፍሊቕካ ዝኾነ ነገር ትሓስብ ትኽእል ኢኻ፣ ግን ንግዚኡ ጥራይ ግዜ ይሓትት። ሕጂ ን30 ዓመት ክንጓዓዝ ኢና ኢሉ መደብ ዘውፀ ነይሩ ዋላ ሓደ 30 ዓመት ይኹን ዋላ ዝፈልጦ እውን ኣይነበረን። ብኸመይ መንገዲ መፂኡ እቲ ምዕባለ እንድሒልካ ግን እቲ ንዕኡ ዝፀለዎ ረቋሒታት ናይ ህዝቢ ድልየት ንሓርነቱ፣ ናይ ህዝቢ ድልየት ናፅነቱ ኣይደኸመን ኣይሰልከየን። በዚ ወይጦ ነይሩ፣ በዚ ሃሱስ ነይሩ፣ በዚ ዝኸፋፍል ነይሩ፣ በዚ ንህዝቢ ደዋቅዕ ነይሩ። ዘይተፈተነ ነገር ኣይነበረን። ኣብ መወዳእታ ግን ናይቲ ህዝቢ ድልየት ኣይደኸመን። ካብ ግዜ ናብ ግዜ በቲ ብድሆታት እናሓየለ፣ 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 እናሓየለ 91 በፂሕና ንብል ንኽእል። ሕጂ ምህናፅ ሃገርሲ ሽዑ እዩ ተጀሚሩ እምበር 91 ኣይኮነን ተጀሚሩ። ህንፀት ሃገር ማለት መሰረት ተጀሚሩ። ሕጂ ህንፀት ኢልና ንዛረብ ኣለና፣ ኣብዚ ሕጂ ንዛረበሉ ዘለና፣ ኣብ ዝሓለፈ 25 ዓመታት ዘካየድናዮ ናይ ህንፀት ፕሮግራማትና እንታይ ይመስል እንድሒልካ ኣብ 91 ዝጀመረ ኣይኮነን። ምናልባሽ ኣብቲ ድሕሪ ካልኣይ ኩናት ዓለም ዝመፀ ምዕባለታት፣ ድሕሪኡ ዝማዕበለ ነገር ተርኢናዮ፣ ሓደ ካብቲ ነቲ ንቕሓት ዘበገሰ፣ ሕጂ ምናልባሽ ሰብ ግዜ እውን ስለ ዝበልዐ ኣየስተባህለሉ ንኸውን። እዚኣ ኤርትራ ናጽነት ክትወስድ የብላን። ምስ ናህና ስትራቴጂያዊ ረብሓታት ኣየሳንን። ስለዚ ጥብቆ ናይ ንሕና ንደልዮ ወኪል ስርዓት ክትከውን ኣለዋ። እቲ ውሳኔ ናይ ፖለቲካ ውሳኔ ከመይ ገይሮም ወሲኖሞ? ምእንቲ ግን እታ ሃገር ክዓኑ ነይርዎ። ወደብ ዓንዩ፣ መስመር ባቡር ዓንዩ፣ ተለፈሪካ ነይሩ ዓንዩ፣ ዝተፈላለየ ንናቱ ረብሓታት ኢሉ ዝመስረቶ ኣብ እዋን ናይ ጥልያን መግዛእቲ ዝበሃል ዝነበረ ኩነታት ከም ዝዓኑ ተገይሩ። እዚኣ ጥመይቲ ሃገር እያ፣ ኣይትበልዕን እያ፣ ብነብሳ እውን ክትነብር ኣይትኽእልን እያ፣ ተጸጊዓ። ብዙሕ ስነ ኣእምሮኣውን ፖለቲካውን ባህላውን ጎስጓስ ዝተወሰኾ ዕንወት እዩ ተኻይዱ። እዚ ሕጂ ሎሚ እዚ ንሪኦ ዘለና እዚ ህንጻ እዚ መዓስ ተሰሪሑ እንዳ ኢልካኒ ሽዑ እተሰርሐ እዩ። እዚ ዕንወት እዚ ነቲ ሰብ እንታይ መልእኽትታት የመሓላልፈሉ ነይሩ? ድኻ ኢኻ፣ ኣይትረብሕን ኢኻ፣ ዓቕሚ ይብልካን፣ ተጸጊዕኻ ጥራይ ኢኻ ትነብር ዘለካ፣ ተገዚእኻ ኢኻ ትነብር ዘለካ፣ ብውክልና እውን ተባሂሉ። እዚ ኩሉ እዚ ዝፈጠሮ ኣለኹ፣ ሓርነተይ ናጽነተይ ክረጋግጽ ኣለኒ፣ ድሕሪኡ ሃገረይ ክሃንጽ ኣለኒ። ሲ ሕጂ ዝጀመረ ኣይኮነን። እቲ መሰረት ሽዑ ተነጺፉልና ክንዛረብ ንኽእል። ብግብሪ እቲ መንደቕ ዝንደቕ ግን ሕጂ እዩ ዝንደቕ ዘሎ። 30 ዓመት ቀሊል ግዜ ኣይኮነን። ኣብኡ እተኸፍለ መስዋእቲ መዘና ኣይብሉን። ብዓቕሚ ናይቲ ሰብ፣ ብብዝሒ ናይቲ ሰብ፣ በቲ ዝነበረ ብግምት እንተሪኢኻዮ፣ እዚ ኩሉ ጽዋር ኣብ ኣፍሪቃ ዝሓየለ ሰራዊት ዝበሃል እዩ ነይሩ። በየናይ ተኣምር፣ በየናይ መንገዲ፣ ብኸመይ መንገዲ ክምከት ተኻኢሉ፣ ከመይ ገይሩ ናጽነት መጺኡ እንድሕር ኢልካ፣ ምዝጉብ ታሪኽ ስለ ዝኾነ ናይ ትማሊ ተረስዐን ኣሎ ኢልካ ትዛረብ። ንዕኡ ዝፈጠረ ሓይሊ ናይ ህዝቢ፣ ነቲ መኸተ ክውን ዝገበረ ሓይሊ ናይ ህዝቢ፣ ተባላሕነቱ፣ ናይ መስዋእቲ ቁሩብነቱ፣ ተወፋይነቱ ደማሚርካ ተሪኢኻዮ፣ ድምር ቫልዩ ሲስተም ነቲ ናጽነት ይኹን ሓርነት ክውን ዝገበረሲ ንሱ እዩ እቲ መሰረት ሓይሊ። ሕጂ ምህናጽ ቀሊል ነገር ኣይኮነን። እቲ ምናልባሽ ናቱ ተሪር ጎንታት ክህልዎ ይኽእል ይኸውን፣ ግን ካብ ኣብዚ ዘለናዮ ህንጸት እውን ሕጂ መስዋእቲ፣ ተወፋይነት፣ ዓያይነት፣ ብዙኦም ኩሎም ነገራት ቶም ቫልዩስ ኣብቲ ሰሪሖም፣ ኣብዚ ኸኣ ንሳቶም እዮም ዝሰርሑ። ኢንፋክት ኣብዚ ሕጂ ዝያዳ ተደላይነት እውን ይህልዎም ይኸውን። ምኽንያቱ እቲ ተጻብኦ እንብሎ ሓድሽ ኣይኮነን፣ ትማል ዝመጸ ተጻብኦ ኣይኮነን። ናቱ መቐጸልታ እዩ። እቲ ተጻብኦ ዓይነትን መልክዕን እናቐየረ መጺኡ፣ እዚ ቀዲምና እተዛረብናሉ ንባጤራ፣ ንምውቕቓዕ፣ ናይ ቁጠባ ምድኻም ናይ ዝበሃል ምስኡ እተኣሳሰረ እዩ። ስለዚ ነቲ ናይ ደገ ወይ ግዳማዊ ወድዓዊ ብድሆ ዝፈጥረልና መኸተ ምዕዋት ዘይኮነ፣ ናህና ናይ ገዛእ ርእሳ ነቲ ምእንቲ መኸተ ኢልና ንገብሮ ኣይኮነን። ንዓና ክጥዕመና ምእንቲ፣ ናጻ ሃገር ክንከውን፣ ሓርነትና ምእንቲ ክነውሕስ፣ ህይወትና ከነመሓይሽ፣ ካብ ግዜ ናብ ግዜ ክንምዕብል ምእንቲ ንዓና የድልየና ቅድሚ ዝኣገረ። ከምኡ ከይኸውን ምእንቲ ዝዓግተና ወይ ክኽልክለና ዝደለየ ከኣ ንዕኡ እውን መኪትና ክልተ ገጽ ዘለዎ ቃልሲ ኢና ነካይድ። ሕጂ ምናልባሽ ተደጋጋሚ እዚ ክበሃል ዘለዎ ዕየ ስራሕ፣ ዕየ ስራሕ፣ ዕየ ስራሕ። ኣቋራጫት ዝበሃል ከኣ የለን፣ ሾርት ካት ዝበሃል የለን። ሾርት ካት ወይ ኣቋራጫት ኩሉ ግዜ ናብ ገደል ጥራይ እዩ ዝመርሕ። ከምኡ ዝኣመሰለ ኣቋራጫት ክትሓስብ ኣይትኽእልን። ቀደም እውን ኣይተሓስበን፣ ሕጂ እውን ክሕሰብ ኣይክእልን እዩ፣ ምኽንያቱ ይሰርሕን እዩ። ኮፍ ኢልካ ኣራጢጥካ ህይወትካ ክተጸብቕ ኣይትኽእልን፣ ህይወትካ ከተመዓራሪ ትኽእል። ናብሮይ ከመሓይሽ እየ፣ ሃብቲ እውን ክገብር እየ፣ ከምዚ እውን ኣብል እየ እንድሕር ኢልካ፣ እናሰዋእካ እናቆጠብካ እዩ። ምሳሕ ገዲፍካ ወይ ድራር ገዲፍካ፣ ምዝናይ ገዲፍካ፣ ካብ ግዜ ምብኻን ድሒንካ ሰሪሕካ ከተብል። ምክንያቱ፣ ላ፣ ርክበሉ እየ ድሕሪ 8 ሰዓት ክሰርሕ እየ ክንዲ ትብል፣ ኖ፣ ሕጂ ክኸስበላ ኣለኒ እታ ግዜ። እታ ትኸስባ ሕጂ፣ እታ ትሰርሓ ሕጂ መስዋእቲ እያ ምእንቲ ርእሳ። መስዋእቲ ብህይወትካ፣ ብደምካ፣ ብረሃጽካ ጥራይ ዘይኮነ፣ እቲ ክትረኽቦ ዝግብኣካ ዕረፍቲ፣ ቅሳነት፣ ራህዋ፣ ንዕኡ እናሰዋእካ ደኺምካ ክትሰርሕ። ድምር ናይ ከምዚኦም እያ ነቲ ህዝቢ ፍሉይነቱ ዘረጋገጸሉ ተመክሮ ናይ ቀደም ዘይኮነ ናይ ሕጂ እውን። 25 ዓመታት፣ ኣብ ካልእ ከባቢ ነይሩ እንተዝኸውን ምተኻእለ ዶ? ኣነ ንነብስኻ ምምጓስ ዘይኮነ፣ እቲ ህዝቢ ሓይሉ መወዳእታ የብሉን። ሓይሉ መወዳእታ የብሉን። ግዜ ተቐይሩ፣ ግዜ ክቕየር ከሎ ኸዓ ማዕረ ምቕያር ናይቲ ግዜ ነቶም ክብርታት ዝበሃሉ፣ ነቲ ሲስተም ናይቶም ቫልዩስ ንዕኡ ዓቂቡ፣ ኣሰማሚዑ ምስቲ ተቐያየሪ ኩነታት ክቕጽል ክኽእል ኣለዎ። ናብኡ ገጹ እዩ ዝኸይድ ዘሎ። ሕጂ፣ ነዚ ሕጂ ብ25 ዓመታት ተራእየ ብድሆታት ክንምክቶ ዝኸኣልና፣ እቲ ቅድሚኡ ዝነበረ መድረኽ ሓሊፍና እንተዘይንኸውን ኣይምኸኣልናዮን። እቲ ሕቶ፣ እቲ እተጠቐምናሉ ብልሓት፣ ክንድርብዮ ኣይንኽእል ኢና፣ ኣኺልዎ እዩ መዓልቱ፣ ግዜኡ ሓሊፍዎ እዩ፣ ተቐይሩ እዩ፣ ሕጂ ብሓደ ኩነታት ኢና ዘለና ኢልና ክንከይድ ኣይንኽእልን። ሽዑ ዝነበረ ዓይነት መስዋእቲ ሕጂ መልክዕ ቀይሩ ክኸውን ይኽእል፣ ግን ኣሎ። ሽዑ ዝነበረ ናይ ኣቋራጫት ሓሳብ ጸግዒ ገዲፍካ ንዝነውሐ ጉዕዞ ክትከይድ ድሉው ምዃን ሕጂ እውን ኣሎ። ስለዚ እቲ ሃገር ምህናጽ፣ ጠብዓን እቲ ኣቐዲምና ተዛረብናሎም ዝርዝራት እውን ኣለዉ። እቲ መሰረት ግን እቲ ቫልዩ ሲስተም ኩሉ ግዜ ክህሉ ክኽእል ኣለዎ። ሕጂ መኣዝንካ ከየጥፋእካ፣ ክውንነት ብግቡእ ፈሊጥካ፣ ናይ ብሓቂ እቲ ክትገብሮ ዘለካ ወይ ክትከፍሎ ዘለካ መስዋእቲ ፈሊጥካ፣ ብማዕሪኡ ውፉይ ኮንካ፣ ሓጸርቲ ሓጸርቲ ፍታሓት ከይደለኻ እንድሕር ሰሪሕካ ኣብ ዘይብጻሕ ነገር የለን። ነዊሕ ከኣ ተጓዒዝና ተማሂርናሉ ስለ ዝኾንና፣ ሕጂ ክልተ ተመክሮታት ኣለና። እቲ ንሓርነታዊ ቃልሲ ዝኸደ ጉዕዞን መስርሕን ኣብኡ እተዋህለለ ተመክሮን እተዋህለለ ክብርታትን ኣብዚ 25 ዓመታት ዝሓለፈ ዘዋህለልናዮን ቀሊል ነገር ኣይኮነን። ከምኡ ስለ ዝኾነ ከኣ ኢና ሕጂ ኣብ ዝሓሸ ቦታ ኣለና። ብዙሕ ተማሂርና ኢና። እቲ ናይ ቀደም ጠቒሙና ክኸውን ይኽእል፣ ግን ንገዛእ ርእሱ ኣብዚ 25 ዓመታት ዘዋህለልናዮ ኣቢልና ኣለና። ሕጂ ክንዲ እቲ ናይ 25 ዓመታት ዝተጓዓዝናዮ ኣይኮናን ንኸይድ። ነዚ ዝመጽእ ዘሎ 5 10 ዓመታት ክንከይድ ኢልና እንድሕር ንሓስብ ኣሊና ኮይንና፣ ኣብ ዝሓሸ ቦታ ኣለና። ቀደም ሓንቲ ስጉምቲ ኣብ ሓንቲ ሰከንድ ንኸይድ እንድሕር ነርና፣ ኣብ ሓንቲ ሰከንድ ሕጂ ሓሙሽተ ስጉምቲ ክንከይድ ንኽእል ኢና። ብጃህራ ዘይኮነ ብግብሪ። ከምኡ ክንከይድ ከኣ እቲ ዘድልየና ምድላዋት ጌርና ንኸይድ ኣለና ማለት እዩ። ክቡር ፕረሲደንት፣ ስለቲ ዝሃብካና ሰፊሕ መብርሂ ብስምናን ብስም ተኸታተልትን ነመስግነካ። ድሕሪ ሰለስተ ወርሒ እውን ተመሳሳሊ ኣብ ውሱን ኣርእስታት ዘተኮረ ሕቶታት ሒዝና ክንምለሰካ ምዃንና ኣቐዲምና ንሕብር። የቐንየልና። ዝኸበርኩም ተኸታተልቲ፣ መስግን። ደሓን ኣምስዩ። ዓመት ዓመት ዝመጽእ ዝናብ ኣብታ ማይ ኩዖት እያ ከመይ ጌርካ ትቆጻጸሮ ትኽእል? ናይ ኩለን ማይ ኩዖታት ምቁጽጻር ትገብር ትኽእል። ባርካ ኣሎ፣ ጋሽ ኣሎ፣ ዓንሰባ ኣሎ። ናይ ምብራቕ ወሓይዝ ዘይነዓቕ ሓይሊ ዘለዎም ኣለዉ። ካብ ጫፍ ዶብ ናይ ቀሮራ ክሳብ ዓሰብ ከባቢ ዘሎ ኣሎ። ሕጂ ቀሊል ኣይኮነን፣ ግዜ ዝወስድ እዩ፣ ገጂፍ ጸጋታት ዝሓትት እዩ፣ ዓቕልን መስዋእትን እውን ዝሓትት መደባት እዩ። ንዕኡ ከይገበርካ ናብ ዝኾነ ካልእ ናይ መግቢ መደባት ክተተኣታቶ ኣይትኽእልን ኢኻ። ስለዚ እዚ እንታይ ጌርና ኣለና እንተ ተባሂሉ፣ ናይ ብሓቂ ምስ ኩሉ ዘጋጠመና ብድሆታት ኣብ ውሽጢ እዚ 25 ዓመታት ተሰርሐን ሕጂ ዝስራሕ ዘሎን ንመጽእ 5 10 ዓመታት ተታሒዙ ዘሎ መደብ፣ እወ፣ ኣብ ክንቆጻጸረሉ ነቲ መባእታ እንብሎ መጀመርያ ዝኣክል ፍርያት ከነፍሪ ምእንቲ ዝሕግዘና ምቁጽጻር ናይ ማያት ጌርና ኣለና ኢልና ክንዛረብ ንኽእል። ድሕሪ ምቁጽጻር ማያት ዝመጽእ ኣብ ከበሳታት ድዩ፣ ኣብ ሓውሲ ቆላ ድዩ፣ ብልክዕ ኣበየናይ ከባቢታት እዮም እቶም ማይ ትቆጻጸሮም? ምስ ተቆጻጸርካዮ እቲ ማይ ከኣ ኣብ መዓላ ከተውዕለሉ ምእንቲ መሬት ክህሉ ኣለዎ። እቲ መሬት ከኣ በቲ ናይ ቀደም ልምዳዊ መገዲ ዘይኮነ ብዘመናዊ መገዲ ክምዕብል ክኽእል ኣለዎ። ዘመናዊ መገዲ እንታይ ማለት እዩ? ኣብ ክንዲ ኣብ ዓመት ሓንቲ ምህርቲ፣ ኣብ ዓመት ክልተ ምህርቲ፣ ተኽኢልካ እውን ሰለስተ ምህርቲ ከተፍርየሉ እትኽእል፣ ተገላቢጥካ እትጥቀመሉ ክኸውን ክኽእል ኣለዎ። ስለዚ ኣብዚ ከባቢ ማይ ተቆጻጺርና ኣለና ክትብል ከለኻ፣ ማዕረ ማዕሪኡ ምስ ምጽፋሕ ወይ ምድልዳል መሬት ዝግበር፣ ኣብቲ ከባቢ ዝተኣታቶ ቴክኖሎጂ፣ እዚ ክጠቕሶ ዝጸናሕኩ ናይ ማይ ኩዖታት ፍወሳ ዝበሃል እውን ብግቡእ እንተ ደኣ ተተግቢሩ፣ ናይ ግድን ኣብቲ ሓጽቢ ዝእከብ ማይ ዘይኮነ፣ ኣብቲ ማይ ኩዖ ዝዘነበ ማይ ተቆጻጺርካዮ ብምግራብ ድዩ ብተፈላለየ መገዲ ነቲ ዝለዓለ ደረጃ ምእካብ ናይ ማይ ጌርካ ተብል ትኽእል። እዚ ሕጂ ኣብ ኣካል ጥራይ ዘይኮነ ጥሪት ኣሎ። ካብ ጥሪት ዝርከብ መኽሰብ ቀሊል ነገር ኣይኮነን። ኣእካል፣ ስገም፣ ስርናይ፣ መሸላ፣ ካልኦት ኣእካል እውን ስለ ዘፍሬና ጥራይ ኣይኮነን። ናይ እንስሳ ሃብቲ ናይቲ ሃገር ናይ ምስሳን ሓይሊ ኣሎ። እዚ ኣብ ውሕስነት መግቢ ዝህልዎ ኣበርክቶ ቀሊል ነገር ኣይኮነን። ስጋ ጥራይ ዘይኮነ፣ ጸባ ኣሎ፣ ዝተፈላለዩ ካልኦት ምስኡ ዝኸዱ ረብሓታት እውን ኣለዉ። ናብ ናይ ካሽ ፍርያት ክትከይድ፣ ጡጥ፣ ሽኮር፣ ዝተፈላለዩ ንሰደድ ይኹን ናይ ውሽጢ ቁጠባ ክሕግዙ ዝኽእሉ መደባት እውን ከተተኣታቱ ትኽእል። ሕጂ ክሳብ እዚ ዘለናዮ ሰዓት 2017፣ ምናልባት 18፣ 19 ኢልና ንሓስብ ንኽእል። ብኣጠቓላሊ ዝኣኽለና እኽሊ ከነፍሪ ድሕር 400,000 ሄክታር ኮይኑ ዘድልየና ኢልና ሓሲብና ንኣብነት 400 ኪንኡ ኣሎ። ኣብ ሙሉእ ሃገር በብዞብኡ ከይድካ ተሪኢኻዮ ክንደይ ዝኣክል መሬት እዩ ድሕረስ ዘሎ እንተተባሂሉ ኣብ 1 ሄክታር ክንደይ ኩንታል ወይ ክንደይ ቶን እኽሊ ክትሓፍስ ትኽእል፣ እንታይ ዓይነት እኽሊ ብዘየገድስ ኣብ ዓመት መመላእታ ነዚ ሕጂ ዘሎ ብዝሒ ህዝቢ ይኹን እናወሰኸ ዝኸይድ ብዝሒ ህዝቢ ዘድሊ ዓይነት ወይ ብዝሒ ወይ ዓቐን ናይ ኣካል እንታይ እዩ? ካብ 400 ናብ 500 ዝበጽሕ ኣይኮነን። ናብ 600 700 እውን ድሕር ኢልና ምስ ምቁጽጻር ማይ፣ ምስ ምድልዳል ናይ መሬት፣ ምስ ሓድሽ ቴክኖሎጂ ምትእትታው ክበዝሕ እውን ይኽእል እዩ እቲ ስፍሓት። እቲ ስፍሓት ዘይኮነ ዘገድስ ኣብ መወዳእታ ግን እንተ ደኣ ዝናባውን መስኖኣውን ሕርሻ ጌርካ ኮንካ ትጥቀመሉ ዘለኻ ኣብ ገለ ወይ ኣብ ዓቢ ክፋል ናይቲ ማይ ተቆጻጸርካሉ ከባቢ ክልተ ምህርቲ ክትሓፍስ ስለ ትኽእል 1 ሄክታር 2 ሄክታር ትኸውን ኣላ ማለት እዩ። እንድሕር ክልተ ምህርቲ እቲኻላ ምስኡ ካልኦት ኢንፑትስ ኣለዉ፣ ንዕኦቶም ኣብ ግምት እናእተኻ ትኸይድ። እዚ ሕጂ ኣብ ሕርሻ ጥራይ ዘይኮነ ኣብ ሽቕለት፣ ኣብ ዓያይነት፣ ኣብ ዓይነት ህይወት ናይ ዝተፈላለየ ከባቢታት መሰረታዊ ለውጢ ስለ ዘለዎ፣ እዚ ብዓበይቲ መደባት ናይ መቋፃፀሪ ማይ ሓፅብታት ኢልና ንዛረበሉ ዘለና፣ ካብኡ እቲ ዝዓበየ ኣብ ከከባቢኡ ዓዲ ብዓዲ፣ ጎደቦ ብጎደቦ ማይ ክትቆፃፀር እንተኮይንካ፣ ማይ ኩዖታት ክትፍውስ ስለ ዘለካ፣ ማይ ኩዖታት ምፍዋስ ከዓ ኣብ ከከባቢኡ ክግበር ዘለዎ ስለ ዝኾነ፣ እቲ ማይ ኩዖታት ምፍዋስ ንገዛእ ርእሱ ምስ ኣካል ምዝራእ ጥራይ ዘይኮነ፣ ዝተፈላለዩ ፍሬታት፣ ዝተፈላለዩ ናይ ካሽ ፍርያት ከተእትወሉ እውን ስለ ዝከኣል፣ ነቲ ዕላማ ብማይ ምቁፅፃርን ኣብ ሓፅብታት ምእካብን ጥራይ ዘይኮነ፣ እቲ ናይ ማይ ኩዖታት ምፍዋስ ምስኡ ዝኸዱ ዝተፈላለዩ ናይ ሕርሻ ናይ ጥሪት መደባት እውን ስለ ዘለዉ፣ እዚኦም ዝያዳ ተኩሮ ክግበረሎም ክኽእል ኣለዎ። ኣብቲ ናይ ውሕስነት መግቢ ዝመፅእ ግን፣ ብዙሕ ግዜ ኣነ፣ ማይ እንተዘይሃረመ እውን እኽሊ ንስእን ኢና። ስለዚ ኣይትሻቐል። ዋና ነገር፣ ንዓመታ ንድሕሪኡ ን5 ዓመት ን10 ዓመት ሳስተይነብሊ ብዘየጠራጥር መንገዲ፣ ብዘየሰክፍ መንገዲ ዝናብ መፀ ኣይመፀ፣ መሬትና፣ ማይና፣ ካልእ ፀጋታትና ተጠቒምና ነብስና ኮይንና ንደገ እውን ክንከይድ ንኽእል ኢና ኢልካ ሓሲብካ፣ ወተ ሕጂ እቲ ስትራተጂ ናብኡ እዩ ዝኸይድ። ናብ ማይ ምቁፅፃር፣ ንማይ መቆፃፀሪ ዘድልዩ ቅርፅታት ወይ ትሕተ ቅርፂ ምውዳድ፣ ዝብሎ ዘለኹ ናይ ሓመድን ማይን ምቁፅፃር ዝበሃል፣ ናይ ምግራብ መደባት ዝበሃል ዘሎ፣ ናይ ምስሳን ጥሪት ዝበሃል ዘሎ ኣሎ። እዚኦም፣ ደሓን፣ 10 20% ካብቲ ንብህጎ ጌርና ኣለና ኢልካ ክትዛረብ ይከኣል። ምናልባሽ ዓበይቲ ዓበይቲ ወሓይዛት ዘይኮነ እቲ ዘገድስ፣ ዓንሰባ፣ ባርካ፣ ጋሽ ጥራይ ዘይኮነ፣ ኣብ ምብራቓዊ ገማግም ዘለና ጸጋታት መወዳእታ ይብሉን። ብዙሕ ብልጫታት ኣለዎ ምስ ካልእ ከባቢታት ጓሳጉስ ስለ ዘለካ፣ ዓመት ዓመት ምናልባት 2018 ከነጓሳጉሶም ንኽእል ኣብ መስርሕ ኣለዉ። ክንሪኦም ኢና ሽዑ ንዛረበሉ ምስ መጸ ሰዓቱ። ሕራይ፣ ናብ ካልእ ሕቶ ንሰግር ክቡር ፕሬዚደንት። ሸርፊ ባጤራ ንምርግጋእን እዚ ዝርቆት ናይ ርእሰ ማል ንምውጋድ ንግዲ ኮንትሮባንዳ ናይ ምቁጽጻር ስራሓት ክካየድ ጸኒሑ ኣሎ። ብዘይካዚ እቲ ዘይሕጋዊ ድለላን ምውቓዕን ብምቁጽጻር ዕዳጋ ንምርግጋእ እንታይ ዝስራሓሉ ዘሎ ጻዕሪ ወይ እንታይ ይግበር ኣሎ? እቲ ኣርእስቲ ኣዝዩ ከቢድ ኣርእስቲ እዩ። ብዜና ከተልዕልዎ ንዓኻትኩም ከም ዝቐሊል ይመስለኩም ኣሎ ከም ጉዳይ፣ ግን፣ ኣብ ውሽጢ ቁጠባ፣ ኣብ ውሽጢ ዕብየት ናይቲ ቁጠባ፣ ዝሓለፈ ዓመታት፣ ዝሰገርናዮ መስገደላት፣ ዘጋጥሙና ዘለዉ ብድሆታት፣ ብግምት ትዛረበሎም ኣጸጋሚ፣ ብኣሃዛት ትዛረበሎም ከለኻ ዝበለጸ እዩ። ኣብ መወዳእታ እዋን፣ ምናልባሽ እቲ ናይ ደገ ምስንኻላት ወይ ሸርሕታት ንብሎ፣ ንሱ እናበዝሐ ስለ ዝኸደ፣ እቲ ክፉት ፖሊሲታት ሒዝናዮ ዝኸድና፣ ናቱ ሳዕቤናት ነይርዎ። ኣነ ሕጂ ነፍሲ ወከፍ ዜጋ ክርድኦ ዘለዎ በብቲ ዓቕሙ፣ ደሞዝ ኣለካ ንበል ንኣብነት። ናይ ብሓቂ ደሞዝ እቲ ብናቕፋ እትወስዶ መሃያ እንታይ ክትገዝኣሉ ትኽእል? ሕጂ እቲ ደሞዝካ ኣይተቐየረን። ደሞዝካ ኣብ ዘለዎ እዩ ዘሎ። 10 ዓመት፣ 20 ዓመት፣ ዋላ ልዕሊኡ ከማን ክኸይድ ይኽእል ክኸውን፣ ግን ናህሪ ናይ ዋጋታት ካብ ሕብስቲ ጀሚርካ ዝኾነ መሰረታዊ ንህይወት ዘድልየካ ነገር ትገዝእ ምእንቲ ናይቲ ናቕፋ ኣብ ኢድካ ዘሎ ናይ ዕድጊ ሓይሊ ወይ ናይ ምዕዳግ ሓይሉ እዩ ዝውስኖ። ብዙሕ ግዜ ነንበይኖም ኣብ ኣጋጣሚታት ጠቒሰ ኣለኹ። ብዝሓለፈ ሰለስተ መዓልቲ ምስ ዝተፈላለዩ ሰባት ከም ዋዛ የዕለሉ ነይረ። ኣብዚ ናትኩም ናይ ዜና እየ ዝሰምዖ። ኣብ ናይ ከባቢ ሰንዓፈ ድዩ ኣበይ ናይ ከባቢ ምዃኑ ብቲ ናይ ቴሌቪዥን ሰሚዐ ኣለኹ። ጸባ ብርትዓዊ ዋጋ ኢና ንሸጦ ኢሉ ዝዛረብ ሓደ ማለት እዩ፣ ገላጻይ እዩ። ብርትዓዊ ዋጋ ዝብሎ ዘሎ ንሓንቲ ሊትሮ ብ20 ናቕፋ ትሽየጥ ማለት እዩ። ሕጂ ርትዓዊ ዋጋ ድዩ ኣይኮነን ዘሎ እቲ ሕቶ መወዳእታ። ሓንቲ ሊትሮ ጸባ ብ20 ናቕፋ እንድሕር ኮንካ ትገዝኣ፣ ኣብ ጀርመን ሓንቲ ኪሎ ጸባ ብ29 ሳንቲም ወይ ናቕፋ ብዶላር በቲ ወግዓዊ ዝበሃል ብ15 ሽርፋ፣ ብ20 ሽርፋ፣ ብ25 ኣሽርፋ፣ ብ30 ሽርፋ፣ ዋላ ብ50 ከማን ኣሽርፋ፣ እታ 20 ትበሃል ዘላ ማዕረ መጠን ኣብቲ ኣብ ካልእ ዓለም ዘሎ ሊትሮ ጸባ ወይ ኪሎ ጸባ ብኸመይ ትመጣጠን? ከም ኣብነት እዩ። ሓደ በርሚል ማይ ኣብዚ ከተማ ዝሽየጥ ዝነበረ ብኸመይ ይሽየጥ ነይሩ? በየናይ መጎት፣ በየናይ ሎጂክ እዩ ዝሽየጥ? ፈሓም ሓደ መሸማዕ 800 ናቕፋ ይሽየጥ ይበሃል። ሓደ ከብቲ ዘራብሕ ሓረስታይ መግቢ እንስሳ ክገዝእ እንተደልዩ ንሓንቲ ኩንታል ብ500 ይገዝኣ። እዚ ሕጂ ኩሉ ንኣብነት ሰብ ዝሰምዖ ዝፈልጦ እየ ዘምፅእ ዘለኹ፣ ካልእ ዝርዝራዊ እንተኣትብሎ። ኣብ መወዳእታ ግን ዝወሰድካ ውሰድ መሃያ፣ እቲ ናቕፋ ትወስዶ ዘለኻ እንታይ ትገዝኣሉ ብዕዳጋ? እቲ ዕዳጋ እናናሃረ፣ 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 እናናሃረ ሸርፊ ናይቲ ናቕፋ እናኣንቆልቆለ እንድሕሪ ከይዱ፣ እንታይ ትጥቀመሉ? ትርጉም የብሉን። እቲ ንስኻ ትወስዶ ዘለኻ ደሞዝ ናይ ምዕዳግ ሓይሉ እናደኸመ፣ እናደኸመ፣ እናደኸመ ስለ ዝኸይድ፣ ደሞዝካ ማዕሪኡ ከዓ ስለ ዘይውስኽ ዘሎ፣ ኣብ ሓደ ሰብ ጥራይ ዘይኮነ፣ ኣብ ሙሉእ እታ ሃገር ከምኡ ዝኣመሰለ ናህሪ ናይ ዋጋታትን ዘይምኽኑይ ናህርና ምውቕቓዕ እዩ፣ ስፔኩሌሽን እዩ ብሙሉእ። ሓደ ብሓደ ብዝርዝር ትዛረበሉ ትኽእል ኢኻ፣ ምኽንያቱ ዝብሎ ዘለኹ፣ ሓደ ሊትሮ ጸባ ከተፍሪ ክንደይ ኮስት ናቱ፣ ክንደይ ወጻኢታቱ? ሓደ ሓደ ተገብረ ኤክሰርሳይስ ኣሎ። ካብ 6 ናቕፋ፣ 7 ናቕፋ ኣይበዝሕን እዩ። ዋላ በቲ ሕጂ ዘሎ ሸርፊ ከማን። በየናይ ሎጂክ ናብ 20 ናቕፋ ይሽየጥ ዳሂልካ መግለጺ እውን የብሉን። ናይ መጓዓዚ ካልእ ዝተፈላለየ ወጻኢታት ጌርካ ማርጂን ወሲኸሉ ኢልካ ናብ 10 ተብጻሕካዮ ምናልባሽ ምኽኑይ ርትዓዊ ኢልካ ክትዛረብ ትኽእል። ናህና ናይ ዘቤታዊ ዕዳጋ ጥራይ ዘይኮነ ብናይ ዓለም ዕዳጋ እውን ክትመወገት ትኽእል። ኣብ መወዳእታ ግን ኣብ ዝሓለፈ 25 ዓመታት ብዘይ ምቁጽጻር ክጋልብ ዝጸንሐ ዝተፈላለየ ኣካይዳታት ብቐንዱ ከዓ ናይ ደገ ሸርሒ እዩ። ነዚ ኩሉ ምዝንባዕ ወይ ዲስቶርሽን ዘተኣታቱ ዘሎ ካብ ደገ ዝለኣኽ ሓዋላ እዩ። ሓዋላ መስርዕ ክህልዎ ነይርዎ ከም ግቡእ። እዚ ሓዋላ እዚ ኣብ ውሽጢ ቁጠባ ናይቲ ሃገር ዝግበር ሓዋላ ወይ ምንቅስቃስ ኣይኮነን። ብመንገዲ ወግዓውያን ባንካታት ዝግበር ሓዋላ ኣይኮነን። ስለምንታይ እዩ እቲ ክብሪ ናይ ናቕፋ ዘንቆልቁል ዘሎ በየናይ ጠንቅታት እዩ እንድሕር ኢልካ፣ ከም ኣብነት እዩ፣ ሓደ ኣብነት እየ ደምፅእ ዘለዎ፣ ካልኦት ብዙሓት ትዛረበሎም ትኽእል። ሓደ ኣብ ካናዳ ወይ ኣብ ሽወደን ወይ ኣብ ስዑድያ ወይ ኣብ ዝተፈላለየ ከባቢ ዝነብር ኤርትራዊ ገንዘብ ክሰድድ ደልዩ ንቤተሰብ ማለት እዩ። እዚ ንቤተሰብ ዝስደድ ገንዘብ ከመይ ተምሲሉ ዝኸበርኩም ተኸታተልቲ፣ ካብዚ ቀጺልና ኣቐዲምና ዝጀመርናዮ ኣብ ሰለስተ ወርሒ ምስ ክቡር ፕሬሲደንት ኢሳያስ ኣፈወርቂ ኣብ እዋናዊ ጉዳያት ዘተኮረ ናይ እነካየዶ ቃለ መሕትት መቐጸልታ እዩ። ፈለማ ንክቡር ፕሬሲደንት ኢሳያስ ኣፈወርቂ ስለቲ ዝሃብካና ዕድል ክነመስግን ንፈቱ። ኣብ ሕቶታትና ምስ እንኣቱ፣ ሎብዘበን ክራማት ደንጊ ብምምፁ ሻቕሎት ፈጢሩ ነይሩ። ድሒሩ ግን ትእስሳር ብሓፈሻ ኣብ ውሕስነት መግቢ ዘለና ኣተሓሕዛን ገስጋሱን ከመይ ከም ዘሎ ከተብርሃልና። እቲ ኣርእስቲ ኣዝዩ ገፊሕ ስለ ዝኾነ፣ ምናልባሽ ምስ ናይ ዓመት ዓመት ዝመጽእ ስክፍታ ኣዛሚድካ ክትሪኦ ይከኣል ይኸውን። ሕጂ ስክፍታ ናይ ብሓቂ ስክፍታ እዩ። ደንጉዩ መጺኡ፣ ክራማት ዓቢሩ፣ ንበዓል ጥሪት፣ ንሓረስታይ፣ ንተፈላለየ ካልእ ዋኒን ዘለዎ ሰብ ሻቕሎት እዩ። ሕጂ ምናልባሽ ብተፈላለየ መገዲ ክንጸር ዘለዎ፣ ውሕስነት መግቢ፣ ውሕስነት መግቢ ኢልና ንዛረብ ኢና። ሕጂ ምናልባት ካብ ዓቕሙ ንላዕሊ ተጋኒኑ ክኸውን እቲ ናይ ውሕስነት መግቢ ኣርእስቲ ከም ናይ መወዳእታ ዕላማ ክትወስዶ ኣይከኣልን እዩ። ምናልባት ኣብቲ ግብራዊ ኣሰራርሓ ክንመጽእ ከለና፣ ኪኖ ውሕስነት መግቢ ኢልና ክንዛረብ ክንክእል ኣለና። ውሕስነት መግቢ ምእንቲ ርእሱ ናይ ሳብሲስተንስ ዓይነት ኣተሓሳስባ እዩ፣ ካብ ኢድ ናብ ኣፍ ዓይነት ኣተሓሳስባ ስለ ዝኾነ፣ ኪንኡ ኢልካ ክትሓስብ ክትክእል ኣለካ። ሕጂ ንድሕሪት ተመሊስና፣ እቶም ባህርያዊ ብድሆታትና እንታይ እዮም? ነፍሲ ወከፍ ዜጋ ናይ ሕጂ ጥራይ ዘይኮነ፣ እቲ ብዝሒ ናይ ህዝቢ እውን እናወሰኸ ኣብ ዝኸደሉ ንመጻኢ 5፣ 10፣ 15 ዓመታት፣ ውሕስነት መግቢ ከም ኣርእስቲ ዘይኮነ፣ ንዓይነት ህይወት ናይ ሰባት፣ ቁጠባዊ ምዕባለ ናይቲ ሃገር ናበይ ገጹ ክኸይድ ክኽእል ኣለዎ። ቅድም ነፍሲ ወከፍ ሰብ፣ ነፍሲ ወከፍ ዜጋ ዝደልዮን ዝጽበዮን መግቢ ስለ ዝኾነ፣ ነዚ ከተውሕስ ክትክእል ኣለካ። ኪኑ እንተዘይሓሲብካ፣ እቲ ተውጽኦ ስትራተጂ፣ ተውጽኦም ውጥናት ሓጸርቲ ጥራይ እዮም ዝኾኑ። መብዛሕትኡ ኣከያይዳና ኣብ ነንበይኖም ናይ ሕርሻ ፕሮግራማትና እንተርኢና ኸኣ፣ ብኸምኡ ዝተማእዘነ ስለ ዝጸንሐ፣ ካብኡ ወጺና ኣግፍሕ ኣቢልና ክንሓስብ ክንክእል ኣለና። ሕጂ ናብ ምንታይ ዘምጽእ፣ ስትራቴጂና ከመይ ጌርና ንስእሎ? ብልክዕ እንታይ ኢና ክንገብር ንደሊ ዘለና? እኽሊ ኣፍሪና ኣኺሉና እዩ፣ ርእስና ክኢልና ኢና ምባል ድዩ? ናይ ብሓቂ ኣብ ዓይነት ህይወት ለውጢ ከምጽእ ዝኽእል ናይ ሕርሻ ፕሮግራማት ክንስእል ክንክእል ኣለና። ናይ ሕርሻ ፕሮግራማት ጥራይ ኣይኮነን፣ ካልኦት ጽላታት እውን ዝምልከት ጉዳይ እዩ። ሕጂ ውሕስነት መግቢ ክትብል ከለኻ ኣእካል ኣለዉ፣ ጥረታት ኣለዉ፣ ጸባ ኣሎ፣ ስጋ ኣሎ፣ ዓሳ ኣሎ፣ ዝተፈላለዩ ዓይነት መግቢ ምህርቶምን ቀረቦምን ናብ ዜጋ ኪንኡ ኸኣ ንደገ እውን ክትሓስበሉ እትኽእል ዕድላት ስለ ዘሎ፣ እቲ ዝቕየስ ወይ ዝሰኣል ስትራተጂ ብኡ መጠን ክኸይድ ክኽእል ኣለዎ። ሕጂ ቅድሚ ዝኣገረ እቲ ወሳኒ ረቋሒ ማይ እዩ። ስለዚ ባህሪ ክትቆጻጸሮ ክትክእል ኣለካ። ዝናማዊ ሕርሻ ኢልካ ክትዛረብ ቀጻሊ ኣብኡ ክትነብር ኣይትኽእልን። ስለዚ እቲ ካብ ዝናባዊ ናብ መስኖኣዊ ናይ ክልተ ኣበየናይ ከባቢ ኣበየናይ እዋን ከምኡ ክትገብር ክትክእል ኣለካ። ቅድም ቀዳድም ማይ ክትቆጻጸር ኣለካ። ሕጂ ብሓፈሻዊ ዘራርባ ዓመት ዓመት ዝዘንብ ዝናብ ክንደይ ይኸውን? ኣብ ኩሉ ከባቢታት ናይቲ ሃገር ክራማት ኣብ ዝበርከተሉ፣ ክራማት ኣብ ዘይበርከተሉ፣ ምናልባት ንዕኡ ዝምልከት ዝተፈላለየ ተኣከበ ስታቲስቲክስ ክህሉ ይኽእል ይኸውን፣ ግምታት እውን ክህሉ ይኽእል እዩ። ነዚ ማይ እዚ ከመይ ጌርካ ክትቆጻጸሮ ትኽእል? ባህርያዊ ጸጋ እዩ። ነቲ ባህርያዊ ጸጋ ክትቆጻጸሮ፣ ኣብ መዓላ ከተውዕሎ፣ ንመግቢ ውሕስነት ጥራይ ዘይኮነ፣ ኪንኡ እውን ክትጥቀመሉ ምእንቲ፣ ሓደ ግፍሕ ዝበለ ወይ ሰፊሕ ስትራተጂ ናይ ማይን ናይ ማይ ምቁጽጻርን ክህልወካ ክእል ኣለዎ። ምናልባት ኣብ ዝሓለፈ 25 ዓመታት ኣብዚ ዲጋ ሰሪሕና፣ ኣብቲ ዲጋ ሰሪሕና፣ ኣብዚ መእለይ ውሕጅ ጌርና፣ ኣብዚ ከምዚ ጌርና፣ ኣብዚ ኸትሪ ጌርና፣ ኣብዚ ብዙሕ ዘረባታት ይዝረብ እዩ። ግን ስምብራቱ እንታይ ይመስል? ድምር ስምብራቱ ይኹን ኣብ ከከባቢኡ እንታይ ስምብራት ገዲፉ እንድሕር ኢልና ኣብኡ ብዙሕ ክኣቱ ይደልን እየ። ዘዋህለልናዮ ተመክሮ ኣለና። እቲ ናይ መወዳእታ ሸቶ ግን ማይ ክንቆጻጸር ክንክእል ኣለና። ስለዚ ማይ ምቁጽጻር ማለት ቅድም ቀዳድም እቲ ባህርያዊ ኩነታት ብግቡእ ክጽናዕ ክእል ኣለዎ። ማይ ኩዖታት ክጽንዑ ክእሉ ኣለዎም። ወሓይዝን እቶም ወሓይዝ ዝኸድሎም ተፋሰሳት ክፍለጡ ክእሉ ኣለዎም። ዓበይትን ንኣሽቱን ኢልካ ዘይኮነ ኩሉ ዓይነት ማይ ዝነዘንበሉን ኮረር ዝብለሉ ከባብን ብግቡእ ተጸኒዑ ብማይ ኩዖ ደረጃ መጽናዕቲ ተኻይዱ ሓጽብታት ክግበሩሉ ዝኽእሉ ከባቢ፣ ዓበይቲ ሓጽብታት ድዮም፣ ማእከሎት ሓጽብታት ድዮም፣ ንኣሽቱ ሓጽብታት ድዮም፣ ንሳቶም ኣዋዲድካ ነቲ ማይ ተቖጻጺርካዮ ኣለኻ ማለት እዩ። ሕጂ ብዙሕ ግዜ ምናልባሽ ኣብዚ ናይ ሎሚ ኣጋጣሚ እውን ከተኩረሉ ዝደሊ ጉዳይ እንታይ እዩ? ሓጽብታት ዓበይቲ ስለ ዝገበርካ ኣይኮነን። ናይ ሓጽብታት ዓበይቲ ኣይኮነን። ካብ ሓጽብታት ዓበይቲ ይኹኑ ማእከሎት ምህናጽ ፍወሳ ናይ ማይ ኩዖታት እዩ። ፍወሳ ናይ ማይ ኩዖ ከትሪ ክትገብረሉ ትኽእል ኢኻ፣ ዛላታት ክትገብረሉ ትኽእል ኢኻ፣ ምግራብ ኣሎ፣ ዝተፈላለዩ ካልኦት ቅርጽታት ከተዋደሉ ትኽእል ኢኻ። ኣብ ውሽጢ ሓደ ማይ ኩዖ ዘሎ ባህሪ መልክዕ ናይ መሬት ብመጠኑ ኣብ ኣነጻጺርካ እቲ ኣብኡ ዝውሕዝ ማይ ንባሕሪ ዝኣቱ ማይ ከይተጠቐምናሉ ዝኸይድ ዘሎ ማይ ውሑድ ኣይኮነን። ስፍሓት መሬት እውን ንእሽቶ ኣይኮነን። ምስ ክሊማ ኣብ ግምት ኣእቲኻ ነንበይኖም ዓይነት መደባት ከተተኣታትወሉ ዝኽእል ከባቢ ስለ ዝኾነ፣ እዚ ሕጂ ኣብ ሰለስተ ቦታታት ከፋፊልና፣ ምብራቓዊ ናይ ልምዓት ዞባ፣ ማእከል ናይ ከበሳታት ናይ ልምዓት ዞባ፣ ምዕራብ ናይ ልምዓት ዞባ ተባሂሉ ዘሎ እውን ነናቱ ፍሉይነት ስለ ዘለዎ ኣብቲ ባህርያዊ ጸጋታት ንዕኡ ዝሰማማዕ መደባት እውን ከተተኣታቱ ክትክእል ኣለካ። ኣይበጻሕናዮን። ናይ ምብራቓዊ ጎላጉል መደባትና ገፋሕቲ ስለ ዝኾኑ፣ ብቐዳምነት ስለ ዘይሰራዕናዮም ኣይተተገበሩን ኣለዉ። መዓስ ነርክበሎም፣ ከመይ ጌርና ነተግብሮም ኢልካ ዝዝረብ ከኣል ይኸውን። ኣብ ከበሳታት ዘለዉ ብኣጠቓላሊ ሓደ ክልተ ምስ ኣድላይነት ናይ ዝስተ ማይን ቀረብ ናይ ከተማታትን ሓውሲ ከተማታትን ተኣታተዉ መደባት ክህልዉ ይኽእሉ ይኾኑ፣ ግን ንገዚፍ ሕርሻዊ መደባትና ኢልና ክነተኣታትዎም ዘለና ኣይተፋረቑን። ብፍርቂ ይኹን ብሲሶ እውን ኣይበጻሕናዮን። ኣብ ምዕራባዊ ቆላታት ዘለና ጸጋታት ሙሉእ ብሙሉእ ክንቆጻጸሮ 20 ሚእታዊት እውን ኣይሸፈናሉን ዘለና። ሕጂ እዚ ግምት እዚ ወሲድካ እንድሕር ርኢኻዮ፣ ኣብ ቅድሜና ዘሎ ዕማማት ወይ ብድሆታት ገጂፍ እዩ። ዝኣኽለና ተመክሮ ዋህሊልና ኣለና። ጸጋታት ነጓሳጉስ ኣለና ብተፈላለየ መንገዲ። ልዕሊ ኩሉ ኸኣ ናይ ሰብ ጸጋ ምጉስጓስ ኣሎ። ናይ ማሽነሪ፣ ናይ ኢኩፕመንት፣ ናይ ዝተፈላለየ መሳለጥያታት ኣሎ። ንመስኖኣዊ ቴክኖሎጂ ክተኣታቶ ዘለዎ ኣዝዩ ከቢድ ወጻኢታት ዝሓትት ወፍርታት ኣሎ። ምስኡ ዝኸይድ ናይ ዘርኢ፣ ዝተፈላለዩ ናይ ሕርሻ ኬሚካላት ኣለዉ። እዚኦም ኣብ ዝርዝር ክኣቱ ይደልንየ፣ ግን ነዚኦም እናዋህለልና እንድሕር ከይድና፣ ኣብዚ ሕጂ ዘለናዮስ ኣብ ዘተኣማምን ደረጃ ኣለና። ናብ ዝዓበየ ክንከይድ ከኣ ዝበለጸ ዕድል ኣለና ኢልና ክንዛረብ ንኽእል። ስለዚ ብዛዕባ ውሕስነት መግቢ ብዙሕ ተዘይተሰከፍና ዝሓሸ እዩ። ኣብቲ ዝመጽእ ዘሎ መደባትና ምስዚ ወጺኡ ዘሎ ስትራተጂ፣ እቶም ተዳልዮም ዘለዉ ፕሮግራማት፣ ኣብ ውሽጢ እቶም ፕሮግራማት ዘለዉ ፕሮጀክትታትን ናታቶም ዝርዝር ውጥናትን እንተ ደኣ በብኸባቢኡ ጽቡቕ መረዳእታ ኣሎ። ኣብ ትግባረ ኸኣ ሓያል ውዳበ እንድሕር ተረኺቡ፣ ናይ ብሓቂ እቲ ኣሳጉማ ክንህር ይኽእል እዩ። ብኡ መጠን ከኣ ውሕስነት መግቢ ኣብ ሓደ እዋን ክንርስዓ ክንክእል ኣለና። ዛንታ እዩ ክበሃል ክኽእል ኣለዎ። ስለዚ ናብ ከምኡ ደረጃ ክንበጽሕ ደሓን ሰጒምና ኣለና ኢልና ክንዛረብ ንኽእል። ክቡር ፕረዚደንት፣ ገለ እኳ ጠቒስካዮ ኢኻ፣ ንዝያዳ ንምንጻር ግን፣ ንዋሕዲ ዝናብን ደርቅን ኣብ ዝተቓልዐ ከባቢ ከም ምህላውና መጠን፣ እቲ እቲ ክዘና ማይ ንምዕባይ መንግስቲ ዓበይቲ፣ ነዊሕ ዓመታት ዝሰርሓሎም ዓበይቲ ዕማማት ወይ ፕሮጀክትታት ተሰሪሖም እዮም። ንኣብነት ከም ናይ ገርሰት፣ ከርከበት፣ ገርገራ፣ ጋሕቴላይ ወዘተ ክጥቀሱ ይከኣሉ። ስለዚ፣ ኣብዞም ተተግቢሮም ዘለዉ ስራሓት ናይ ቀረባ መደባት ወይ ናይ ቀረባ መደባትና ከመይ ይመስል? ሕጂ ናይ ቀረባ መደባትና ምናልባሽ፣ ብኸመይ ክትገልጾ ትኽእል እንተ ኢልካኒ፣ እቲ ተኣኪቡ ዘሎ ማይ፣ ክንጥቀመሉ ይንኽእል ኢና ዘለና። እቲ ብድሆ ማለት እዩ ሕጂ ከምጻልካ። ከርከበት ተዋህሊሉ ዘሎ ማይ፣ ክትግምቶ ቀሊል ነገር ኣይኮነን። ብዘይ ምግናን ልዕሊ 200 ሚልዮን ሜትሮ ኩቦ ወይ ትርብዒት ሜትሮ፣ ትርብዒት ማይ ኣሎ በል። ሕጂ፣ እቲ ትሕተ ቅርጺ ክዋደድ ከሎ፣ ኣብ ግምት ዝኣተዉ መደባት ነይሮም። ሕጂ ግን እቲ ማይ ተኣኪቡ ኣሎ። እዚ ተጣየሱ ከይዶም ክንድዚ ሓሪሶም ከምዚ እትዮም ብዙሕ ነገር ትሰምዕ ትኽእል ኢኻ፣ ግን እቲ ፖቴንሻል፣ እቲ ክህሎት ናይቲ ትሕተ ቅርጺ ምሉእ ብምሉእ ክትጥቀመሉ ክትክእል ኣለካ። ሕጂ ኣብኡ ዝመጽእ እቲ ብድሆ፣ ቀዲሙ ዝኣክል ምድላዋት ተገይሩሉ ነይሩ እንተዝኸውን፣ ብልጭኡ ሰጣሕ ስለ ዝኾነ እቲ ጎላጉል፣ ከፋፊልካ ድሮ ተራእዩ ዘሎ እቲ ምክፍፋል ተገይሩ ኣሎ። በቲ ማይ ክለምዕ ዝኽእል መሬት ብምሉኡ ግን ኣየለን። ስለዚ እቲ ብዝሒ ናይቲ ማይ ምስቲ ዘሎ መደብ ግመጣጠን ኣይኮነን። እዚ መሬት ምድልዳል ጥራይ ዘይኮነ፣ ናይ መስኖ ስርዓት ከተተኣታትወሉ ክትክእል ኣለካ። ናይ መስኖ ስርዓት ክተኣታቶ ከሎ ሕጂ ናይ ጸዓት ጉዳይ ኣሎ። ምናልባሽ ምስ መልክዕ ናይ መሬት ብስሕበት ወይ ብግራቪቲ ዝሰርሕ ስርዓት ናይ መስኖ ከተኣታቱ ትኽእል ኢኻ። ኣብ ገፊሕ ቦታ ብኸምኡ ክትሰርሕ ግን፣ ኣየወጻጽኣካን እዩ። ተወሳኺ ጸዓት ክህልወካ ክእል ኣለዎ። ኣብኡ ንኣብነት ናይ ጸዓት ጸገም የለን ኣብዚ እዋን እዚ ኢልና ክንዛረብ ንኽእል። ንሓዋሩ ግን ወጻኢታትና ውሒድና፣ መኽሰባትና እናዕበና ክንከይድ፣ ሞዚ ናይ ጸሓያዊ ወይ ተሓዳሲ መመንጨዊ ጸዓት ክኣትወሉ ኣለዎ ተባሂሉ ናይ ሓደ 8 ሜጋ ዝኸውን ኣብ ወረቐት ተሳእለ ተወድአ መደብ ኣሎ። ንዕኡ ከየተግበርካዮ ከለኻ ጸዓት ብዘውሕስ መንገዲ በዚ ሕጂ ዘሎ መሰጋገሪ ኢልና ክንዛረበሉ ንኽእል ናይ ረስናዊ መመንጨዊ ጸዓት ኣለና። እቲ ዋና ነገር ግን ክንደይ ሽሕ ሄክታር ከነልምዕ ንኽእል በትኡ ዘሎ ማይ እንድሕር ኢልካ ንዕኡ ተዳልዩ ዘሎ መሬት ዝኣክል ኣይኮነን። ስለዚ ናብ ዝገፍሐ መሬት ከተብጽሖ ክትክእል ኣለካ። እቲ ተኣኪቡ ዘሎ ማይ ናብ ዝገፍሐ መሬት ከተብጽሖ ከኣ ስርዓተ መዐደሊ ወይ መከፋፈሊ ክትዝርግሕ ክትክእል ኣለካ። ኣብ ውሽጢ 20 30 ኪሎ ሜተር ጥራይ ዘይኮነ ናብ ውሽጢ 40 50 ኪሎ ሜተር ከም ዝዝርጋሕ ክትገብሮ፣ ንሰሜን፣ ንምዕራብ፣ ንደቡብ ገጹ ከም ዝኸይድ ክትገብሮ ክትክእል ኣለካ። ሕጂ ንዓኣ ነታ ናይ ከርከበት ፕሮጀክት ጥራይ ተሪኢኻያ ብዙሕ ትሰርሓሉ ትኽእል ዕድላት ኣሎ። 20,000፣ 10,000 እውን ቀሊል ኣይኮነን። ናብ 20,000፣ 30,000፣ 40,000፣ 50,000 እውን ክትበጽሕ ትኽእል ኢኻ፣ እንተ ደኣ እቲ መከፋፈልን መዐደልን ስርዓት ዘርጊሕካዮ። ዓይነት ናይቶም ኣዝርእቲ እውን ኣከራኻሪ ኣርእስቲ እዩ። እቲ ቦታ ንጡጥ ምሩጽ ቦታ እዩ። ሎም ዘይኮነ ብቐደም ተበለ እዩ። ክንደይ ዝኣክል ጡጥ ክትዘርእ ትኽእል? ኣብኡ ዝፈረየ ጡጥ ናብ ዓለባ፣ ናብ ልብሲ ክትቅይሮ እንታይ እንታይ ብልጫታት ኣለካ እንድሕር ክተውፍር ኮይንካ? ጥረ ጡጥ ክትሸይጥ ተኾይንካ የወጻጽኣካ ድዩ የወጻጽኣካን ተብል ኣለካ። ናይ ሽኮር መደብ ኣሎ። ሽኮር ንርእስና ምኽኣል እውን ዝኣኽለና ክነብር ንኽእል ኢና። ኣብ ኣፊምቦል ተፈተነ ተመክሮ ኣሎ። እቲ ቦታ እውን ምቹእ እዩ። ባልዕ ስለ ዘይብሉ፣ ብዙሕ ዘሰክፍ ሕማማት ስለ ዘይብሉ፣ እዚኦም ካሽ ክሮፕስ እዚኣቶም እውን ካልኦት ዝተፈላለዩ መደባት እውን፣ ሕጂ ምስ ዕብየት ናይቲ ማይ ተገቢሩ ዘሎ ጽቡቕ እዩ። እቲ ትሕተ ቅርጺ ተዋዲዱ ዝኣኽለና ማይ ሒዝና ኣለና። ንዕኡ ክንምዝምዘሉ እንኽእል ናይ ብሓቂ ኩሉ ዘድልየና መሳለጥያት ኣዋዲድና ዲና? ሕጂ ኣብኡ እዩ እቲ ጉያ ዘሎ። ንዕኡ ተኣማሚንካ ገጅፍ ገጅፍ መደባት እውን ከተውፅእ ትኽእል ኢኻ። ናይ በዓል ገርሰት፣ ናይ በዓል ፋንኮ፣ ናይ በዓል ኣለቡ ኣብቲ ከባቢ ተሰነይን ዓሊ ግድርን ዘሎ ጽቡቕ ትሕተ ቅርጺ ተዋዲዱሉስ ብዙሕ ነገር ንጥቀመሉ ዘለና እዩ። ተዛማዲ ምስ ካልእ ማለት እዩ። ብመጠን ናይቲ ተኣኪቡ ዘሎ ማይ ወይ ተዓቂቡ ዘሎ ማይ ተኣታትዩ ዘሎ መደባት ቀዲሙ ስለ ዝጸንሐ ብዙሕ ብልጫታት ኣለዎ። ዳርጋ ማዕረ እቲ ዘሎ እኩብ ወይ ተዋህለለ ማይ ክንጥቀመሉ ክኢልና ኣለና ኢልካ ክዛረብ ይከኣል ይኸውን። እዚ ሕጂ ናይ ተሰነይን ዓሊ ግድርን ወሲካ ተሪኢኻዮ ጋና ብግቡእ ኣይተጠቐምናሉ፣ ዋላ እቲ ተነድፈ ውጥን እውን ኣይተበለን ኣሎ። ካብኡ ንገሉጅ ገጽካ ክትወርድ ክሳብ በዓል ኦምሓየር ባደሚት ክትወርድ ትኽእል ኢኻ። እቲ ተኣኪቡ ዘሎ ማይን እቲ ስፍሓት ናይቲ መሬትን ኣብ ግምት እንተእቲኻዮ ክንጥቀመሉ ክኢልና ዘለና ስፍሓት መሬት ኣዝዩ ንእሽቶ እዩ። ምናልባት 30 ሚእታዊት ተበዝሐ ካብ 20 ሚእታዊት፣ 25 ሚእታዊት እውን ዝሓልፍ ኣይኮነን። እቲ ተረፈ 60፣ 70 ሚእታዊት ዝኸውን ማይ እንተዝርከበሉ ብዙሕ ነገር እውን ኣበሉ። እዚ ሕጂ ምስ ናይ ጥሪት ኣብ ግምት ምእታው እውን እዩ። ዓይነት ሃልኪ ናይቲ ማይ ገና ኣብ መንጎ ዝስተን ንጽርየትን ንሕርሻን ንጥሪትን ከፋፊልካ ትጥቀመሉ ማይ፣ ማይ ተኣኪቡ ኣሎ ኢልና ክንዛረብ ንኽእል ኢና። ግን ኣብዚ እውን ንገዛእ ርእሱ መበጻጽሕን መከፋፈልን ስርዓት ሙሉእ ብሙሉእ ክተኣታተወሉ ክእል ኣለዎ። ካብ ኣስመራ ጀሚርካ ካልእ ገጠራት ሓውሲ ከተማ ዝበሃል እውን ኣብ እቲ መደብ ዝኣተወ ኣሎ። ናይ በዓል ገርገራ ንኣብነት ናብ እቲ ከባቢ ጥራይ ክትጥቀመሉ ዘዋጻጽእ ኣይኮነን። ስለዚ ካብ ገርገራ ንሃዘሞ ከይድ ክኽእል ኣለዎ። ካብ ገርገራ ንከባቢ ደቀምሓረ፣ ንከባቢ ቆርባርያ፣ ካብኡ ንኔው ንምብራቕ እውን ክኸይድ ክኽእል ኣለዎ። ናብ ካልኦት ዝተፈላለየ ከባቢታት እውን ክትዝርግሖ ክትክእል ኣለካ። መከፋፈሊ ስርዓት ክህልወካ ኣለዎ፣ ሙሉእ ብሙሉእ ክትጥቀመሉ ምእንቲ። ናይ ምብራቕ ናይ ጋሕቴላ ኢልና እንድሕር ተዛሪብና ሕጂ እዩ ኣብ መወዳእታ ኣይበጽሐን ዘሎ። ንባጽዕ፣ ንድስተ፣ ንጽሬት ጥራይ ዘይኮነ ኣብቲ ከባቢ እንታይ እንታይ መደባት ከተተኣታቱ ትኽእል። ንሰሜን ኪድ፣ ናብ ዒን ኪድ፣ ናብ በዓል ላባ ኪድ፣ ንፈልከት፣ ንዓገት፣ ንሰሜን ገጽካ እውን ክትከይድ ትኽእል። ሕጂ ምስ ኣብ ከባቢ ባጽዕ ዘሎ ጠለብ ናይ ማይ ጥራይ ንገዛእ ርእሱ ዝስተን ንጽሬትን ቅድም ኣማልእ እሞ ማዕረ ማዕሪኡ ከኣ እቲ ናይ ሕርሻ መደባት እውን ክትጥቀመሉ ኣብኡ እውን እቲ መከፋፈሊ ስርዓት ብግቡእ ከተዋድዶ ክትክእል ኣለካ። ጠለብ እናሓየለ እናዓበየ እውን ክኸይድ ስለ ዝኽእል ካልኦት መመላእታ ትሕተ ቅርጽታት እውን ክዋደዱ ክእሉ ኣለዉ። ደቡብ ካብ በዓል ባጽዕ ዘለዎ ከም ናይ ቢዓ ካልኦት ዓበይቲ ወሓይዝ እውን ኣለዉ። ደቡብ ካብ ባጽዕ፣ ሰሜን ካብ ባጽዕ እውን ብዙሓት ወሓይዝ ኣለዉ። እዚኣቶም ሕጂ ብጋሕቴላይ ጀሚርና እቶም ካልኦት ከነማልኦም ተኽኢልና ኣብቲ ከባቢ ክተኣታቶ ዝኽእል መደባት ናይ ሕርሻ፣ ናይ ጥሪት እውን ብቐንዱ ንዓበየ ክመጽእ ይኽእል። ሕጂ ግን እዚ ቀዲመ ዝጠቐስክዎ ብድሆ እንታይ እዩ? ማይሲ ንእክብ ኣለና። እቲ ማይ ክተኣከብናዮ ግን 100 ካብ 100 ተጠቒምናሉ ኢና ክንብል ምእንቲ ኩሎም እቶም ምስኡ ክኸዱ ዘለዎም ወይ ክማልኡ ዘለዎም ረቋሒታት ከነማልኦም ማለትሲ ንድሕሪ ሕጂ ካብዚ ተዋህሊሉ ዘሎ ተመክሮ ሕራይቲ ማይ ምቁጽጻርን ትሕተ ቅርጺ ማያት ምስራሕን ተኻኢሉ ጽቡቕ። ግን ካብኡ ኸናበይ ንዝበሃል ማዕረ ማዕሪኡ ቅድመ ምድላዋት ክግበረሎም ዘለዎ እዚኦም ጉዳያት እዚኣቶም እንተ ደኣ ብዝመጽእ ዘሎ ክልተ ሰለስተ ዓመታት ጽቡቕ ምድላዋት ተገይሩሎም እዚኦም መበገሲ ኢልና ክንዛረብ ንኽእል። ሕጂ ከም ናይ 2018 መደብ ኢና ሕጂ ንዛረብ ዘለና ማለት እዩ። 17 ርኢናዮ፣ እንተ ቀዲሙ እንተጠቕሰ ስክፍታታት ነይሩ፣ ክራማት ደንጉዩ፣ ክራማት ቀልጢፉ ይበሃል ነይሩ። ኣብኡ ዘይኮነ እቲ ሕቶ ግን፣ ሕራይ እስከ 2017 ሓሊፍናዮ ኣለና። ብዙሕ ዘሰክፍ ነገር የብልናን። ኣብ 2018 ክንዛረብ ከለና ግን፣ እዞም ዝብሎም ዘለኹ ሕቶታት ብምሉኦም ፈቲሕናዮም ተዘይተባህለ፣ ዓብዪ ክፋል ካብኣቶም ፈቲሕናዮ ኣለና ኢልና ክንዛረብ ክንክእል ኣለና። እቲ ብድሆ ናይ ገጅፍ ወፍሪ ጠለብ እዩ። ብጣዕሚ ገጅፍ ስለ ዝኾነ እቲ ወፍሪ፣ ጅባኻ እናርኢኻ ወፃፃና ድዩ ወፃፃናን፣ ኣብ ገለገለ ገለ ፕሮግራማት እናሰዋእና ኣብኡ ኣዝቢልና ክንሰርሕ ኣለና ተባሂሉ ኣብ መስርሕ ምፅፋፍ ዘሎ መደባት ኣሎ። ግን 2018 ኣብ ሓደ ዝበረኸ መድረኽ በፂሕና ኣለና ኢልና ክንዛረብ ምእንቲ እቲ ንውስኾ እዝን እዝን እዩ ተባሂሉ ክረአ ክእል ኣለዎ። ኩሎም እዞም ተጠቒሶም ዘለዉ ዋላ እቶም ደቀቕቲ ኣለዉ። ራህያታት እውን ኣለዉ ብተፈላለየ ከባቢ። ፀሓያዊ መመንጨዊ ፀዓት ኣተኣታቲና፣ መጨንጉዒ ፖምፓታት ኣተኣታቲና፣ መዐደሊ መስመራት እናዘርጋሕና፣ ነቶም ንኣሽቱ ንኣሽቱ መደባት ዝበሃሉ እውን ከነስተናዕቖም የብልናን። ኣብ ዓበይቲ ዓበይቲ ጥራይ ክንጥምት የብልናን ስለ ዝበሃል፣ ንኹሉ እዚታት ዘድሊ ጸጋታት